እዚ ዓመት እዚ ብሳህልኻ ሓሊፈ እየ። ሃሌሉያ። ሳላኻ ተሳጊረ እየ። ሃሌሉያ። ሎሚ ክብሪ የምጸልካ ኣለኹ። ሃሌሉያ ባርያም። ሃሌሉያ። ሃሌሉያ እግዚኣብሔር። እባርኸካ ኣለኹ። የመስግነካ ኣለኹ። ክብሪ የምጸልካ ኣለኹ። ሃሌሉያ። ክበር ተመስገን እግዚኣብሔር። ክብሪ ንዓኻ ይኹን። ሃሌሉያ። ራካታካታካታካታ ሬቤቤቤቤቤቤቤቤ ሪካቶስካታ ፓራሲካታ። ሃሌሉያ። ክብሪ ውሰድ እግዚኣብሔር። ይባርኸካ ኣለኹ ልዑል ኣምላኽ። ይባርኸካ ኣለኹ ልዑል ኣምላኽ። ይባርኸካ ኣለኹ ልዑል ኣምላኽ። ሪካቶስካ። ዘስገርካኒ ዘይስገር ዘሕለፍካኒ ከመይ ኢለየ እሞ ዝጠራጠረካ ከይኮነ ግዳ መስግነካ ከይኮነ ግዳ መስግነካ ከይኮነ ግዳ። እስከ ትማሊ ትማሊ እኳ ዘስገርካኒ ከመይ እሞ ዝጠራጠረካ ከይኮነ ግዳ መስግነካ ከይኮነ ግዳ መስግነካ ከይኮነ ግዳ መስግነካ። ትማሊ እኳ ዘስገርካኒ ዘይስገር ዘስገርካኒ። ኧረ ከይኮነ ከይኮነ ግዳ መስግነካ ከይኮነ ግዳ። ከይኮነ ግዳ እመስግነካ ከይኮነ ግዳ እመስግነካ። ኧረ ትማሊ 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 እኳ ዘሕለፍካኒ ዘይስገር ዘስገርካኒ ከመይ ኢለየ እሞ ዝጠራጠረካ ከይኮነ ግዳ እመስግነካ ከይኮነ ግዳ እመስግነካ ከይኮነ ግዳ የመስግነካ ከይኮነ ግዳ እመስግነካ ከይኮነ ግዳ እመስግነካ። ኧረ ትማሊ ትማሊ እኳ ዘሕለፍካኒ ዘይስገር ዘክርዎ፣ ሃሌሉያ። ዘስገርካኒ ከመይ ኢለየ እሞ ዝጠራጠረካ ከይኮነ ግዳ እመስግነካ ከይኮነ ግዳ እመስግነካ ከይኮነ ግዳ እመስግን። ኣይጉደልካ ክብሪ ኣይጉደልካ ክብሪ ኣይጉደልካ ክብሪ ኣንታ ጎይታ ክብሪ ኣይጉደልካ ኣምልኾ ኣይጉደልካ ኣምልኾ ኣይጉደልካ ኣምልኾ ኣብ መቕደስካ ይቶ ኣይጉደልካ ክብሪ ኣይጉደልካ ክብሪ ኣይጉደልካ ክብሪ ኣንታ ጎይታ ክብሪ ኣይጉደልካ ኣይጉደልካ ኣምልኾ ኣይጉደልካ ኣምልኾ ኣይጉደልካ ኣምልኾ ኣብ መቕደስካ። ኧረ ኢየሱስ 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 ትማልን ሎምን ንዘለኣለም ንስኻ ኢኻ የሱስ ኣይተለወጥካን ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ ኣይተለወጥካን ትማልን ሎምን ንዘለኣለም ንስኻ ሃሌሉያ ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ ኣይተለወጥካን ትማልን ሎምን ንዘለኣለም ንስኻ ኢኻ የሱስ ኣይተለወጥካን። ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ የሱስ። ኣይተለወጥካን። ብዝሪኦ ኣይፈርሕኒ፣ ብዝሰምዖ ኣይሰግእኒ፣ ኣይሰቅልኒ መሰንቆይ ኣብ ዕበይ። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ብዝሪኦ ኣይፈርሕኒ፣ ብዝሰምዖ ኣይሰግእኒ፣ ኣይሰቅልኒ መሰንቆይ ኣብ ዕበይ። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ብዝሪኦ፣ ብዝሪኦ። ብዝሪኦ ኣይፈርሕኒ፣ ብዝሰምዖ ኣይሰግእኒ፣ ኣይሰቅልኒ መሰንቆይ ኣብ ዕበይ። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾን፣ ኣይጉደልካ ኣምልኾን፣ ኣይጉደልካ ኣምልኾን፣ ኣብ መቕደስካ ይጹን። ኣይጉደልካ ክብሪ፣ ኣይጉደልካ ክብሪ፣ ሃሌሉያ። ኣይጉደልካ ክብሪ፣ ኣንታ ጎይታ። የብልካን፣ የብልካን። የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ፣ የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ኩሉ ብርኪ ንዓኻ ይንብርከኽ። ሃሌሉያ። ልሳን ዘበለ ክብርኻ እመን፣ ኣነ ፈሲ ንዓኻ የምልኽ። ኩሉ ትናይ ኣብ ቅድሜኻ ፍስስ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ዕቤትካ፣ ኣቤት፣ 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 መን ይመስለካ? ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይጹን። ሃሌሉያ። ኢየሱስ ጎይታ እዩ። ስም እግዚኣብሔር ኣምላኽ ብሩኽ ይኹን። ኣሜን ዶ? ኣምላኽና ሰናይ እዩ። ሃሌሉያ። እቲ ነምልኾ ኣምላኽ ሰናይ። ኣሜን ዶ? እቲ ነምልኾ ኣምላኽ ዝበሎ ዝፍጽም ኣምላኽ እዩ። እቲ ነምልኾ ኣምላኽ ኪዳኑ ዝዝክር ኣምላኽ እዩ። እቲ ነምልኾ ኣምላኽ ቃሉ ብግቡእ ዝፍጽም ኣምላኽ እዩ። እቲ ነምልኾ ኣምላኽ ዝበሎ ዝገብር ኣምላኽ እዩ። እቲ ንሕና ነምልኾ ኣምላኽ ነቲ ንዓና ዝመደቦ ዝገብሮ ኣምላኽ እዩ። ኣሜን ዶ? ኢዮብ ከምኡ ኢልዎ፣ ንምኽርኻ ብዘይ ፍልጠት ዘጽልምቶ መን ኢልዎ። ኣምላኽ እቲ ንዓኻ ዝተዛረቦ ክገብሮ እዩ። ኣሜን ዶ? እቲ ንዓኻ ዝተዛረቦ ክገብሮ እዩ። ኣሜን ዶ? ንኣምላኽ ከይገብሮ ዓለም ኣይትኽልክሎን እዩ። ኣሜን ዶ? ሰይጣን ኣይክልክሎን እዩ። ሃሌሉያ። ሰባት ኣይክልክልዎን እዮም። ኣሜን ዶ? ከዘክረኩም፣ 2024 መን የሕሊፍኩም? ዝሓለፈ ዓመታት መን የሕሊፍና? የስ፣ ኣምላኽ እዩ፣ ኣምላኽ። እቲ ኩሉ ዝኽእል እግዚኣብሔር፣ ኣብ ዙፋን ዘሎ ኤልሻዳይ ኣምላኽ። ነብርሃም ከ ኢሉ፣ ከምቲ ኩሉ ዝኽእል ኣምላኽ ኮይነ ተገለጽኩሉ ኢሉ። ሃሌሉያ። ኣብርሃም ሽዑ ኤልሻዳይ ኣምላኽ ኢልዎ፣ ኩሉ ዝኽእል ኣምላኽ ኢልዎ፣ ዘበናት ክልውጥ ዝኽእል፣ ሃሌሉያ፣ ግዜ ክልውጥ ዝኽእል፣ ሃሌሉያ፣ ነገስታት ከውርድ ዝኽእል፣ ሃሌሉያ፣ ነገስታት ክድይብ ዝኽእል፣ ሃሌሉያ፣ ዘበናት ከስግር ዝኽእል ኣምላኽ፣ ሃሌሉያ። ኣብ ዙፋኑ ኣሎ ኣምላኽ፣ ዘይናወጽ እግዚኣብሔር፣ ሓንሳእ ምስ በለ ዘይጠሓስ እግዚኣብሔር፣ ሰባት ሓሳቡ ከለውጥዎ ዘይክእሉ፣ ሃሌሉያ። ሳሊካታ። ላፓሳቲካታ። ቃል ኣምላኽ ክዛረብ ከሎ ከምዚ ኢሉ፣ ኢያሱ 21:45፣ ኣብኡ ከለኹም ስምዑኒ። ኣብ መወዳእታ ንደቂ እስራኤል ካብ ግብፂ ካብ ምድረ በዳ ሓሊፉ ኣብቲ ናይ ርስቲ ቦታ ምስ ኣብፅሖም እንታይ ኢሉ መሲልኩም ቃል ኣምላኽ? ካብቲ እግዚኣብሔር ንቤት እስራኤል ተዛረቦ ኩሉ ጽቡቕ ነገር ገለ ቃል እኳ ኣይወደቐን፣ ኩሉ ደኣ ተፈጸመ ኢሉ። ሎሚ ንዓኺ ብስራት ኣላ፣ ኣሜን ዶ? እዚ ኣምላኽ እዚ ቃል ክፍጽሞ እዩ ኣባኻ፣ ኣባኺ ክፍጽሞ እዩ፣ ኣሜን ዶ? ትማሊ ብዛዕባኻ ዝተዛረቦ፣ ቅድሚ ዓመት ሳላኻ ዝተዛረቦ ሎሚ ዝፍጸመሉ መዓልቲ እዩ፣ ኣሜን ዶ? ቃል እግዚኣብሔር ኣይወድቕን እዩ፣ ሃሌሉያ። ኣባኻ ዝፍጸመሉ መዓልቲ እዩ። እንታይ ኮይኑ መጽሓፍ ቅዱስ ከምኡ ኢሉ ጽሒፍዎ መሲልኩም? ኣብ ግብፂ ከለዉ፣ ቅድሚ ግብፂ ምብፅሖም ንኣብርሃም ኣብ ያሪኮ ኣብ ከነኣን ከም ዝእትዎ ተዛሪብዎ ነይሩ እዩ። ተዛሪብዎ ነይሩ ሓደ እዋን። ደቂ እስራኤል ዝሓለፍዎ ግን ዝመስል ኣይነበረን። ብዙሕ ጸልማት ሓሊፎም፣ ባሕሪ ሰጊሮም፣ ዮርዳኖስ ሰጊሮም፣ ምድረ በዳ ሰጊሮም፣ ዝጠፍእ ጠፊኡ። መወዳእታ ግን ኣምላኽ ምስ ሰብ ዘይኮነ ርክቡ፣ ምስ ቃሉ እዩ ርክቡ። ቃሉ ክፍጽም ከኣ ኣብ ምድሪ ተስፋ የእትዎም። ሃሌሉያ። ሎሚ ዝተዛረበልካ ቃል ድዩ ዘሎ? ሃሌሉያ። ቅድሚ ዓመት ዝወፀ ቃል ድዩ? ሎሚ ዝፍጸመሉ መዓልቲ እዩ። ሃሌሉያ። ኣምላኽ ንቃሉ ክተግሃሉ እዩ ሎማዓንቲ። ከም ዝፍጸም ድማ ክገብሮ ይብላል ኢኻ። ሎሚ ቃሉ ዝተተግሃሉ እዩ። ሃሌሉያ። ኣብ ልዕሌኻ ቃል ኣምላኽ ዝፍጸመሉ እዩ። ኣሜን ዶ? የስ፣ ከምኡ ኢሉ። እቲ ኣምላኽ ንደቂ እስራኤል ዝተዛረቦ ኩሉ፣ ኩሉ ፈጸሞ ኢሉ። ገለ እኳ ኣይጎደለን። ሃሌሉያ። ሎሚ ከይጎድለካ ትሰግእ እንተለኻ፣ ሃሌሉያ፣ ኣምላኽ ክፍጽሞ እዩ። ሃሌሉያ። የስ፣ ቃሉ ተዛሪቡ እግዚኣብሔር። ዛሊካታ ያካታ። ሎሚ 2025 ንዓኺ ምድሪ ተስፋ እዩ። ሃሌሉያ። 2025 ንዓኻ ምድሪ ተስፋ እዩ። ምድሪ ተስፋ እዩ ንዓኺ። ምድሪ ተስፋ እዩ ንዓኺ። ሃሌሉያ። የስ፣ ኣምላኽ ኢሉ ከም ቃሉ ንኹሉ ጽቡቕ ገበሮ ኢሉ። ሃሌሉያ። የስ፣ ከም ቃሉ፣ ቃል ኣምላኽ ንውሉድ ኣምላኽ ኩሉ ጽቡቕ እዩ። ሎሚ ከም ቃሉ ክትወርስ ኢኻ። ኣሜን ዶ? ከም ቃሉ ክትወርስ ኢኺ። ሃሌሉያ። ዓመት ዝተጸበኻዮ ድዩ? 2 ዓመት ዝተጸበኽዮ? ሎሚ ከም ቃሉ ክትወርስ ኢኻ። ሃሌሉያ። ክትወርስ ኢኻ። ሃሌሉያ። ክትወርስ ኢኺ። ሃሌሉያ። እዚ ኣምላኽ እዚ ኩሉ ዝኽእል እዩ። ኣሜን። እስኪ ዓው ኢልኩም ኤልሻዳይ በሉ። ሃሌሉያ። ኣይሰማዕኹን። ኤልሻዳይ በሉ። ኣይሰማዕኹን። ኤልሻዳይ በሉ። ኤልሻዳይ ኣምላኽ እዩ። ሃሌሉያ። እቲ ተምልኽዮ ኣምላኽ ኤልሻዳይ እዩ። ሃሌሉያ። እቲ እስኻ ተምልኾ ዘለኻ ኤልሻዳይ እዩ። ስቕ ኢሉ ሓደ ንጉስ ኣይኮነን። ኣሜን ዶ? ምድራዊ ንጉስ ኣይኮነን። ዘመን ዝሕዞ ኣይኮነን። ሓያል ንጉስ መጺኡ ዝሕዞ ኣይኮነን። ኣብ ሰማይ ማሕደሩ። ሃሌሉያ። ኣምላኽና ኣብ ሰማይ ኣሎ ኢሉ ድላዩ ድማ ይገብር። ሃሌሉያ። የስ። ሎሚ ነዚ 2025 ጸልማት ዝመደቦ ኣባና ኣይሰርሕን እዩ። ኣሜን ዶ? ምኽንያቱ ኣምላኽ ድላዩ ክገብር ዓቕሚ ኣለዎ። ሃሌሉያ። ኣዋጅ ክግልብጥ ኣምላኽ ዓቕሚ ኣለዎ። ዓቕሚ ኣለዎ ኣምላኽ ኣዋጅ ክግልብጥ። ሰባት ኣዋጅ ክግልብጡ ዓቕሚ የብሎምን። ትፈልጡ ዲኹም? ኣብ ደቂ እስራኤል ኢየሱስ ጎይታ እዩ። ሃማን ኣብ ደቂ እስራኤል ኣዋጅ ኣዊጁ፣ ክጠፍኡ ኣለዎም እዞም ዓሌት እዚኦም። ኣሜን ዶ? ብሰንኪ ሓደ ሰብኣይ ማርዶካይ፣ ብሰንኪ ሓደ ኣምላኽ ዝሰመሮ። እሞኸ ሃማን ኩሉ ተዋሂብዎ ከሎ ግን ተጣማሚትዎም። ነቶም ኣምላኽ ዝሰመሮም ህዝቢ ተጣማሚትዎም። ኣሓሽዌሮስ 120 ሃገራት እዩ ዝገዝእ። ንኣሓሽዌሮስ ሓሳቡ ክለውጦ ዝኽእል ሰብ የለን። ክጠፍኡ ኣዋጅ ኣውፅኡ። ኣምላኽ ግን ብሓንቲ ጓል ገይሩ ኣዋጅ ገልቢጥዎ። ብሓንቲ ኣስቴር ሞጎስ ህብ ኣቢሉ ኣዋጅ ገልቢጥዎ። ሃሌሉያ። በታ መዓልቲ እቲኣ ኢሉ ደቂ እስራኤል ኣብ ጸላእቶም ሕነ ዝፈድይላ መዓልቲ ኮነት ኢሉ። ሃሌሉያ። ኣዋጅ ተገልቢጡ። ሃሌሉያ። መን መስላልኩም ኣሎ እዚ ኣምላኽ እዚ? ሃሌሉያ። እስኪ ነገር ኩሉ በሉ፣ ጉዳየይ ኩሉ በሉ፣ ኣብ ቅድሚ ኣምላኽ ቀሊል እዩ። እዚ ኣብ ቅድሚ ኣምላኽ ቀሊል እዩ። ሃሌሉያ። ሃዋርያት ከምኡ ኢሎሞ፣ ንኢየሱስ ከምኡ ኢሎሞ፣ ጨኒቕዎም። ንኣምላኽ ሽዑ ገና ኣይፈለጥዎም ነይሮም። እሞ መን ደኣ ክድሕን እዩ? ከምዚ እንድሕር ትብል ኣለኻሲ መን ክድሕን እዩ? ኣምላኽ ግን ሓደ ነገር ኢልዎም። ኣይ ሚን የሱስ፣ እቲ ንሰብ ዘይከኣሎ፣ እቲ ንሰብ ዘይከኣሎ፣ እረ ዓው በሉ፣ ንሰብ ዘይከኣሎ፣ እረ ንሰብ ዘይከኣሎ፣ ንዓኺ ዘይከኣለኪ ንኣምላኽ ይከኣሎ እዩ። ንነገስታት ዘይከኣሎም ንኣምላኽ ይከኣሎ እዩ። ንዓኻ ዘይከኣለካ ንኣምላኽ ይከኣሎ እዩ። እዚ ኢሉ መጽሓፍ ቅዱስ ኣብ ቅድሚ ኣምላኽ ቀሊል እዩ። ላቲካቶስ ካታያ። ሎሚ ሓደ ነገር ክነግረኩም፣ ኣብዚ ጉባኤ ዝሳገር ሰብ ኣሎ ሎማዓንቲ። ሎሚ ቃል ክመጽእ እዩ፣ ምስጋር ክኸውን እዩ። ሃሌሉያ። ምስጋር ክኸውን እዩ። ሃሌሉያ። ምስጋር ክኸውን እዩ። ኣሜን ዶ? ባሕሪ ኣይሕዘካን እዩ። ሃሌሉያ። ዮርዳኖስ ደው ኣይብለካን እዩ። ሃሌሉያ። ሎሚ ክትሳገር ኢኻ። ሃሌሉያ። ላሪካ ሶንቶ ፓራዲካታ። ሓደ ነገር ኣሎ። ኣምላኽ ስለ ቃሉ ክብል ይሰግር። ኣሜን ዶ? ኣምላኽ ንቃሉ እዩ። ኣምላኽ ኣሰር ኣሰር ቃል እዩ ዝስዕብ። ኣሰር ኣሰር ሰብ ኣይኮነን። ኣሜን ዶ? ኣምላኽ ኣሰር ኣሰር ቃል እዩ ዝስዕብ። ኣምላኽ እንታይ ባህሪ ኣለዎ መሲልኩም? ንቃል ስጋ ናይ ምልባስ ባህሪ ኣለዎ ኣምላኽ። ሓደ ግዜ የሱስ ቃል ጥራይ ዝነበረ ስጋ ለቢሱ መጺኡ። ሕጂ ኣብዚ ጉባኤ ብዙሓት ኢና ዘለና። ትንቢት በዚሕና፣ ትንቢት ጥራይ ዝኾነ። ኣሜን ዶ? ሎሚ ስጋ ክለብስ እዩ። ናይ ብሓቂ ናይ እግዚኣብሔር ቃል ተኾይኑ ስጋ ክለብስ እዩ ሎማዓንቲ። ኣምላኽ ዘመናት ሙሉእ መጺኡ። ኣሜን ዶ? ዘመናት ሙሉእ መጺኡ። ነቲ ቃል ጥራይ ዝነበረ ኣብ ሓደ ሰዓት ስጋ ልቢስዎ። ነገስታት ክሳዕ ዝስንብዱ ስጋ ልቢሱ ጠጠው ኣቢልዎ። ጎይታ የሱስ ኮይኑ ከዓ መጺኡ። ኣሜን ዶ? ሎሚ ቃል ጥራይ ሒዝካ ዘለኻ ሰብ ስጋ ክለብስ እዩ ሎማዓንቲ። ስጋ ክለብስ እዩ ሎማዓንቲ። ፍኒሕኒሕ ክብል እዩ። ኣሜን ዶ? ዝደረቐ ነገርካ ፍኒሕኒሕ ክብል እዩ። ሎሚ ፍኒሕኒሕ ክብል እዩ። ሕዝቅኤል እኮ ከምኡ እዩ ገይሩ። ኣቱም ዓጻጽምቲ ኢልዎም። ቃል እግዚኣብሔር ስምዑ ኣዚዝዎም። ቃል እግዚኣብሔር ስምዑ ኢልዎም። ብግዲ ክትእዘዙ ይግባኣኩም እየ ኢልዎም። ሽዑ ደረቕ ዝነበረ ፍኒሕኒሕ ክብል ጀሚሩ። ተስፋ ዝተቖርጾ፣ ኣሜን ዶ? ኣዕጽምቲ ጥራይ ዝነበረ ፍኒሕኒሕኒሕ ክብል ጀሚሩ። ላፓሲ ካታ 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 ሬከተ ከተ ከተ ራሲ ካታ። እስከ ኣምላኸይ ኤልሻዳይ በሉ። ሓንሳእ የማናይ ኢድኩም ሓፍ ኣብሉ በጃኹም። ኣምላኸይ ኤልሻዳይ በሉ። ሃሌሉያ። ኣምላኸይ ኤልሻዳይ በሉ። ሃሌሉያ። እቲ ዘምልኾ ኣምላኽ በሉ። ንሱ ኤልሻዳይ እዩ። ኣብ ዘመናት ሙሉእ በሉ። ንሱ ኤልሻዳይ እዩ። ኤይ፣ ሃሌሉያ። ዛሊካታ ባሃታያ ሬተከተከተ። ዝገርም ነገር እዩ። ሓደ ነገር ክነግረኩም እየ። ይገርም፣ ይገርም፣ ይገርም። ሓደ ግዜ ኢየሱስ ክርስቶስ ምስ ተሰቕለ፣ ማቴዎስ 28፣ ሰንበት ኮይኑ፣ ዓርቢ ተሰቒሉ፣ ቀዳም ውዒሉ፣ ዓለም ቀቢጻቶ እያ። ነገስታት ከኣ ተቐቢሩ ኢሎም ወዲኦም እዮም፣ ዓሪፎም እዮም። ፈሪሳውያን ከኣ ምናልባት ክትስኤ ይብል ነይሩ እዚ ሽፍታ፣ ከየዋርደና ሕጂ ኢሎም ንጲላጦስ ሓለውቲ ሃበና ኢሎሞ። ሓለውቲ መጺኦም ከኣ ነቲ ማሕተም፣ ነቲ መቓብር ማሕተም ገይሮምሉ። ዓለምን ነገስታትን ከኣ የዕሪፎም። 3 ዓመትን 6 ወርሕን ንምድሪ ዝበጽበጻ ሎሚ ምዕራፍ ተገይሩሉ ኢሎም። ጉዳዩ ኣብቂዑ፣ መቓብር ተገይሩ ኢሉ፣ ድሕሪ ደጊም ኣይትስእን እዩ። ዕረፍቲ ኮይኑ ኣብ ምድሪ ኢሎም። ኣነ ግን ይገርመኒ፣ ክልተ መላእኽቲ መጺኦም ነቲ መቓብር ፈንቂሎሞ። ልክዕ ከም ምንታይ ኢልዎም? ከም በርቂ። ልክዕ ከም በርቂ። ሃሌሉያ። እቶም ሓለውቲ ኢልዎም ከም ምዉታት ኮኑ። ሃሌሉያ። ከም ምዉታት ኮኑ። እቶም መላእኽቲ እኮ ምንም ኣይገበሩን። ኣብቲ ቃል ክዛረብ ከሎ ወሪዶም ጥራይ ኢሉ። ወሪዶም ሲ ነቲ መቓብር ፈንቂሎሞ ኣብ ልዕሊ እቲ መቓብር ኮፍ ኢሎም። ልክዕ ከም ጸሓይ እዮም ዘብርሁ፣ ከም በርቂ እዮም ከኣ ኢልዎም። እቶም ሓለውቲ ማሕተም ገይሮም ዝሕልዉ ዝነበሩ ኸ ከም ምዉታት ኮይኖም። ላቲካ ሳንታ ካታ ካታያ። ሎሚ ሓደ ብስራት ኣለና። ኣሜን ዶ? ዝከታተለካ ሎሚ ኩሉ ክመውት እዩ። ሃሌሉያ። ሎሚ ኩሉ ክመውት እዩ። ኣሜን ዶ? ናይ እግዚኣብሔር መላእኽቲ ክንቀሳቐሱ እዮም። ናይ እግዚኣብሔር መላእኽቲ ክንቀሳቐሱ እዮም። ባይዘወይ፣ ብዙሕ ሰብ መላእኽቲ ክበሃል ከሎ ግር ግር ይብሎ። ግር ኣይበልካ፣ ግር ኣይበልካ። ኣሜን። መላእኽቲ እንታይ ስርሖም? ነቶም ምድሓን ክወርሱ ዘለዎም። ኣሜን ዶ? የስ። ንዓኻ እዮም ተመዲቦም መላእኽቲ። ሎሚ እግዚኣብሔር መላእኽቱ ክልእኽ እዩ ጉዳይካ። ኣሜን ዶ? እዚ 2025፣ ኣሜን ዶ? ጠጠው ዝበለ ነገር ክንቀሳቐስ እዩ። ኣነ ቃል ኣምላኽ ይዛረብ ኣለኹ፣ ክንቀሳቐስ እዩ። ኣሜን ዶ? ተስፋ ዝተቖርጸ ነገር ክንቀሳቐስ እዩ። ክንቀሳቐስ እዩ። ሃሌሉያ። ሽዑ ክልቲኤን ማርያም መጼን። ክልቲኤን ማርያም መጼን። ማርያም መግደላን እታ ካልኣይቲ ማርያምን መጼን። መጼን። ኣይፈለጣን መጼን። ኣብኡ ክበኽያ ደልየን። ንዘይብክዮ ሰብ፣ ንየሱስ ብከዮ፣ ክበኽያ ደልየን፣ ኣብኡ ሕንቕንቕ ኢለን፣ ግደፋ ኢሎም እተን መላእኽቲ። ዝገረመትኒ ቃል፣ ንሱ ከምቲ ዝበሎ ተንሲኡ እዩ። ኤላ ፋሳቲ ካታ። ሄይ! ስቕ ኢሎም ኣይኮኑን። እቲ ቃል ስቕ ኢሉ እዩ ዝተጻሕፈ። እንታይ? ከምቲ ዝበሎ። ከምቲ፣ እስከ ከምቲ ዝበሎ በሉ። ጉዳየይ እስከ በሉ። ከምቲ ዝበሎ እዩ ዝኸውን። ሃሌሉያ። ነገረይ በሉ። ሃሌሉያ። ከምቲ ዝበሎ እዩ ዝኸውን። መጺኦም ተንሲኡ ጥራይ ይበልዎን። ኖ፣ ኖ። ኣየስተውዓልክንን ኢልክን ነይሩ እኳ የቐዲሙ። ክትስኤ ኢልክን ነይሩ። ከምቲ ዝበሎ ተንሲኡ እዩ ሕጂ። ኢየሱስ ደድሕሪ ቃሉ እዩ እስከ በሉ። ሃሌሉያ። ኢየሱስ ደድሕሪ ቃሉ እዩ በሉ። የስ። ሕጂ ዝኣምን ሰብ ድሕር ኣሎ፣ ኢየሱስ ኣብ ህይወትካ ይብል ኣሎ። ኣሜን ዶ? ሎሚ ትንሳኤ ክኸውን እዩ ብህይወትካ። ሃሌሉያ። ትንሳኤ ክኸውን እዩ። ኣሜን ዶ? ኣብ ህይወተይ እስከ በሉ። ትንሳኤ ኮይኑ ኣሎ ሎማዓንቲ። ትንሳኤ ኮይኑ ኣሎ ሎማዓንቲ። ትንሳኤ ኮይኑ ኣሎ። ላፓሲ ካታ ካታ ካታ። ዠሊ ብራሃታ ካታይ። እዚ ኢየሱስ እዚ መገረም እዩ። ኣሜን ዶ? መገረም፣ መገረም፣ መገረም። ከምቲ ዝበሎ፣ ከምቲ ዝበሎ እስከ በሉ በጃኹም። ከምቲ ዝበሎ ተንሲኡ ይበሉ። ኢሉ ነይሩ፣ ገይርዎ። ሃሌሉያ። ራካታ ካታ ካታ ካታ። ዠሊ ፍረዲ። ዓይንኹም ጨፍኑ። ሃሌሉያ። ሓንሳ ዓይንኹም ጨፍኑለይ። ሃሌሉያ። መንፈስ ኣምላኽ ብሓይሊ ኣሎ ኣብዚ ቦታ። መንፈስ ኣምላኽ ብተምሳል ሓዊ ኣብዚ ቦታ ኣሎ። ኣነ ፊል ይገብሮ ኣለኹ። ሃሌሉያ። እዚ መሰውኢ ሓዊ መሊኡ ኣሎ። ሃሌሉያ። ግራ ኣይገባኝም አንተ ያለ ሁሌ። ብኣምላኽ ተሓጎስ። ሃሌሉያ። እስከ ድገሞ፣ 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 ድገሞ። ሃሌሉያ። ግራ ኣይገባኝ አንተ ያለ ኦሆ ደስ ይለኛል መድኔ። ግራ ኣይገባኝ አንተ ያለ። ንምንታይ እዚ መዝሙር ዝዝምሮ ኣለኹ መሲልኩም? ብኣምላኽ ግር ኣይበልካ። ኣሜን። ብኣምላኽ ግር ኣይበልኪ። መጽሓፍ ቅዱስ ከምዚ ኢሉ ዳዊት ክዛረብ ከሎ፣ ስምዑኒ፣ ዳዊት ክዛረብ ከሎ ከምዚ ኢሉ፣ ንዓመት ብሳህልኻ ትኽልላ ኢሉ፣ ኣሰርካ ኸዓ ስብሒ የንጠብጥብ ኣሎ። ሃሌሉያ። እንታይ መሲልኩም? መጽሓፍ ቅዱስ ምስ ዓመት ምስ ዘመን ገለ ጉዳይ የብሉን። መጽሓፍ ቅዱስ ምስ ሰባት እዩ ጉዳዩ። ንዓኻ እዩ ብሳህሊ ዝኽልለካ መጽሓፍ። ንዓመት ብሳህልኻ ትኽልላ ክብል ከሎ ነዋርሕ፣ ንወርሒ ለካቲት ጥሪ ገለ ኣይኮነን። ጉዳይ የብሉን እግዚኣብሔር። ሓንሳእ ምስ ፈጠሮ ምስ ለካቲት ጉዳይ የብሉ፣ ምስ ጥሪ ጉዳይ የብሉ። ንዓመት ብሳህልኻ ትኽልላ ማለት ነቲ ኣብቲ ዓመት ዝቕመጥ ውሉድ ኣምላኽ እዩ። ኣሰርካ ከ እንታይ የንጠብጥብ? አንተ ያለ። ኣነ ግን ክገርመኩም፣ እዚ ቃል ዝዛረቦ ዘለኹ ኣምላኽ እዩ ዝህበኒ ዘሎ። እግዚኣብሔር ይህበኒ ኣሎ ቃሉ። መጽሓፍ ቅዱስ ክዛረብ ከለኹም ኢሉ፣ ቃል ኣምላኽ ከኣ ኣብ ኣፈይ ነበረ ኢሉ። ኣሜን። ስለዚ ንዓመት ብሳህልኻ ትኽልላ፣ ኣሰርካ ኸኣ ስብሒ የንጠብጠብ ክብል ከሎ፣ እስኪ ንዓይ ይበሉ። ኣጆኹም ንዓይ ይበሉ። እረ ኣጆኹም ንዓይ ይበሉ። ቃል ኣምላኽ እዩ፣ ንዓይ ይበሉ። ኣጆኹም ንዓይ እዩ እዚ ቃል በሉ። እግዚኣብሔር ብሳህሉ ክኽልለኒ ይበሉ። ኣሰር ኣሰሩ ይኸይድ ኣለኹ በሉ። ብስብሒ ቤቱ ክጽበኒ ይበሉ። ሃሌሉያ። የስ። ግራ ኣይገባኝ አንተ ያለ ኦሆ ሁሌ ደስ ይለኛል። ኦሆ ኦሆ ግራ አይገባኝም አንተ ያለ ከጎኔ ሁሌ ደስ ይለኛል። ሁሌ ደስ ይለኛል። የሱስ ክርስቶስ ጎይታ። ኣሜን። ነቲ ጎንኹም ዘሎ ሓንሳእ ትንክፍ ኣብልዎ። ነዛ ትመጽእ ዘላ ዓመት በልዎ። ኣይትስጋእ፣ ኣይትስጋእ በሎ። እሳ ንዓኻ ትስጋኣልካ በሎ። ሃሌሉያ። እስኻ ኣይትስጋኣላ በሎ። እሳ እታ ዓመት እቲኣ ንዓኻ ትስጋኣልካ በሎ። እዚ ናይ ሓዊ ሰብ ይመጽእ ኣሎ ኢላ ትስግኣልካ። እዚ ናይ ክብሪ ሰብ ይመጽእ ኣሎ ኢላ ትስግኣልካ። ንስኻ በቲ ዓመት ኣይትስጋእ በልዎ። ሃሌሉያ። እሳ ትስጋእ ብኣኻ በልዎ። ሃሌሉያ። ቃል ኣምላኽ ከምኡ እንዲ ኢሉ፣ ጽባሕ ኢሉ ክፍኣታ ይኣኽላ እዩ። ስለ ጽባሕ ኣይትጨነቕ ኢሉ። ሕጂ ከመይ ኢልካ ብ2025 ከመይ ክሓልፎ ኢልካ ትጭነቕ? እቲ ግቡእ ክነግረኩም ዶ? 2025 ብኣኻ ክትጭነቕ ኣለዋ። ሓዊ ዝሓዘ ሰብ መጺኡ እንዳበለት፣ ሃሌሉያ። ክብሪ ዝጸረ ሰብ መጺኡ፣ ሃሌሉያ። ፕሮስፐሪቲ ዝጸረ ሰብ መጺኡ፣ ሃሌሉያ። ኣምላኽ ምስኡ ዘሎ ሰብ መጺኡ፣ ሃሌሉያ። የስ። ኣሜን ኢልኩም ኣለኹም። እዛ ዓመት ሳኹም ክትሰጊ፣ ኣሜን። የስ፣ ኣዋርሕ ብኣኹም ክሰጊ እዩ፣ ሃሌሉያ። ኣነ ኣምላኽ ዘለዎ ሰብ እየ እስከ በሉ፣ ሃሌሉያ። ኣይሰማዕኩኹምን፣ ሃሌሉያ። ኣምላኽ ኣለኒ በሉ። ኣነ ዘደንግጽ ኣይኮንኩን በሉ። ኣነ ኣምላኽ ኣሎ ውሽጠይ፣ ሃሌሉያ። ኣነ ኣምላኽ ኣሎ ውሽጠይ። ኦሆ፣ ኦሆ፣ ይሄ፣ ይሄ፣ ኦሆ፣ ይሄ፣ ይሄ፣ ኦሆ፣ ኦሆ፣ ይሄ፣ ይሄ፣ ይታወቀኛል ሁሌ አብሮነት፣ ሃሌሉያ። ሰላም ተሰማኝ በመገኘት፣ አጠገቤ፣ አጠገቤ ነህ። ዘምሩ፣ ሃሌሉያ። የስ፣ ኣምላኽ ምሳኺ ኣሎ፣ ሃሌሉያ። ገብተሃል ከውስጥ ከልቤ። ይታወቀኛል፣ ይታወቀኛል ሁሌ አብሮነት። ሰላም ተሰማኝ፣ ሰላም ተሰማኝ በመገኘት። አጠገቤ ነህ፣ አጠገቤ ነህ ጌታ አጠገቤ፣ ሰርቀ ገብተሃል ከውስጥ ከልቤ። ይታወቀኛል፣ ይታወቀኛል ሁሌ አብሮነት። ሰላም ተሰማኝ፣ ሰላም ተሰማኝ በመገኘት። ሁሌ ሁሉ ሰላም ጌታ ካለ፣ ሁሉ ሰላም፣ ሰላም ነው። ኧረ ሁሉ፣ ሁሉ ሰላም ነው ጌታ ካለ፣ ሁሉ ሰላም፣ ሰላም ነው። ኧረ ሁሉ ሰላም፣ ሁሉ ሰላም ነው ጌታ ካለ፣ ሁሉ ሰላም፣ ሰላም ነው። አጠገቤ ነህ፣ አጠገቤ ነህ ጌታ አጠገቤ፣ ሰርቀ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። አጠገቤ ነህ ጌታ አጠገቤ፣ ሰርቀ ገብተሃል ከውስጥ ከልቤ። ይታወቀኛል፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ውስጥን አይቶ ልቤን ዳሰሰው። ሃሌሉያ። አረፍ አለ ባንተ ተረጋጋ። ውስጤ ባለው ሳደምጠው ሁሉ ሰላም፣ ሰላም። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣምላኽና ሰናይ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኧረ እዚ ኢየሱስ ጎይታ እዩ ብማእኸልና። ኧረ ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ ኣብዚ ቦታ። ሃሌሉያ። ኣሜን። ሎሚ ኣትሞስፌር ብምሉኡ ናይ ኢየሱስ መንፈስ መሊእዎ ኣሎ። ኣሜን ዶ? ናይ ኢየሱስ መንፈስ ኣብዚ ቦታ ኣሎ። ሃሌሉያ። ናይ ኢየሱስ መንፈስ ኣብዚ ቦታ ኣሎ። ናይ ኢየሱስ መንፈስ ኣብዚ ቦታ ኣሎ። ናይ ኢየሱስ መንፈስ ኣብዚ ቦታ ኣሎ። ሃሌሉያ። ኢየሱስ ክርስቶስ ጎይታ። ኣሜን። እስኪ ነቲ ጎንኹም ዘሎ ትፈልጥ ዶ በልዎ። ሃሌሉያ። ተፈራሒ ምዃንካ ትፈልጥ ዶ በልዎ። ተፈራሕ ምዃንካስ ትፈልጥ ዶ በልዎ። ክገርመኩም፣ ደቂ እስራኤል ካብ ግብፂ ወፂኦም ምድረ በዳ ክኸዱ ከለዉ ሲ እሶም ኣይፈልጡን እዮም። ኣህዛብ ግን ኣብ ርሑቕ ኮይኖም ፈርሕዎም ነይሮም። እዚኦም ንግብፃውያን ዝወቕዑ ኣማልኽቲ ምስኦም ኣለዉ። ኦሮማይ ከጥፍኡና እዮም ይብሉ። እቲ ዝገርመኩም ግን ሓደ ነገር ኣሎ። ደቂ እስራኤል ግን ከም ዝፍርሑስ ኣይፈልጡን እዮም ነይሮም። ደቂ እስራኤል ይፈርሑ፣ እቶም ኣህዛብ ከዓ ይፈርሕዎም። ክልቲኦም ይፈርሑ። እቶም ኣህዛብ ግን ንደቂ እስራኤል ወረኦም ሰሚዖም። እዚኦም ንግብፃውያን ብኸበድቲ ኣማልኽቲ ዝወቕዕዎም እዮም። እዚኦም ብፌራ ዝወቕዕዎም። ሎሚ ኦሮማይ ኣኺልና ይብሉ። ደቂ እስራኤል ከዓ ኣይፈልጡን እዮም። እሶም ከዓ ኦሮማይ ኣብ ቅድሜና ኣህዛብ ኣለዉ ኢሎም ይፈርሑ። ድገምዎ እስኪ፣ ተፈራሕ ምዃንካ ትፈልጥ ዶ በልዎ። እስኻ ተፈራሕ እምበር በልዎ፣ ፈራሕ ኣይኮንካን በልዎ። ንስኻ በልዎ፣ ተፈራሕ እምበር በልዎ፣ ፈራሕ ኣይኮንካን። ሃሌሉያ። ኣምላኽ ኣማልኽቲ ምሳኻ እዩ እስከ በልዎ። ሃሌሉያ። እቲ ኩሉ ዝኽእል ኣምላኽ በልዎ። ኣምላኽ ዘመናት ዝኾነ፣ ኣምላኽ ግዜያት ዝኾነ፣ ኣምላኽ ነገስታት ዝኾነ፣ ኣምላኽ ኩሉ ተፈጥሮ ዝኾነ ምሳኻ ኣሎ በልዎ። ሃሌሉያ። ምሳኻ ኣሎ። ሃሌሉያ። ንጳውሎስ ከምኡ ኢልዎ ጎይታ ሓደ ግዜ ናብ ሓደ ቦታ ወንጌል ክሰብኽ ምስ ሰደዶ ግብረ ሃዋርያት እንታይ ኢልዎ መሲልኩም? እቶም ህዝቢ ተጻረርቲ እዮም ነይሮም። ጎይታ ግን ብለይቲ መጺኡ ኣነ ምሳኻ ኢልዎ፣ ክፉእ ክገብረካ ዝቐርበካ የለን። ኣነ ምሳኻ እየ። ክፉእ ክገብረካ ዝቐርበካ የለን። እዚ እንታይ ማለት እዩ? ክፉእ ክገብርዎ ኢሎም ንጳውሎስ እንድሕር ቀሪቦም ኣብ ጽቕዑ ምስ በጽሑ ናብ ጽቡቕ ይልወጥ። ነዚ ሮሜ 8 ከምኡ ኢልዎ፣ ነቶም ዘፍቅርዎን ከም ምኽሩ ዝተጸውዑን ኩሉ ነገር ንሰናዮም እዩ ዝልወጥ ማለት ከምኡ እዩ። ዲያብሎስ ከጥፍኣካ ኢሉ ይመጽእ፣ ንሰናይካ ይልወጥ። ምኽንያቱ ከምኡ ኢልዎ ንጳውሎስ፣ ኣነ ምሳኻ እየ፣ ክፉእ ክገብረካ ኸኣ ዝቐርበካ የለን። ሃሌሉያ። ኢየሱስ ክርስቶስ ጎይታ እዩ። የማናይ ኢድኩም ሓፍ ኣብሉ። ሃሌሉያ። እዚ 2025 ኣሜን ዶ? ክፉእ ክገብረኪ ዝቐርበኪ የለን። ሃሌሉያ። ክፉእ ክገብረካ ዝቐርበካ የለን። ጸላእትኻ ኩሉ ናብ ጽቡቕ ክልወጥ እዩ። ሃሌሉያ። ጸላእትኻ ኩሉ ፈተውትኻ ክኾኑ እዮም። ኣሜን ዶ? የስ። እዚ ቃል ህያው እዩ። እስከ ወሲደ ኣለኹ በሉ በጃ። ውሰድዎ እዚ ቃል። ኣሜን ዶ? ክፉእ ክገብረኪ ዝቐርበኪ የለን። ዝመጽእ ዘሎ ዓመት ክፉእ ክገብረካ ዝቐርበካ የለን። ሽዑ ጳውሎስ ከይዱ ነታ ከተማ ብወንጌል ሓራሪስዋ መጺኡ። ብዘይ ወላ ሓንቲ ከዓ ወፂኡ። ምኽንያቱ ቃል ሓይሊ ኣለዎ። ጎይታ ብለይቲ መጺኡ ተዛሪብዎ። ክፉእ ክገብረካ ዝቐርበካ የለን። ጠንቋላይ ድዩ ኣሎ? ክፉእ ኣይገብረካን እዩ። ደጋሚ ኣሎ ድዩ? ክፉእ ኣይገብረካን እዩ። ሟርተኛ ኣሎ ድዩ? ክፉእ ኣይገብረካን እዩ። ኣጋንንቲ ኣለዉ ድዮም? ክፉእ ኣይገብሩኻን እዮም። ሕልቅነት ኣለዉ ድዮም? ክፉእ ኣይገብሩኻን እዮም። እቲ ካብ ኩሉ ዝሕይል የሱስ ኣባኻ ኣሎ። ሃሌሉያ። ኦሆ፣ ኢየሱስ ክርስቶስ ጎይታ እዩ። ኣሜን ዶ? ሊብራካታ የማናይ ኢድኩም ሓፍ ኣብሉ። ሃሌሉያ። ሓንሳእ ዓይንና ዓሚትና ከነምልኾ ኢና ነዚ ጎይታ እዚ። ኣምላኽ ምሳኺ ኣሎ። ኣሜን። ኣምላኽ ምሳኺ ኣሎ። ሃሌሉያ። ኣምላኽ ምሳኺ ኣሎ። ሃሌሉያ። ትማሊ እኳ ዘስገርካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ የመስግነካ፣ ከይኮነ ግዳ የመስግነካ፣ ከይኮነ ግዳ የመስግነካ። ትማሊ እኳ ዘስገርካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ከይኮነ ግዳ ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስምዑኒ፣ ሎማዓንቲ ብፍጹም ሸለል ከይትብሉ። ኣሜን። ሸለል ከይትብሉ ሎማዓንቲ። ሎሚ ርግጸኝነት ክነግረኩም፣ ኩሉ ኣብዚ ቦታ ዝተዘርበ ቃል ኣብ ህይወትኩም ክፍጸም እዩ። ምክንያቱ ጎይታ እንታይ ይብለኒ ኣሎ? ሓደ ቃል ሂብኒ ጎይታ፣ መንፈስ ኣምላኽ ከኣ ኢሉ ኣብ ልዕሊ ማያት ይዝንቢ ነበረ ኢሉ። ሃሌሉያ። ሎሚ ኣብዚ ገዛ ዝዝረብ ቃል ኩሉ ተፈጻምነት ኣለዎ ኣብዚ ቦታ። ኣብ ህይወትኪ ክፍጸም እዩ። ኣሜን ዶ? ብፍጹም ካብ እምነት ከይትወጹ ሎማዓንቲ። ብፍጹም፣ ብፍጹም። ኣሜን ዶ? ጎይታ ብመዝሙር ዝዛረበኩም ሰባት ኣለኹም ሎማዓንቲ። ሎሚ ጎይታ ብኣዋጅ ዝዛረበኩም ኣለኹም። ቃል እንዳተዛረበ ህይወትኩም ዝልወጥ ሰባት ኣለኹም ኣብዚ ቦታ። የስ። ጎይታ ከምኡ ይብለኒ ኣሎ። መንፈስ እግዚኣብሔር ኣብ ልዕሊ ማያት ከም ዝነበረ፣ ኣሜን ዶ? እንታይ ክገብር? ነቲ ካብ ኣቦ ዝወፀ ቃል ከፈጽም። ሎሚ መንፈስ እግዚኣብሔር ኣብዚ ቦታ ይዝንቢ ኣሎ። ኣሜን። ኣብ ሰማያትና ይዝንቢ ኣሎ። ሃሌሉያ። ዝወፀ ቃል ኩሉ ኣብ ህይወትካ ክፍጸም እዩ። ዝወፀ ቃል ኩሉ ኣብ ህይወትካ ክፍጸም እዩ። ዝወፀ ቃል ኩሉ ኣብ ዓሌትካ ክፍጸም እዩ። ኣብ መጻኢኻ ክፍጸም እዩ። ኣሜን ዶ? ሎሚ ብፍጹም፣ ብፍጹም፣ ብፍጹም ልቢ ኢልኩም ስምዑኒ። ሸለል ከይትብሉ ሎማዓንቲ። ይነግረኩም ኣለኹ፣ መንፈስ ኣምላኽ ኣሎ ኣብዚ ቦታ። ንቓለይ ክተግሃሉ እየ ይብለኒ ኣሎ ጎይታ። ንቓለይ ክተግሃሉ እየ፣ ሃሌሉያ። ከም ዝፍጸም ድማ ክገብሮ እየ፣ ኣሜን ዶ? ንቓለይ ክተግሃሉ እየ፣ ሃሌሉያ። ከም ዝፍጸም ድማ ክገብሮ እየ። ሃዋርያት ትብዓቶም እሱ እዩ ነይሩ። ሃዋርያት ትብዓቶም እሱ ነይሩ። ጎይታ ምስኦም ይወጽእ ኢሉ። ንቓሉ ድማ በዚ ዝስዕብ ተኣምራት እንታይ ይገብሮ ነበረ? ሎሚ ዝዝረብ ቃል ኣብ ህይወትኩም ክጸንዕ እዩ። ኣሜን። ተኣምራት ሒዙ ክጸንዕ እዩ። ሃሌሉያ። ተኣምራት ሒዙ ክጸንዕ እዩ። ኣሜን ዶ? ላፓሳቲ ካታያ ሬቴቴቴቴ። ዓይንኹም ጨፍኑ። ሃሌሉያ። ሊፓካታያ ማሊክራሳ ካታ ባሻ ካታ ሬከቴ ፓራሱ ፕራካቲና ማሃታ ሬከቴ። ንሓሙሽተ ደቂቕ ልሳን ጸልዩ። ሃሌሉያ። ልሳን ጸልዩ። ሃሌሉያ። እምነትኩም ወስኹ። ሃሌሉያ። ናብ እምነት እተዉ። ሃሌሉያ። ምኽንያቱ ጎይታ ዛረበኒ ኣሎ። ሎሚ ቃል ኣብዚ ቦታ ዝዝረብ ህይወት ክዘርእ እዩ። ኣብ ህይወትኪ ህይወት ክዘርእ እዩ። ሃሌሉያ። ምስ ዝዝረብ ቃል ሎማዓንቲ ሕበር። ሃሌሉያ። ሎማዓንቲ ዝዝረብ ቃል፣ ሎማዓንቲ ዝዝመር መዝሙር፣ ትንቢታዊ መዝሙር ኣሎ። ኣብዚ ቦታ ሎማዓንቲ ትንቢታዊ መዝሙር ኣሎ። ንዓኺ ዝኸውን መዝሙር ኣሎ። ንዓኻ ዝኸውን መዝሙር ኣሎ ሎማዓንቲ። ሬከቴፕ ኣብ እምነት እተው፣ ኣብ እምነት እተው። ብልሳን ጸልዩ 5 ደቂቕ። ፓሪሳ ካታ ፓሬዴ ጀሊብራ ካታማንዳ ሊብራሳ ካታያ ሬከቴ ከቴ። ጎይታ በልዎ። ሃሌሉያ። ሕጂ ማታ ካታ ንዘይምእማነይ ደግፍ በሎ። ፕሊስ፣ እዚ ጸሎት እዚ ጸልይዎ፣ ጸልይዎ ምሳይ ኮንኩም። ንዘይምእማነይ ደግፍ ጎይታ። ሎሚ ንዘይምእማነይ ደግፍ። ሎሚ ንዘይምእማነይ ደግፍ ጎይታ። ፓሪካ ቶሳ ሊማ ሃንዳ ኤሪካ ሶንቶ ፓራ ኤቭሪካ ሻታያ ኤራሳ ካታያ ሬኬቴ ፓራንዳ ሊቭራ ካታ ካታ ኤቭራሊ ካቶባ ጀሊማንዳ ካታ ኤቭሪ ካቶባ ሃታ ሊብራ ሶንዶ ክራኢናማ ጀሊብራ ሃታ ካታ ሪካቶስ ካታያ። ጸልዩ ብልሳን። ሃሌሉያ። ሬቤቤቤቤቤቤቤ ፕሮስ ካታ ጀሊብራ ዳ ካታያ። መንፈስ ኣምላኽ ንእምነትኩም ክድግፎ እዩ። ሎሚ ከይተቐበልኩ ኣይወጽን እየ በልዎ። ሎሚ ከይተቐበልኩ ኣይወጽን እየ። ሎሚ ከይተቐበልኩ ኣይወጽን እየ። ላቲ ካራሶን ቶፓ ጀሊብራ ሃታ ካታያ ሬከቴ ፓሪዳ ካታ ማንቴሌ ብራዲ ካታ። ጸልዩ። ሃሌሉያ። ዛሊብራ ካታ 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 ጀሊብራ ካታ። ዛሊባ ካታ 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 ሸከቴ ባሪ ካታ ሊብራ ካታያ ማንቲላ ባካታ። ሎሚ እግዚኣብሔር ናብ ህይወተይ ትሰዶ ቃል ክቕበል ተዳልየ። ጸልዩ፣ ጸልዩ። ፓሪ ካቶሳ ማንቴ ሌኬቴ ፓሪሃ ኤቭሪ ካሻታያ። ካብ ዘለኹሞ ተስዎ ን5 ደቂቕ። ካብ ዘለኹሞ ተስዎ። ሃሌሉያ። ጀሊፍራ ካታ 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 ኤራሳ ካታ። ምሳይ ኮንኩም ጸልዩ። ሃሌሉያ። ጎይታ ንእምነተይ ይደግፍ በልዎ። ኣነ ነጊረኩም ኣለኹ፣ ናይ እግዚኣብሔር መንፈስ ኣብዚ ቦታ እዩ። ሎሚ ቃሉ ክፍጽም ኣብዚ ቦታ እዩ። ሎሚ ቃሉ ክፍጽም ኣብዚ ቦታ እዩ። ጎይታ ንዘይምእማነይ ይደግፍ። ሃሌሉያ። ሊብራ ሳንዳ ካታ ኤቭሪ ካታያ። ጸልዩ፣ ጸልዩ፣ 2 ደቂቕ ፕሊስ። ጸልዩ፣ ጸልዩ። ሃሌሉያ። ሬከቴ ጎይታ እዩ ዝመርሓኒ ዘሎ። ጸልዩ ን2 ደቂቕ ብልሳን። እምነትኩም ክድግፍ እዩ ጎይታ። ሃሌሉያ። ሽዑ ዝወጽእ ቃል ኩሉ ክትቅበልዎ ኢኹም። ኣብ ህይወትኩም ከኣ ክፍጸም እዩ። ሃሌሉያ። ኣብ ዓመታትኩም ክፍጸም እዩ። ኣብ ዘመናትኩም ክፍጸም እዩ። ኣብ ስድራኹም ክፍጸም እዩ። ሃሌሉያ። ራፓካ ሳቲላ ማሃንድራዳ ኤሊቭራ ሳካታ ጀሊብራ ካቶስካ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ኧረ ይኣምነካ እየ በልዎ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። ኧረ ይኣምነካ እየ፣ ሃሌሉያ። ይኣምነካ እየ። ዘምርዎ ፕሊስ በጃኹም። ኢየሱስ፣ ኢየሱስ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ እየ ኢየሱስ፣ የፍቅረካ ኢየሱስ፣ ኢየሱስ፣ ኢየሱስ። ይኣምነካ ኢየሱስ፣ ኢየሱስ፣ ኢየሱስ። የፍቅረካ ኢየሱስ፣ ኢየሱስ፣ ኢየሱስ። ይኣምነካ ኢየሱስ፣ ኢየሱስ፣ ኢየሱስ። ይፈትወካ ኢየሱስ፣ ኢየሱስ፣ ኢየሱስ። ቅዱስ ኢኻ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ቅዱስ ኢኻ። ሃሌሉያ። እግዚኣብሔር ቅዱስ ኢኻ። ቅዱስ ኢኻ እግዚኣብሔር። ቅዱስ ኢኻ እግዚኣብሔር። ኣብ ዘይቅረብ ብርሃናት እትነብር ቅዱስ ኢኻ እግዚኣብሔር። ሰማይ ዝፋንካ እግዚኣብሔር። ቅዱስ ኢኻ እግዚኣብሔር። ሰማይ እዩ ዝፋንካ እግዚኣብሔር። ቅዱስ ኢኻ እግዚኣብሔር። ምድሪ መርገጺኻ እዩ እግዚኣብሔር። ቅዱስ ኢኻ እግዚኣብሔር። ሰማይ እዩ ዝፋንካ እግዚኣብሔር። ንምድሪ ትመልኣ ኢኻ እግዚኣብሔር። ቅዱስ ኢኻ እግዚኣብሔር። ሃሌሉያ። ቅዱስ ኢኻ እግዚኣብሔር። ቅዱስ ኢኻ፣ ቅዱስ ኢኻ። ሃሌሉያ። ቅዱስ ኢኻ፣ ቅዱስ ኢኻ እግዚኣብሔር። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ብደም ትገንሸል፣ ብደም ትገንሸል ክዳኖም ዘጻዕደው ቅዱስ ይብሉኻ እግዚኣብሔር፣ ቅዱስ ይብሉኻ። ሃሌሉያ። ብደም ትገንሸል ክዳኖም ዘጻዕደው፣ ሃሌሉያ፣ ቅዱስ እናበሉ ይሰግዱልካ፣ ቅዱስ እናበሉ የምልኹኻ፣ ቅዱስ እናበሉ። ሃሌሉያ። ቅዱስ ኢኻ እግዚኣብሔር፣ ቅዱስ ኢኻ፣ ቅዱስ ኢኻ ኣምላኸይ፣ ቅዱስ ኢኻ፣ ቅዱስ፣ ቅዱስ። ሃሌሉያ። ቅዱስ። ሃሌሉያ፣ ሃሌሉያ። ዩኒቨርስ ትመልእ ኣምላኽ ቅዱስ፣ ቅዱስ። ዝመስለካ ዘየለ ኣምላኽ ቅዱስ፣ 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 ቅዱስ። ሃሌሉያ። ቅዱስ። ሃሌሉያ። ቅዱስ፣ ቅዱስ፣ ቅዱስ ኢኻ ኣምላኸይ፣ ቅዱስ፣ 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 ቅዱስ። ሃሌሉያ። ቅዱስ ኢኻ እግዚኣብሔር። መንፈስካ፣ ሃሌሉያ፣ መንፈስካ ረዚን ዝኾነ ኣምላኽ ቅዱስ ኢኻ እግዚኣብሔር። ቅዱስ ኢኻ እግዚኣብሔር። ቅዱስ ኢኻ፣ ቅዱስ ኢኻ፣ ቅዱስ። ሃሌሉያ። ቅዱስ ኢኻ እግዚኣብሔር። ቅዱስ ኢኻ እግዚኣብሔር። ቅዱስ ኢኻ እግዚኣብሔር። ቅዱስ። ሃሌሉያ። ቅዱስ። ቅዱስ፣ ቅዱስ፣ ኣሎኻ። ትባርኽ ንመንፈሰይ። ኣምልኸካ፣ ኣምልኸካ። ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር፣ ኣምላኸይ ከምዚ ኢኻ እስኻ። ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር፣ ኣምላኸይ ከምዚ ኢኻ እስኻ። ገባሪ፣ ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር፣ ኣምላኸይ ከምዚ ኢኻ እስኻ። ቅዱስ፣ ቅዱስ ኢኻ ናተይ የሱስ፣ ክብሪ ንዓኻ፣ ክብሪ ንዓኻ። እስኻ ቅዱስ፣ ቅዱስ፣ ቅዱስ ኢኻ ናተይ የሱስ፣ ክብሪ ንዓኻ፣ ክብሪ ንዓኻ። እስኻ ኣሎኻ ትፍውስ ንልበይ፣ ኣምልኸካ፣ ኣምልኸካ። እስኻ ኣሎኻ ትዝንን ንልበይ፣ ኣምልኸካ፣ ኣምልኸካ። እስኻ ኣሎኻ ትምልስ ንሕቶይ፣ ኣምልኸካ፣ ኣምልኸካ። እስኻ ኣሎኻ ትባርኽ ንመንፈሰይ፣ ኣምልኸካ፣ ኣምልኸካ። ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር፣ ኣምላኸይ ከምዚ ኢኻ እስኻ። ገባር ተኣምር፣ ፈታሒ ሽግር፣ ቃልካ ተኽብር፣ ጸልማት ተባርር፣ ኣምላኸይ ከምዚ ኢኻ እስኻ። ከምልኸካ፣ ከምልኸካ እየ ኣነ የሱስ፣ ከምልኸካ፣ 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 ከምልኸካ እየ ኣነ፣ ከምልኸካ። ኣምልኸካ። እብለካ ኣለኹ ኣምላኸይ፣ እምልኸካ ኣለኹ፣ እምልኸካ ኣለኹ ኣምላኸይ፣ እምልኸካ ኣለኹ፣ እምልኸካ ኣለኹ ኣምላኸይ፣ እምልኸካ ኣለኹ። ኣየ ክንደይ ዘገርም ኣምላኽ ኢኻ። ኣየ ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ኣየ ክንደይ ተገርም ኣምላኽ ኢኻ። ኣየ ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ከድንቐካ እየ ኣነ፣ ከድንቐካ፣ ከድንቐካ እየ ኣነ፣ ከድንቐካ፣ ከኽብረካ እየ ኣነ፣ ከኽብረካ፣ ከኽብረካ እየ ኣነ፣ ከኽብረካ። ሃሌሉያ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ። ኣየ ክንደይ ተገርም ኣምላኽ ኢኻ። ኣየ ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ኣየ ክንደይ ተገርም ኣምላኽ ኢኻ። ኣየ ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር። ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ። ኣምልኸካ ኣምላኸ፣ ኣምልኸካ ኣለኹ። ይመለኽ፣ ይመለኽ፣ ሃሌሉያ። ይመለኽ የሱስ፣ ይመለኽ እግዚኣብሔር፣ ሃሌሉያ። ኣምልኸካ ኣለኹ፣ ኣኽብረካ ኣለኹ ኣምላኸ፣ ኣኽብረካ ኣለኹ፣ ኣኽብረካ ኣለኹ ኣምላኸ፣ ኣኽብረካ ኣለኹ። ኣየ ክንደይ ዘገርም ኣምላኽ ኢኻ። ኣየ ክንደይ ዘገርም ኣምላኽ ኢኻ። ዘገርም ኣምላኽ ኢኻ፣ ዘገርም ኣምላኽ ኢኻ፣ ዘገርም ኣምላኽ ኢኻ፣ ዘደንቕ ኣምላኽ ኢኻ፣ ዘደንቕ ኣምላኽ ኢኻ፣ ዘደንቕ ኣምላኽ ኢኻ። ሰማይ ዝፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ምንባር ኣይክእልን ብዘይካኻ፣ ኣነ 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 ምንባር ኣይክእልን ብዘይካኻ። ህይወት ትርጉም የብሉን ብዘይባኻ፣ ህይወት መቐረት የብሉን ብዘይባኻ፣ ህይወት ትርጉም የብሉን ብዘይባኻ፣ ህይወት መቐረት የብሉን ብዘይባኻ። ምንባር ኣይክእልን ብዘይካኻ፣ ኣነ ምንባር ኣይክእልን ብዘይካኻ፣ ኣነ ምንባር ኣይክእልን ብዘይካኻ፣ ኣነ ምንባር ኣይክእልን ብዘይካኻ። ህይወት ትርጉም የብሉን ብዘይባኻ፣ ህይወት መቐረት የብሉን ብዘይባኻ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ምሕረትካ ጸጋኻ ዘለዓለም ኣንቢርካ ኣብ ህይወተይ ጸጋኻ ዘለዓለም ኣዕዚዝካ ኣብ ህይወተይ ምሕረትካ ዘለዓለም ኣዕዚዝካ ኣብ ህይወተይ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ኣቤት ክትዓቢ፣ ኣቤት ክንደይ ትዓቢ፣ ኣቤት ክትስልጥን፣ ኣቤት ክትስልጥን፣ ኣቤት ክንደይ ትስልጥን፣ ኣቤት፣ ኣቤት፣ ኣቤት ክትዓቢ፣ ኣቤት ክትዓቢ፣ ኣቤት ክንደይ ትዓቢ፣ ኣቤት ክትስልጥን፣ ኣቤት ክትስልጥን፣ ኣቤት ክንደይ ትስልጥን። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ኣቤት ክትዓቢ፣ ኣቤት ክንደይ ትዓቢ፣ ኣቤት ክትስልጥን፣ ኣቤት ክትስልጥን፣ ኣቤት ክንደይ ትስልጥን። ኩሉ ፍጥረት ክብሪ ይበል፣ ይስገደልካ ኣንታ ልዑል። ኩሉ ፍጥረት ክብሪ ይበል፣ ይስገደልካ ኣንታ ልዑል። ብጥበብካ ዓቢ፣ ምኽርኻ ዘገርም፣ ዝመስለካ የለን፣ ሓያል ኢኻ እግዚኣብሔር። ብጥበብካ ዓቢ፣ ምኽርኻ ዘገርም፣ ዝመስለካ የለን፣ ሓያል ኢኻ እግዚኣብሔር። እግዚኣብሔር ክብሪ ይህበካ። እግዚኣብሔር ክብሪ ይህበካ። ይግብኣካ እዩ ክበር እብለካ፣ ክበር እብለካ፣ ክበር እብለካ። ሃሌሉያ። ንገስ እብለካ፣ ንገስ እብለካ፣ ንገስ እብለካ። ሃሌሉያ። ኣብ ሰማያት ኮነ ምድሪ ኣይተረኽበካ ተወዳዳሪ። ኣብ ሰማያት ኮነ ምድሪ ኣይተረኽበካ ተወዳዳሪ። ብስልጣን ትገዝእ። መንግስትኻ ብርቱ ኣምላኽ ኢኻ ብለካ ኣብ ዘመናት ምሉእ ብስልጣን ትገዝእ መንግስትኻ ብርቱ ኣምላኽ ኢኻ ብለካ ኣብ ዘመናት ምሉእ። እግዚኣብሔር ትበካ እግዚኣብሔር ትበካ ይግብኣካ እዩ ክበር ብለካ ክበር ብለካ ንገስ ብለካ ሃሌሉያ። ንገስ ብለካ ንገስ ብለካ ንገስ ብለካ ሃሌሉያ። ምንባር ኣይክእልን ብዘይካኻ ኣነ ምንባር ኣይክእልን ብዘይካኻ ኣነ ምንባር ኣይክእልን ብዘይካኻ ኣነ ምንባር ኣይክእልን ብዘይካኻ። ህይወት ትርጉም የብሉን ብዘይ ባኻ። ህይወት መቐረት የብሉን ብዘይ ባኻ። ህይወት ትርጉም የብሉን ብዘይ ባኻ። ህይወት መቐረት የብሉን ብዘይ ባኻ። ሃሌሉያ። ኤራባሳ ካራባራባሽ። ሺራራባራባራባሽ። ሃሌሉያ። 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 ኢየሱስ ኣብዚ ቦታ እዚ ክቡር እዩ። ሃሌሉያ። ኢየሱስ ኣብዚ ቦታ እዚ ክኸብር እዩ። ሃሌሉያ። ንጉስ ነገስታት ኣብዚ ቦታ እዚ ክኸብር እዩ። ሃሌሉያ። በይኑ ልዕል ክብል እዩ። ሃሌሉያ። በይኑ ልዕል ክብል እዩ። ሃሌሉያ። በይኑ ዝስገደሉ ንሱ ጥራሕ እዩ። ሃሌሉያ። እቲ ጎይታ ጎይቶት። ሃሌሉያ። እቲ ኤልሻዳይ። ሃሌሉያ። ኢየሱስ ይባረኽ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽ ኣብዚ ሙዚቃ እዚ ወይ ኣብዚ ዝሑል ሙዚቃ እንታይ ደሊ መስልካ? ድምፂ፣ ህድእ ድበለ ድምፂ። ኣብ ህድኣት ድምፂ ኣሎ። ኣሜን። ድምፂ በይኑ ክምለኽ ይግብኦ እዩ። ኣሜን። ኢየሱስ ጎይታ እዩ። ሓደ ግዜ ኣብ መዝሙር ዳዊት 18 ፍቕዲ 9 ሲ እንታይ ዝብል ቃል ኣሎ? እግዚኣብሔር ድማ ሰማይ፣ ኣብ ሓድሽ ትርጉም እዩ፣ ሰማይ ጋሊሁ ወረደ። ሰማይ እንታይ ገይሩ? ግልህ ኣቢሉ። ሰማይ እኮ ኣይክልክሎን እዩ። እቲ ቃል ግን ደስ ዝብለካ፣ ሰማይ ጋሊሁ። ኢየሱስ ጎይታ እዩ። ደቂ እስራኤል ኣብ ግብፂ ከለዉ፣ ኣብቲ ዘፀኣት 2 ዘሎ ብቲ ታሕቲ 20 30 ከባቢ፣ ጭድርትኦም ኣውያቶምሲ፣ ምኽንያቱ ሙሴ ምስ ተላእኸሲ መሊሶም፣ ፈርዖን እንታይ ገይርሎም? መሊሶም ኣጭቂቑሎም፣ መሊሱ ቢዚ ገይሮም፣ መሊሶም ኣጨኪኖም። እግዚኣብሔር ግን እንታይ ዝብል? ጭድርትኦም፣ እህትኦም፣ ኣውያቶም ሰሚዑሲ ሃለዋቶም ገበረ እዩ ዝብል ኣብቲ ቃል። ሃሌሉያ። ደስ ኣይብል? ሃለዋቶም ገበረ። ሃሌሉያ። ሃለዋቶም ገበረ። ሃሌሉያ። ሎሚ ሃሌሉያ፣ እግዚኣብሔር ሃለዋትና ክገብር እዩ። ሃሌሉያ። እግዚኣብሔር ሃለዋትና ክገብር እዩ። ሃሌሉያ። እግዚኣብሔር እህታና ሰሚዕዎ እዩ። ሃሌሉያ። እግዚኣብሔር ጭድርታና ሰሚዕዎ እዩ። ሃሌሉያ። ሓደ ግዜ ድማ ንኣብርሃም ኣብ ግዜ ሎጥ፣ ነታ ሎጥ ዝነበራ ከተማ ከፍርሳ ከሎ፣ ድሓር ነተን ኣብኡ ዘለዋ ከባቢታት። እቲ ሓውስ እንታይ ይገብረን ነይሩ? ይለኻኽመን ነይሩ። ድሓር ግን ነብርሃምሲ ዘከሮ እዩ ዝብለካ። ዘከሮ፣ ዘከሮ። እንታይ ስለ ዝዘከረ? ኪዳን ዘኪሩ ማለት እዩ። ሃሌሉያ፣ ሃሌሉያ። ንስኻ ኪዳን ዘለካ ሰብ ኢኻ። ንስኺ ኪዳን ዘለኪ ሰብ ኢኺ። ንሕና ኪዳን ዘለና ሰባት ኢና። እግዚኣብሔር ይዝክረና እዩ። ሃሌሉያ። እግዚኣብሔር ይፈልጠና እዩ። ሃሌሉያ። ሃለዋትና ይፈልጥ እዩ። ሃሌሉያ። ድምፅና ይሰምዖ እዩ። ሃሌሉያ። ድምፅና ይሰምዖ እዩ። ሃሌሉያ። ሃሌሉያ። ከምልኽ ዝተዳለወ ኣሎ ድዩ? ሃሌሉያ። ክብሪ ንእግዚኣብሔር የምጽእ። ሃሌሉያ። ሕጂ መንገድኻ እንታይ እዩ? ናይ ጻድቕ መንገዲ እንታይ እዩ? ሃሌሉያ። ከም ብርሃን ወገግታ እንዳበርሀ እዩ ዝኸይድ። ሃሌሉያ። እንዳወሰኸ እዩ ዝኸይድ። ሃሌሉያ። ብርሃንካ እንዳወሰኸ እዩ ዝኸይድ። ብርሃንክ እንዳወሰኸ እዩ ዝኸይድ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ከም ብርሃን ዘምሩ እስኪ፣ ሃሌሉያ። ከም ብርሃን ወገግታ፣ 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 መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ ዝኸይድ። መዓልቲ፣ መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ ዝኸይድ። መዓልቲ፣ መዓልቲ እንዳወሰኸ ከም ዝኸይድ፣ ሓይሊ እስከ ምስ ሙዚቃ፣ ሃሌሉያ። ዕልልታ፣ ጣቕዒት፣ ጣቕዒት፣ ሃሌሉያ። ሃሌሉያ። ዕልልታ የለን ኣብዚ ቦታ እዚ፣ ዕልልታ፣ ዕልልታ፣ ዕልልታ። የሱስ በይኑ ይኽበር። የሱሰይ በይኑ ይኽበር። ሃለዋትና ዝፈልጥ፣ ኪዳኑ ዝዝክር። ሃሌሉያ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ እያ። ከም ብርሃን ወገግታ፣ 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 ከም ብርሃን ወገግታ። ዕልልታ ንጎይታ ይግብኦ። መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ። ኧረ መዓልቲ፣ መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ። መዓልቲ፣ መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ። እስከ ብሓንሳብ ሓይለይ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ፣ ሓይለይ ከም መዓልትታተይ፣ ሓይለይ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ እስከ መዓልቲ፣ መዓልቲ እንዳወሰኸ። ብሙሉእ ሓይልኽ፣ ብሙሉእ ሓይልኽ ንጎይታ፣ ብሙሉእ ሓይልኽ እስከ ሃሌሉያ። መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እንዳወሰኸ እዩ። መዓልቲ፣ መዓልቲ ዓመት እናወሰኸ ከም ዝኸይድ፣ ሓይለይ እውን እናወሰኸ። እስከ ጉባኤ ብሓንሳብ። ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ። ዕልልታ፣ ዕልልታ፣ ዕልልታ። ከም መዓልትታተዩ፣ ሓይለይ። ለይ ዘሎ እንዳረሳዕኩ ንቕድሚት ክግስግስ፣ ብእምነት እምበር ብምርኣይ ኣይኮንኩን ዝመላለስ። ከም እግረይ፣ ከም እግረይ ዝረገጾ ዘበለ እወርስ፣ ዱር ክንሱ እንዳለበድኩ ንቐጽሪ የጥሕስ። ናይ ትንሳኤ መንፈስ እዩ ዘለኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘለኒ፣ ካብ ኩሎም ሰዓርቲ ናይ ትንሳኤ፣ ናይ ትንሳኤ መንፈስ እዩ ዘለኒ፣ ካብ ኩሎም ሰዓርቲ ዘብልጸኒ። ቅድመይ ዘሎ እንዳረሳዕኩ ንቕድሚት እግስግስ፣ ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ ዱር ክንሱ፣ ዱር ክንሱ እንዳለበድኩ ንቕድሚት እግስግስ፣ ናይ ትንሳኤ መንፈስ እዩ ዘለኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘለኒ፣ ካብ ኩሎም ሰዓርቲ ዘብልጸኒ። ሓይለይ ከም መዓልትታተዩ፣ ሓይለይ። ሓይሉ ከም መዓልትታት ዝኾነ መን ኣሎ? ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ከም መዓልትታተዩ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ። እስከ ዕልልታ። ገና ክድይቤ ናብቲ ዝበለኒ፣ ገና ክበጽሖየ ከምቲ ዝበለኒ፣ ገና ክወርሶየ፣ ገና ክወርሶየ ነቲ ዘርኣየኒ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ገና ክድይቤ ናብቲ ዝበለኒ፣ ገና ክወርሶየ ከምቲ ዝበለኒ፣ ክበጽሖ፣ ገና ክበጽሖየ ከምቲ ዝበለኒ፣ ከምቲ ዝበለኒ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ከም ንስሪ ብኽናፍ ንላዕሊ፣ ከም ንስሪ ኣንሳፍፍ፣ ኣንሳፍፍ ኣብ ሰማይ፣ ኣብ የማን ኣቦ ኢኻ ዘለኻ። ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ ብኽናፍ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ ንላዕሊ፣ ንላዕሊ። ኣውጆ። ንላዕሊ ኢና፣ ንላዕሊ ኢና፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዓላማ፣ ናብቲ ናይ ላዕሊ ጽዋዓ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዓላማ፣ ናብቲ ናይ ላዕሊ። ንቕድሚት፣ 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 ንቕድሚት ኢና፣ ንቕድሚት። ንቕድሚት ሒነ ንላዕሊ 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 ኢና ንላዕሊ። እስኪ ዕልልታ ኣብ ላዕሊ ዝነብር ምስ የማን ኣቦ ምስ የሱስ ዝነብር ተሎ ሃሌሉያ። ምሕረትካን ለውሃትካን ይስዕበኒ፣ ስኻ ውሽጠይ የለን ዘስግኣኒ። ናብራይ ተጸብቖ ጽባሕ ጽባሕ፣ ካልእ የለን ብኣኻ ዝምካሕ። ኣይ ብኽእለተይ ሓይለይ ብኣኻ፣ ሰጊረዮ ኣነ ብሳላኻ። ሞተይ ሞይትካ ዝሃብካኒ ህይወት፣ ሳላኻ እንደ ኮይነ ሓዳሽ ፍጥረት። ኣይ ብኽእለተይ ሓይለይ ብኣኻ፣ ሰጊረዮ ኣነ ብሳላኻ። ሞተይ ሞይትካ ዝሃብካኒ ህይወት፣ ሳላኻ እንደ ኮይነ ሓድሽ ፍጥረት። ኣይክናወጽኒ ነገራት ኣይረን፣ ማዕበል እውን ተመጸ፣ ንስኻ ጸጥተብል። ኣይክጭነቕኒ ነገራት ኣይረን፣ ጸድፊ እውን ተመጸ፣ የሱሰይ፣ የሱሰይ መሳልል። ኣማኑኤል ኣሎ፣ ኣሎ ውሽጠይ፣ ኣማኑኤል ኣሎ ውሽጠይ። ትጠሓሲ ይጥሕስ ቀቅድመይ፣ ጠሓሲ ይጠሓስ ኣሎ ኣቦይ። ኣማኑኤል ኣሎ፣ ኣሎ ውሽጠይ፣ ኣሎ ውሽጠይ። ትጠሓሲ ይጥሕስ ቀቅድመይ፣ ጠሓሲ ይጠሓስ ኣሎ ኣቦይ። ዕልልታ፣ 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 ሰይ። ኣማኑኤል ኣሎ ምሳና፣ ኤልሻዳይ ኣሎ። ምድሪ ክትናወጽ ናበለት ዕግርግር፣ ሰላም ኣሎ ውሽጠይ ዘለዓለም ዝነብር። ስለዚ የመስግን ይዝምር ስቕ ኢለ፣ ኣይፈርሕ ኣይሽበር ቃሉ ሒዘ ኣነ። ኣይፈርሕ ኣይሽበር የሱስ ሒዘ፣ የሱስ ሒዘ። ምድሪ ክትናወጽ ናበለት ዕግርግር፣ ሰላም ኣሎ ውሽጠይ ዘለዓለም ዝነብር። ስለዚ የመስግን ይዝምር ስቕ ኢለ፣ ኣይሽበር ኣይፈርሕ ቃሉ ሒዘ፣ ቃሉ ሒዘ። ኣይሽበር ኣይፈርሕ የሱስ ሒዘ ኣነ። ኣማኑኤል፣ ኣማኑኤል ኣሎ፣ ኣሎ ውሽጠይ፣ ኣማኑኤል ኣሎ ውሽጠይ። ትጠሓሲ ይጥሕስ ቀቅድመይ፣ ጠሓሲ ይጥሕስ ኣሎ ኣቦይ። ኣማኑኤል ኣሎ፣ ኣሎ ውሽጠይ፣ ኣማኑኤል ኣሎ ውሽጠይ። ትጠሓሲ ይጥሕስ ቀቅድመይ፣ ጠሓሲ ይጥሕስ ኣሎ ኣቦይ። ካብ ምሕረትካ ዝተላዕለይ ደው ኢለ ዘለኹ፣ ምእታወይ ምውፀይ ብኣኻ ተሓልዩ። ማዕበል ክገላበጥ ክናወፅ ኣኽራናት፣ ቅልጽምካ ተተርኢሰ ኣለኹ ብህድኣት። ካብ ምሕረትካ ዝተላዕለዩ ደው ኢለ ዘለኹ፣ ምእታወይ ምውፀይ ብኣኻ ተሓልዩ። ማዕበል ክገላበጥ ክናወፅ ኣኽራናት፣ ቅልጽምካ ተተርኢሰ ኣለኹ ብምሕረትካ። ምሕረትካዮ፣ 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 ፍቕርኻ፣ ፍቕርኻዮ፣ ፍቕርኻዮ፣ ጸጋ፣ ጸጋኻዮ፣ ጸጋኻዮ። እስከ ብሓንሳብ ኣብዚ ዘብጽሓኒ ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻዩ ኩሉ ብኣኻዩ። ኣመስግኑ፣ ሃሌሉያ። ብኣኻዩ ኩሉ ብኣኻዩ፣ ብኣኻዩ። ኩሉ ባኻዩ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ። ካብ ምሕረትካ ዝተላዕለዩ ደው ኢለ ዘለኹ፣ ምእታወይ ምውፀይ ብኣኻ ተሓልዩ። ማዕበል ክገላብጥ ክናወፅ ኣኽራናት፣ ቅልጽምካ ተተርኢሰ ኣለኹ ብህድኣት። ምሕረትካዩ፣ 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 ምሕረትካዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻዩ ኩሉ ብኣኻዩ። እስከ ዘምሮ በይንኹም፣ ሃሌሉያ። ብኣኻዩ፣ ብኣኻዩ ጸቢቑለይ፣ ብኣኻዩ። ኤዳባ ህዚላባው ቶሎሞስ፣ ብኣኻዩ ጸቢቕልና ጎይታ፣ ብኣኻዩ ሰሚርልና፣ ሃሌሉያ። ብኣኻ ኢና ማዕሪግና ዘለና፣ ብኣኻ ኢና ጸቢቕና ዘለና፣ ሃሌሉያ። ብኣኻ ኢና ማዕሪግና ዘለና፣ ሃሌሉያ። ሳላ ምሕረትካ እዩ፣ ሃሌሉያ። ሳላ ጸጋኻ እዩ፣ ሃሌሉያ። ሳላ ረድኤትካ እዩ፣ ሃሌሉያ። ሳላ ምሕረትካን ጸጋኻን እዩ፣ ሃሌሉያ። ዝረዳእካና ኣምላኽ ስምካ ይባረኽ። እስከ ዕልልታ ንጎይታ ይኹን፣ ሃሌሉያ። ኢየሱሰይ ጎይታ እዩ፣ ሃሌሉያ። ኢየሱስና ጎይታ እዩ፣ ሃሌሉያ። ኢየሱስና ጎይታ እዩ፣ ሃሌሉያ። ሰዓረ ኣምላኽ ምሳና ኣሎ፣ ሃሌሉያ። ብምሕረቱ ዝረዳእና ስሙ ይባረኽ፣ ሃሌሉያ። ስሙ ብሩኽ እዩ፣ ሃሌሉያ። ዝተነግረ ናይ ቃላት ኩሉ እዋን መጸ ዝፍጸመሉ፣ ዘመን ካሕሳ እንዲ ኮይኑለይ፣ ጎይታ የሱስ ዝምስገነለይ። ዝተነግረ ናይ ቃላት ኩሉ እዋን መጸ ዝፍጸመሉ። ሃሌሉያ። እዋን መጺ ኣሎ፣ ዘመን መጺ ኣሎ፣ ቃል ዝፍጸመሉ መጺ ኣሎ፣ እግዚኣብሔር ዘጽንዓሉ መጺ ኣሎ፣ እግዚኣብሔር ማሕተም ዝገብረሉ መጺ ኣሎ። ቃል መጺካ ኣሎ፣ ሃሌሉያ። እዋን መጺክ ኣሎ፣ ሃሌሉያ። ዘመንካ እዩ፣ ሃሌሉያ። ዘመንኪ እዩ፣ ሃሌሉያ። እስከ ዕልልታ ሽብሸባ፣ ሃሌሉያ። ሕጂ ድማ ብሽብሸባ፣ ሃሌሉያ። ሃሌሉያ። ሽብሸባ ይኹን ንጎይታ። ዕልልታ። ዝተነግረ ናይ ቃላት ኩሉ እዋን መጸ ዝፍጸመሉ፣ ዘመን ካሕሳ እንዲ ኮይኑለይ፣ ጎይታ የሱስ ዝፍጸመለይ። ዝተነግረ ናይ ቃላት ኩሉ እዋን መጸ ዝፍጸመሉ፣ ዘመን ካሕሳ እንዲ ኮይኑ፣ ጎይታ የሱስ፣ ጎይታ የሱስ ዝባረኸለይ። ሽብሸባ። እዋን መጺ፣ ዘመን፣ ዘመን፣ ዘመን መጺና። የእዛንካ ሰሚዑ ኣውያተይ ሰሚዕካ፣ ካዚ ሃሌሉያ፣ ካዚ ሃሌሉያ፣ ጎይታ ከበረ። ብቕብልቲ ግዜ ንብዓተይ ደሪስካ፣ ካዚ ሃሌሉያ፣ ካዚ ሃሌሉያ፣ ጎይታ ከበረ። ዝተዓጻጸወ ማዕጾ ከፊትካ፣ ካዚ ሃሌሉያ፣ ካዚ ሃሌሉያ፣ ጎይታ ከበረ። ናይ በረኸት ዘመን ኣብ ልዕለይ ኣንቢርካ፣ ካዚ ሃሌሉያ፣ ሃሌሉያ፣ ገና የኽብረካ፣ ገና የኽብረካ፣ ገና የኽብረካ። ገና፣ ገና ናይ በረኸት ዓመተይ ጀሚሩ፣ ናይ በረኸት ዓመተይ፣ ናይ ምጥሓስ ዓመተይ ጀሚሩ፣ ናይ ምድያብ፣ ሃሌሉያ፣ ናይ ምድያብ ዓመተይ ጀሚሩ፣ ናይ ምውራስ ዓመተይ ጀሚሩ፣ ናይ በረኸት ዓመተይ ጀሚሩ፣ ናይ ምጥሓስ ዓመተይ ጀሚሩ፣ ናይ ምድያብ ዓመተይ ጀሚሩ፣ ናይ ምውራስ ዓመተይ ጀሚሩ። እስከ ክብሪ፣ ክብሪ ንብልክ፣ ክብሪ ንብልክ፣ ነቲ ጻድቕ ጎይታ፣ ኣምላኽ ኣማልኽቲ፣ ንጉስ ነገስታት፣ ንጎይታ የሱስ፣ ዕልልታ ይኹን ዕልልታ፣ ዕልልታ ይኹን ጎይታ፣ ምስጋና ይኹን ምስጋና፣ ምስጋና ይኹን ኣምላኽና፣ ዕልልታ ይኹን ዕልልታ፣ ዕልልታ ይኹን፣ ዕልልታ ይኹን፣ ዕልልታ ይኹን። ሃሌሉያ። እዚ መዝሙር እዚ ትንቢት፣ ትንቢት፣ ትንቢት። ሃሌሉያ። ዘኪሩኒ፣ ዘኪሩኒ ጎይታ የሱስ። ኣሳጊሩኒ፣ ኣሳጊሩኒ ጎይታ የሱስ። ኣውጁ፣ ኣውጁ። ዘኪሩኒ፣ ዘኪሩኒ ጎይታ የሱስ። ዘኪሩኒ፣ ዘኪሩኒ ጎይታ የሱስ። ኣሳጊሩኒ፣ ኣሳጊሩኒ ጎይታ የሱስ። ኣሳጊሩኒ፣ ኣሳጊሩኒ ጎይታ የሱስ። ውርደተይ ርኢኻ ዝርካያ ነብሰይ። ሃሌሉያ፣ ካብዚ ሃሌሉያ፣ ገና ኣዋጃት ገልቢጥካ ኣብ ልዕለይ ከቢርካ። ካብዚ ንላዕሊ፣ ሃሌሉያ፣ ካብዚ ሃሌሉያ፣ ጎይታየ፣ ናይ ምጽናዕ ግዜ ምንዝናይ ጌርካለይ። ካብዚ ንላዕሊ፣ ሃሌሉያ፣ ካብዚ ሃሌሉያ፣ ጎይታ ንገስ ኣብ በረኽቲ ቦታ ምድያብ ኮይኑለይ። ካብዚ ንላዕሊ፣ ሃሌሉያ፣ ካብዚ ጎይታ ንገሰለይ፣ ጎይታ ንገሰለይ፣ ጎይታ፣ ጎይታ፣ ጎይታ። ኣፈይ ክዓብሱ ስከፍሉኒ ከይዝምረልካ ኣነ ከይቃኒ መን መዓልቶ ትውስተ ዘሎ መመሊሱሲ ይፍልፍል ኣፈይ፣ ኣፈይ ክዓብሱ ስከፍሉኒ ከይዝምረልካ ኣነ ከይቃኒ መን መዓልቶ ትውስተ ዘሎ መመሊሱሲ ይፍል። እስከ ዘመን፣ ዘመን መጺኡለይ፣ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘመን መጺኡለይ፣ ዘመን ምዝናና ክባርኾየ ስምካ እንደገና። ኣፈይ ክዓብሱ ስከፍሉኒ ከይዝምረልካ ኣነ ከይቃኒ መኑ መዓልቶ ትውስተ ዘሎ መመሊሱሲ ይፍልፍል ኣሎ። ዘመን መጺኡለይ፣ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘመን፣ ዘመን መጺኡለይ፣ ዘመን ምስጋና ክባርኾየ ስምካ እንደገና። ክብረት ይንዓይ ምዝማር ስምካ ኪዳን ኣሎኒ ንኸምልኸካ ከመይ ስግርን ከየም ሕፍረት፣ ሕፍረት ጸላእተይ ዓይነይ ሪኣ። ዘመን፣ ዘመን መጺኡለይ፣ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘመን መጺኡለይ፣ ዘመን ምስጋና ክባርኾየ ስምካ። እዚ፣ እዚ ዘድንን ኣርዑት ወራሲርካ ሓራ ጌርካኒ ንኸምልኸካ ኣብ ውሽጠይ ኣሎ ኩሉ ምሕረትካ ስቕ፣ ስቕ ኣየብልንዩ እሞ። ዘመን፣ ዘመን መጺኡለይ፣ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘመን መጺኡለይ፣ ዘመን ምስጋና ክባርኾየ ስምካ። እስከ ዕልልታ፣ ዕልልታ ምስ ሙዚቃ፣ ዕልልታ፣ ዕልልታ ኣብዚ ቦታ እዚ። ዘመንካ መጺኡ፣ ዘመንካ መጺኡ። ኣይወሓጥን በዚ ዝሓልፎ ማዕበል። ዘሳግር፣ ልዕሊ ኩነታት ኣለኒ ዘሳግር፣ ኣለኒ ዘሳግር። በቲ ቃል ተስፋ ኣይጠራጠርን እየ፣ ዝጸውዓኒ ይኣምኖ እየ ኣነ፣ ይኣምኖ። ኣይወሓጥን፣ ኣይወሓጥን በቲ ዝሓልፎ ማዕበል፣ ልዕሊ ኩነታት ኣለኒ ዘሳግር፣ ኣለኒ ዘሳግር። በቲ ቃል ተስፋ ኣይጠራጠርን እየ፣ ዝጸውዓኒ ይኣምኖ እየ ኣነ፣ ይኣምኖ። ጽቡቕ መዓልትታት፣ ጽቡቕ መዓልትታት ኢየሱስ። ኢየሱስ፣ ጽቡቕ መዓልትታት፣ ጽቡቕ መዓልትታት ኢየሱስ። የብዝሖ ምስጋናይ፣ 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 የብዝሖ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ። እስከ ንስማ። ንስኻ ኢኻ፣ ንስኻ ኢኻ ነቲ ዘይተዛረበ፣ ንስኻ ኢኻ ከሳሲ ኣሽካ፣ ንስኻ ኢኻ ሞጊትካ ዝረሳዕካ፣ ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ ምኽርቶም ተዛረብቲ፣ ንስኻ ኢኻ ዕሽነት መዊትካለይ፣ ዕሽነት መዊትካለይ፣ ዕሽነት መዊትካለይ፣ ዕሽነት መዊትካለይ፣ ዕሽነት መዊትካለይ፣ ዕሽነት መዊትካለይ፣ ንስኻ ኢኻ ተመሊሱ ከይትንስእ፣ ንስኻ ኢኻ ሕቖ ጸላተይ ሴርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ከይገብር፣ ንስኻ ኢኻ ዓጺኻዮ መንገዲ፣ ንስኻ ኢኻ ኣፍሪስካ ሓሳቡ፣ ንስኻ ኢኻ ንቓልካ ተጊህካዮ፣ ንቓልካ ተጊህካዮ፣ ንቓልካ ተጊህካዮ፣ ንቓልካ ተጊህካዮ፣ ንቓልካ ተጊህካዮ፣ ንቓልካ ተጊህካዮ፣ ንቓልካ። ንስኻ ኢኻ ተመሊሱ ከይትንስእ፣ ሕቖ ጸላተይ ሴርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ንቓልካ፣ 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 ንቓልካ። ታሪክ ከም ዘይኮነ የርእየዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ። ታሪክ ከም ዘይኮነ የርእየዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ብእልልታ ኣፈይ ብእልልታ መሊእካ፣ ኣፈይ ብእልልታ፣ ኣፈይ ብምስጋና፣ ኣፈይ ኣብዚ ሞተ ሰዓት ተስፋ ዝተቖርጾ፣ ራብዕቲ ዝገበረ ሬሳ፣ ግዜ ዝሓለፎ፣ ግዜ ዝሓለፎ፣ ህይወት ምዝራንዑ ሕቶ እኳ ዘይኮኖ፣ ዘለካ ምሉእ ዝጽውዕ ግዴት። ኣልዓዛር ኣይሞተን ኣሎ። ኣልዓዛር፣ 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 ኣልዓዛር። ጎይታየ፣ ጎይታየ፣ ኣብዚ ሞተ ሰዓት ተስፋ ዝተቐብጾ፣ ራብዕቲ ዝገበረ ሬሳ፣ ግዜ ዝሓለፎ፣ ግዜ ዝሓለፎ፣ ህይወት ምዝራዑ ሕቶ እኳ ናይ መወዳእታ ዘየለ ከም ህልው ዝጽውዕ። ራእየይ፣ ራእየይ፣ ጎይታየይ፣ ጎይታየይ፣ ራእየይ፣ ጎይታየይ፣ ኢየሱስ ጎይታይ። ኣምላኽ እዩ ምስክረይ። ከምዚ ጎየ ኣይፈልጥን ኣብዚ መድረኽ ማለት እዩ። ሎሚ ግን ምውራስ ኮይኑ ኣሎ ማለት እዩ። ሎሚ ግን ምጉያይ ኮይኑ ኣሎ ማለት እዩ። ሎሚ ግን ምውራስ ኮይኑ ኣሎ። ሎሚ ግን ምጥሓስ ኮይኑ ኣሎ። ዘመን በረኸት መፂልካ እዩ። ዘመን ሓይሊ መፂልካ እዩ። ዘመን ቅብኣት መፂልካ እዩ። ዘመን ሓጎስ መፂልኪ እዩ። ዘመን ዕልልታ መፂልኪ እዩ። ምን ልሁና፣ ምን ልሁና፣ ምን ልሁና፣ ከዚህ በላይ፣ ከዚህ በላይ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ፣ ከልጅ በላይ ምን ልሁና፣ በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ? ምን አለ? ምን አለ? ምን አለ? ምን አለ? ምን አለ? ምን ልሁና? ምን ልሁና? ምን ልሁና? ከዚህ በላይ፣ ከዚህ በላይ ምን ልሁና? ምን ልሁና? ምን ልሁና? ምን ልሁና? ከልጅ በላይ፣ ከልጅ በላይ፣ ከልጅ በላይ በአባቴ ቤት በሰማዩ ስፍራ መቀመጤ ከቅዱሳን መዘመሬ ከዚህ በላይ ምን አለ? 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 ካብዚ ንንየው ምድያብ ጥራሕ እዩ በቃ። ምውራድ ድበሃል የለን። ምውራድ ድበሃል የለን። ከም ንስሪ ኣብ ላዕሊ ጥራሕ ምንባር ይኹነልኩም። ሰማያ ሰማያት ጥራሕ ምኻድ ይኹነልኩም። ላዕሊ ላዕሊ ጥራሕ ምኻድ ይኹነልኩም። እስከ ታሕቲ እስከ በሉ። ናተይ ኣይኮነን እስከ በሉ። ምድሪ እስከ በሉ። ኣብ ምድሪ ዘንብረኒ እስከ በሉ። እንደገና እኔ መች ጠበቅኩ እንደገና ሙላ እንደገና በመንፈስ ሙላኝ እንደገና ሙላ እንደገና እኔ መች ጠበቅኩ እንደገና ሙላ እንደገና ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል እዚ ካብ ኮነ ጻውዒት ናተይ ከምልኸካ እየ ምሉእ ዘመነይ። ኩሉ ግዜ ክበር እብለካ ደደጋጊመ የኽብሮ ስምካ። ኩሉ ግዜ ንገስ እብለካ ደደጋጊመ የኽብሮ ስምካ። ኣይደክምኒ ኣትየ መቕደስካ ሓይለይ ይሕደስ እንከምልኸካ ኣይስልክኒ ኣትየ መቕደስካ ሓድሽ ሓድሽ። ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ ንዓኻ ጥራይ። ሃሌሉያ፣ ኢየሱስ ጌታ ነው። እስኪ በጸናሕና ኣምልኾ ደስ ዝበለ እንተልዩ፣ ሃሌሉያ። እስኪ ጣቕዒት ዕልልታ ንእግዚኣብሔር፣ ጣቕዒት ንእግዚኣብሔር። ሃሌሉያ፣ ጎይታ ሰናይ እዩ። ሃሌሉያ። እዚ ዓመት እዚ በልዎ ንጣቕኹም ዘሎ፣ ሃሌሉያ። እዚ ዓመት 2025 በልዎ። ኣባኻ ዝወድቕ በልዎ፣ ሓድሽ በልዎ፣ ናይ እግዚኣብሔር ክብሪ ኣሎ በልዎ፣ ሓድሽ ናይ እግዚኣብሔር ክብሪ ኣሎ በልዎ፣ ዝግንጸል ክብሪ ኣሎ በልዎ፣ ዝግንጸል ኣሎ በልዎ። ኣብዚ ዓመት እዚ በልዎ፣ ብፍልይ ዝበለ በልዎ፣ ደረጃ ክትወጽእ ኢኻ በልዎ፣ ብፍልይ ዝበለ ምግላጽ ክትወጽእ ኢኻ በልዎ። እዚ ዓመት እዚ በልዎ፣ እግዚኣብሔር በልዎ፣ ንዓኻ በይንኻ በልዎ፣ ብሓድሽ ክብሪ በልዎ፣ ክራኸበካ እዩ በልዎ። እስኪ ዝኣመነ እንተልዩ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ዚና ማሃታ ዚላ ፓንዳ። ሎማዓንቲ በልዎ፣ ሃሌሉያ። ከምታ ኣብ ዝፋን ኣምላኽ በልዎ፣ ከምኡ ኮይነ እየ ዝወጽእ በልዎ። እግዚኣብሔር ብወዱ በልዎ፣ ኣብ ህይወተይ በልዎ፣ ሓድሽ ነገር ክገብር እዩ በልዎ። ሓድሽ ነገር ዝኸውን ኣሎ በልዎ። ሓድሽ ነገር ዝኸውን ኣሎ በልዎ። ዝኣመነ ተልዩ ኣሜን ይበ። ዝኣመነ ተልዩ ኣሜን ይበ። ዝኣመነ ተልዩ ኣሜን ይበ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ላፓንታ ሲካታ ላባሃታ ላባንዳ። የማናይ ኢድኩም ሓፍ ከተብሎም። ሃሌሉያ። ዓመተ 2025 በሎ። ናይ ምግላጸይ ዓመት እዩ በሎ። እግዚኣብሔር ዘቐመጦ በሎ። ካብ ዓመታት ተጸበኽዎ በሎ። ዝግለጸሉ ዓመት እዩ በሎ። ዝወጸሉ ዓመት እዩ። ተኣምራት ዝኾነሉ ዓመት እዩ። ድንቂ ዝኾነሉ ዓመት እዩ። ሞገስ ዝኾነሉ ዓመት እዩ። ሓይሊ ዝቕበለሉ ዓመት እዩ። ሰንጣቒ ዝኾነሉ ዓመት እዩ። ጠሓሲ ዝኾነሉ ዓመት እዩ። ዘይተሓዝ ዝኾነሉ ዓመት እዩ። በረኸተይ ዝሓፍሰሉ ዓመት እዩ። ፍረይ ዝበዝሓሉ ዓመት እዩ። ዕልልታ ዝኾነሉ ዓመት እዩ። ሓጎስ ዝኾነሉ ዓመት እዩ። ምእካብ ዝኾነሉ ዓመት እዩ። ምትእኽኻብ ዝኾነሉ ዓመት እዩ። ምድያብ ዝኾነሉ ዓመት እዩ። ዕልልታ ዝኾነሉ ዓመት እዩ። ዝኣመነ ተልዩ ኣሜን ይበ። ዝኣመነ ተልዩ ኣሜን ይበ። ዝኣመነ ተልዩ ኣሜን ይበ። ዝሞተ ነገር ዝትንስኣሉ ዓመት እዩ። ርሑቕ ዘሎ ዝእከበሉ ዓመት እዩ። ኣብ ኣርባዕቲኡ መኣዝን ፋሕ ዝበለ ዝእከበሉ ዓመት እዩ። ዝእከበሉ ዓመት እዩ። ሓድሽ ነገር ዝኾነሉ ዓመት እዩ። ዝኣመነ ኣሜን ይበ። ዝኣመነ ኣሜን ይበ። በረኸት ትሓፍሰሉ ዓመት እዩ። እስከ ዝኣመነ ኣሜን ይበ። እስከ ዝኣመነ ኣሜን ይበ። ላፓንታዚ ማሃታዚ ካታላባንዳ ኤላባንታሲ ካታላባንዳ ራቡና ማሃታዚ ካታላባንዳ። ሎማዓንቲ እግዚኣብሔር ሓድሽ ነገር ክገብር እዩ። ኣሜን። ኣብ ህይወትካ ሓድሽ ነገር ክገብር እዩ። ኣሜን። ኣብዚ ዓመት ዘይተጸበኻዮ ነገር፣ ኣሜን፣ ክብሪ ክጓነፈካ እዩ። ኣሜን፣ ኣሜን። ክብሪ ክጓነፈካ እዩ። ኣሜን፣ ኣሜን። ሓይሊ ክጓነፈካ እዩ። ኣሜን። በረኸት ክጓነፈካ እዩ። ኣሜን። ማዕጾ ክኽፈት እዩ። ኣሜን። ሓድሽ በሪ ክኽፈት እዩ። ኣሜን። ሓድሽ ኣፍ ደገ ክኽፈት እዩ። ኣሜን፣ ኣሜን። ዝኣመነ ኣሜን ይበ። ኣሜን። ዝኣመነ ኣሜን ይበ። ኣሜን። እስከ ዕልልታ ንእግዚኣብሔር። ኣሜን። ዕልልታ፣ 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 ዕልልታ። ኣሜን፣ ኣሜን። ላፓንታ ሲካታ ላባንዳ። ጎይታ ሓደ ነገር እዩ ኣብ ልበይ ኣቐሚጥዎ። ሃሌሉያ። እዚ ዓመት እዚ፣ ሃሌሉያ፣ ከምቲ ኣብ ዓለም ዘየለ፣ እግዚኣብሔር ግን ካብ ዝፋኑ ኣብ ህዝቡ ሓድሽ ክብሪ ከውርድ እዩ። ኣሜን፣ ኣሜን። ዓለም ብዘየገድስ፣ ሃሌሉያ። ኣሜን። ንስኻ ግን ብሓለዋ ኣምላኽ፣ ሃሌሉያ፣ ኣሜን፣ ኣብ ሓድሽ ክብሪ ክትመላለስ ኢኻ። ኣሜን። ኣብ ሓድሽ ክብሪ ክትመላለስ ኢኻ። ኣሜን። ዝኣመነ ኣሜን ይበ። ኣሜን። ዝኣመነ ኣሜን ይበ። ኣሜን። ዝኣመነ ኣሜን ይበ። ኣሜን። እስኪ ንሓደ ዳዊት ጸሎት ዘለዎ ይጸሊ፣ ሃሌሉያ። ብልሳና ጸሊ፣ ሃሌሉያ። ራባባባባባባባባባባ ሪፓካታካታ ኤላ ፓንታ ሲካታ ላባንዳ። ሎማዓንቲ ዝኽፈቱ መዓጽ ኣለዉ። ትቕበሎም መፋትሕ ኣለዉ። ዝኽፈት ኣፍ ደገ ኣሎ። እስኪ ጸሊ፣ ሃሌሉያ። ሪካታፓ ካታፓ ኤላ ባንታ ሲካታፓ ራቡና ማሃታ ሲካታ ላባንዳ። ላራዙና ናና ሲና ናና ራዱ ናና ና ሲና ናና ናና ሮ ናና ና ሲ ካላላላ ሶሮ ራዱና ናና ሲና ናና። ራቡና ማንታ ሲካታላባ ኣቶዚና ማንዳ ሬፓባ ፓባ ሴካታላባንዳ። ንጉስ ክብሪ ናብዚ ቤት እንዳኣተወ፣ ሃሌሉያ። ጎይታ ክብሪ እንዳኣተወ፣ ሃሌሉያ። መላእኽቲ ናይ ክብሪ እንዳኣተወ እዮም፣ ሃሌሉያ። መላእኽቲ ናይ ሓይሊ እንዳኣተወ እዮም፣ ሃሌሉያ። ንጉስ ክብሪ እንዳኣተወ፣ ሃሌሉያ። ጸሊ፣ ጸሊ፣ ኣእዳውካ ሓፍ ኣቢልካ፣ የዒንትኻ ጨፊንካ፣ ሃሌሉያ። ጸሊ ንጉስ ክብሪ፣ ሃሌሉያ። ራቱና ሃታዚ ካታፓ ካታ፣ ራቱ ካታፓ ካታፓ ካታ፣ ራፓፓፓፓፓፓፓፓፓ፣ ሪፓፓፓፓፓፓፓፓ፣ ሪፓፓፓፓፓፓፓ። ኦ፣ ራባንታ ሲካታፓ፣ ሊካታፓ ካታ። ንጉስ ክብሪ ይእቶ፣ ሃሌሉያ። ጎይታ ክብሪ ይእቶ፣ ሃሌሉያ። ህዝብኻ ተንክፍ፣ ጎይታ ክብሪ። ህዝብኻ ተንክፍ፣ ሃሌሉያ። ብኽብሪ ምትንካፍ ይኹን፣ ሃሌሉያ። ምትንካፍ ይኹን፣ ብሓይሊ ምትንካፍ ይኹን። ሎሚ ማዕጾ ይከፈቱ፣ መፋትሕ ምቕባል ይኹን። ዘይሰገርካዮ ምስጋር ይኹን፣ ዘይኣተኻዮ ምእታው ይኹን፣ ዘይወረስካዮ ምውራስ ይኹን። ኤናና ሴናና ራዱናናናና ኤናና ሴናናናና። እስኪ ብእህህታ ኣመስግኖ ንጎይታ፣ ሃሌሉያ። ብናይ ውሽጢ ልሳንኩም ኣመስግንዎ ንጎይታ፣ ሃሌሉያ። እዛ ዓመት ምስጋና እያ፣ ሃሌሉያ። ሎሚ ብምስጋና ዝኽፈት ኣፍ ደገ ኣሎ። ብምስጋና ዝኽፈት ማዕጾ ኣሎ፣ ሃሌሉያ። ላፓንካ ታሲካታ ላባንዳ ራዱና ማሃታ ሳካታ ላባንዳ ሪካታካታካ። ጎይታ ከምዚ ይብል ኣሎ፣ ሃሌሉያ። ንብዙሓት ሎሚ ዝለዓልሉ ሰዓት እዩ። ካብ ታሕቲ ዝለዓልሉ ሰዓት እዩ። ማዕጾ ዝኽፈተሉ ሰዓት እዩ። በረኽትታት ትወርሰሉ ሰዓት እዩ። ሎሚ ጎይታ ንዓኻ ክብል ክወጽእ እዩ፣ ሃሌሉያ። መላእኽቱ ክልእኽ እዩ፣ ሃሌሉያ። ክብሩ ክልእኽ እዩ፣ ሃሌሉያ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ቤትካ ክለዓል እዩ፣ ሃሌሉያ። ዓሌትካ ክለዓል እዩ፣ ሃሌሉያ። ስድራ ቤትካ ክለዓል እዩ፣ ሃሌሉያ። ስራሕካ ክለዓል እዩ፣ ሃሌሉያ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን፣ ሃሌሉያ። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና፣ ሃሌሉያ። ጎይታ ይባረኽ። ሻካታላ ባጋታ ጂሰስ። እግዚኣብሔር ሰናይ እዩ። ነጣኹም ዘሎ 2025 በልዎ። ብዓቢ ዘደንቕ ብሞጎስ ክትኣቱ ኢኻ በልዎ። ብዓቢ ሓይሊ ክትኣቱ ኢኻ በልዎ። ብዓቢ ሞጎስ ክትኣቱ ኢኻ በልዎ። ሰማይ በልዎ። መንግስቲ ኣምላኽ በልዎ። ንዓኻ ኢሉ በልዎ። መልኣኽቱ ክልእኽ እዩ በልዎ። ጭፍርኡ ክልእኽ እዩ በልዎ። ጎይታ ይባረኽ። ዝኣመነ እንተልዩ እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። ምናልባሽ ኣብዚ ወርሒ ትከታተሉና ዝነበርኩም ሰንበት ሰንበት ናይ ምድላዋት ጉባኤ ዝብል ነይሩና። ብዙሕ እንታይ ኢና ንዳለው ዝብል ሓሳብ ወሪእና። ሎሚ ሕጽር ዝበለ ምርዳእ ናይ ምግላጽ ዝብል ሓሳብ ጎይታ ክምህረና እዩ። ምርዳእ ክንለቅቕ ኢና። ሽዑ ድማ ነዚ ዓመት እዚ ዘዳለዎ ናይ እግዚኣብሔር ጸሎትን ኣዋጅን ድማ ክንጽሊ ኢና። በቲ ማሕበር ዘዳለወና ከኣ ናይ ቁርሲ ቡን ግዜ ክህልወና እዩ። ወላ ሓደ ኣይንቀሳቐስ፣ ጎይታ ድማ ክረድኣና እዩ። እግዚኣብሔር ይባረኽ። ነጣኹም ዘሎ ሓጎስካ በልዎ፣ ብክርስቶስ ዓብዪ ክኸውን እዩ በልዎ። ኣብዚ ዓመት እዚ በልዎ፣ ብፍልይ ዝበለ በልዎ፣ ናይ እግዚኣብሔር ክብሪ ክትኣቱ ኢኻ በልዎ። እግዚኣብሔር ይባረኽ። ሎሚ ሕጽር ብዝበለ ምርዳእ ንወስዶ እንታይ እዩ? ምግላጽ ምኽሪ ኣምላኽ ዝብል እዩ። ሃሌሉያ። ነጣኹም ዘሎ እቲ ዝዓበየ በልዎ፣ ኣብ ህይወትካ ክፍጸም ዘለዎ በልዎ፣ ምኽሪ ኣምላኽ እዩ በልዎ። ምኽሪ ኣምላኽ እዩ በልዎ። እስኪ ዝኣመነ እንተልዩ ዕልልታ ንእግዚኣብሔር ይኹን። ሃሌሉያ። ምግላጽ ምኽሪ ኣምላኽ ማለት እቲ ዝበለጸ ንሰብ ንኹሉ ፍጥረትን ኣምላኽ ዝሃበና ምኽሪ እዩ። እቲ ዝበለጸ ንኹሉ ሰብ ንኹሉ ፍጥረት ኣየናይ እዩ? ምኽሪ ናይ ኣምላኽ እዩ። እግዚኣብሔር ይባረኽ። ምኽሪ ኣምላኽ ከኣ ኣብ ወዱ እንታይ ገይርዎ እዩ? እግዚኣብሔር ጠቕሊልዎ እዩ። ምኽሪ ኣምላኽ ከኣ ብዓቢኡ መን እዩ? እስኪ ወዱ በሉ። ምኽሪ ኣምላኽ መን እዩ በልዎ። ንህይወትካ፣ ንፍጥረት፣ ንኹሉ ሰብ ምኽሪ ናይ እግዚኣብሔር በልዎ። እቲ ሓደ ወዱ እዩ በልዎ። እግዚኣብሔር ይባረኽ። እቲ ሓደ ወዱ ዘለዎ እንታይ ኣለዎ? ናይ ዘለኣለም ህይወት ኣለዎ። ምኽሪ ናይ እግዚኣብሔር ድማ ኣብ ወዱ እንታይ ኮይኑ እዩ ማለት እዩ? ተጠቕሊሉ እዩ ማለት እዩ። ጎይታ ይባረኽ። ስለዚ እቲ ምግላጽ ምኽሪ ኣምላኽ ክንብል ከለና ምግላጽ ምግላጹ ማለት እዩ። ምግላጽ ናይ ወዱ ማለት እዩ። እግዚኣብሔር ይባረኽ። ስለዚ ኣብ ህይወትና ምግላጽ ብምንታይ ኢና ንርድኦ? ብዙሕ ግዜ መንግስቲ ኣምላኽ ዘማእከሎ ምግላጽ፣ ዓለም ዘማእከሎ፣ ሰብ ዝሓስቦ፣ ጸልማት ዝሓስቦ ካልእ እዩ። እግዚኣብሔር ኣብ መንግስቱ ዘማእከለ ምግላጽ ግን እንታይ ኢና ክርዳኣና ዘለዎ ዝብል ሓሳብ ሎማዓንቲ ብመንጽር ሓድሽ ዓመት ሒዝናዮ ክንኣቱ ዘለና ምርዳእ ጎይታ ከስተምህረና እዩ ማለት እዩ። ምግላጽ እንታይ ማለት እዩ? ወይ ድማ መግለጺ ምግላጽ ሕጽር ብዝበለ መንገዲ እንታይ ይመስል? ብእንግሊሽ ማኒፌስቴሽን ክበሃል ከሎ፣ ክትርጎም ከሎ ኸዓ ናብ ዝረአ ቦታ ክግለጽ ከሎ ማለት እዩ። ካብ ዘይረአ ናብ ዝረአ ቦታ እንታይ ክኸውን ከሎ? ክግለጽ ከሎ፣ ወይ ቅድሚ ሕጂ ዘይተበጽሐ ናብ ሰብ ዝሪኦ ክመጽእ ከሎ እንታይ ንብሎ? ምግላጽ ንብሎ። ቅድሚ ሕጂ ኣብ ህይወትካ ብምውላድ ወይ ብትንቢት ወይ ብቓል ተዘሪቡ ክኸውን ይኽእል እዩ። ግን ከ ብምግላጽ ግን ኣይዳህሰስካዮን። ስለዚ ናብ ዝረአ፣ ናብ ዝተባህለ ቦታ ክመጽእ ከሎ እንታይ ንብሎ? ምግላጽ ንብሎ። እግዚኣብሔር ይባረክ። ነጣኹም ዘሎ ዝተባህለልካ ቦታ በልዎ፣ ዝተባህለልካ ቃል በልዎ፣ ዝወጸልካ ትንቢት በልዎ፣ ጎይታ ዝሃበካ ዕዮ በልዎ፣ ጎይታ ዝሃበካ ስራሕ በልዎ፣ ጎይታ ዝሃበካ ኣገልግሎት በልዎ፣ እዚ ዓመት እዚ በልዎ፣ ምግላጽ እዩ ዝኸውን በልዎ። ናይ ምግላጽ ሰዓት እዩ በልዎ። ናይ ምግላጽ ሰዓት እዩ በልዎ። ናይ ምውጻእ ሰዓት እዩ በልዎ። ጠጠው ትብለሉ ሰዓት ኣይኮነን በልዎ። እግዚኣብሔር ይባረክ። እዚ ሓፈሻዊ ምግላጽ ኢልና ክንርድኦ ከለና፣ ውርድ ኢልና ድማ በቲ መጽሓፍ ቅዱሳዊ ቃል ኣምላኽ ሓቀኛ ምግላጽ ከ እንታይ እዩ? ብኸመይ መንገዲ እዩ ኣብ መንግስቲ ኣምላኽ ዝፍጸም ዝብል ዘፍጥረት ምዕራፍ 1 ክነውጽእ ኢና። ዘፍጥረት ምዕራፍ 1 ካብ ፍቕዲ 1፣ ኣምላኽ ብመጀመርታ ሰማይን ምድርን ፈጠረ። ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ኢሉ። እንታይ ኢሉ? ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ ይብል። ክሳብ ኣብዚ ሕጂ ኣስተውዕሉ። ድሕሪኡ ግን እንታይ ኢሉ? መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ስለዚ ቁጽሪ 1 ምግላጽ ክመጽእ እንድሕር ኮይኑ፣ መንፈስ ኣምላኽ እንድሕር ዘይዘንቢ እዩ ዝመጽእ ምግላጽ የለን ማለት እዩ። ኣብ ህይወትካ ክኸውን ይኽእል፣ ኣብ ስራሕካ ክኸውን ይኽእል። ቁጽሪ 1 ምፍልላይ ወይ ምውጻእ ወይ ከኣ ክረአ እንድሕር ኮይኑ፣ ቀዳማይ ክዝንቢ ዘለዎ መን እዩ? መንፈስ ኣምላኽ እዩ። ምኽንያቱ ኣብ ፍቕዲ 3 ሽዑ እንታይ ይብል? እግዚኣብሔር ኣፉ ከይከፈተ ከሎ መጀመርታ ኣብ ልዕሊ ማያት ዝዝንቢ ዝነበረ መን እዩ? መንፈስ ኣምላኽ እዩ ዝዝንቢ ነይሩ። እግዚኣብሔር ከ እንታይ ኢሉ ሽዑ? ኣምላኽ ከኣ ኢሉ፣ "ብርሃን ይኹን" በለ ይብል። ብርሃን ከኣ ኮነ። እግዚኣብሔር ይባረክ። ስለዚ መንፈስ ኣምላኽ ኣብ ዘለዎ በልዎ፣ ንጣኦም ዘሎ ምግላጽ ኣሎ በልዎ። መንፈስ ኣምላኽ ኣብ ዘንበዮ፣ መንፈስ ኣምላኽ ኣብ ዝተቐመጦ፣ መንፈስ ኣምላኽ ኣብ ዝወረዶ ምግላጽ ኣሎ በልዎ። ምግላጽ ኣሎ በልዎ። ምፍላይ ኣሎ በልዎ። ምኽንያቱ ምድሪ በረኻ ጥራያ ጸልማት ነይሩ። ኣብ ልዕሊ ማያት ድማ መንፈስ ኣምላኽ ዝንቢ ነይሩ። ስለዚ መንፈስ ኣምላኽ ኣብ ዘለዎ እንታይ ኣሎ? ምግላጽ ኣሎ። እግዚኣብሔር ይባረክ። ነጣም ዘሎ ምግላጽ በልዎ። መንፈስ ኣምላኽ ኣብ ዘይብሉ ኣይከውንን እዩ በልዎ። መንግስቲ ኣምላኽ በልዎ። ዝቕበሎ ምግላጽ በልዎ። መንፈስ ኣምላኽ ኣብ ዝዘንበየ እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ መንፈስ ኣምላኽ ኣብ ዘለዎ፣ መንፈስ ኣምላኽ ኣብ ዝሓደሮ፣ መንፈስ ኣምላኽ ኣብ ዝዘንበየ ኩሉ ምግላጽ ግድን እዩ። እግዚኣብሔር ይባረክ። ኣብ ህይወትካ ክኸውን ይኽእል፣ ኣብ ስራሕካ ክኸውን ይኽእል፣ ኣብ ኣገልግሎትካ ክኸውን ይኽእል፣ ኣብ ሓዳርካ ክኸውን ይኽእል። ዘገድስ እንታይ ማለት እዩ? መንፈስ ኣምላኽ እዩ። ንኣብነት ሕሙም መንፈስ ኣምላኽ ተዘይመጺኡ ምግላጽ ጥዕና የለን። ዝደረቐ መሬት መንፈስ ኣምላኽ ተዘይዘንብይዎ ዝፍልፍል ማይ የለን። ስለዚ ምስጢር ናይ ምግላጽ እንታይ ማለት እዩ? መንፈስ ናይ እግዚኣብሔር እዩ። ዝደረቐ ነገር ናብ ህይወት ዘምጽእ እንታይ እዩ? መንፈስ ኣምላኽ እዩ። ዝሞተ ነገር ዘተንስእ ናይ መን እዩ? መንፈስ እግዚኣብሔር እዩ ማለት እዩ። ስለዚ ምግላጽ ክመጽእ እንድሕር ኮይኑ ክዝንቢ ዘለዎ መን እዩ ማለት እዩ? መንፈስ እግዚኣብሔር እዩ። ዝሞተ በቃ ዝተባህለ፣ ኣይትንስእን እዩ ዝተባህለ፣ ሓይሊ እግዚኣብሔር፣ መንፈስ እግዚኣብሔር ምስ ዘንበየ ግን እንታይ ይመጽእ? ሓድሽ ነገር ይግለጽ፣ ይወጽእ ማለት እዩ፣ ይረአ ማለት እዩ። ጥዕና ይረአ፣ ፍረ ይረአ፣ ናይ እግዚኣብሔር ሓድሽ ነገር ይወጽእ ማለት እዩ። እግዚኣብሔር ይባረክ። ሎሚ ኣብ ቤትኩም መንፈስ ኣምላኽ ክዝንቢ እዩ። መንፈስ ኣምላኽ ክዝንቢ እዩ። ኣብ ህይወትኩም ክዝንቢ እዩ። ኣብ ስራሕኩም ክዝንቢ እዩ። ኣብ ቤተሰብካ ክዝንቢ እዩ። ኣብ ሕብረተሰብካ ክዝንቢ እዩ። ሎሚ ምግላጽ ክኸውን እዩ። ካብ መንፈስ ኣምላኽ ዝተበገሰ ምግላጽ ክኸውን እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። ስለዚ ንሎማዓንቲ ሰለስተ ደረጃታት ምግላጽ ጎይታ ከስተምህረና እዩ፣ ከነስተውዕል ኢና። ቀዳማይ መሰረታዊ ምግላጹ ኣብ ሰብ፣ ምግላጹ እንታይ? ኣብ ሰብ። መጀመርታ ምግላጽ ክትሓስብ ተኾይንካ፣ ብዙሕ ሰብ ቅድሚ መንግስቲ ኣምላኽ ዝኽተሎ መስርዕ ናይ ናቱ መንገዲ ተኸቲሉ እንድሕር ምግላጽ ዝጽበ ሃልዩ፣ ምግላጽ ናይ ዝኾነ ይኹን ኣርእስቲ፣ ጎይታ ግን ብኸምኡ ይሰርሕን እዩ። ቁጽሪ 1 ዝሰርሖ ብምንታይ እዩ? መሰረታዊ ምግላጽ ወይ ድማ ምግላጹ ኣብ ሰብ እዩ ዘገድሶ ማለት እዩ። ቅድሚ ኣብ ነገራት ምግዳሱ፣ ቅድሚ ኣብ ስራሕካ ምግዳሱ፣ ቅድሚ ትደልዮ ድሌታት ቅድሚ ምግዳሱ፣ ጎይታ ቀዳምነት ምግላጹ ኣብ ሰብ እዩ ዝግደስ። እንታይ ትጽበ ኣለኻ? ምግላጹ ኣበይ ትጽበ ኣለኻ በልዎ። ምግላጹ ኣበይ ትጽበ ኣለኻ በልዎ። ንጣኹም ዘሎ ምግላጹ ኣባኻ እዩ መጀመርታ በልዎ። እግዚኣብሔር ይባረኽ። ስለዚ በዚ እዩ መጀመርታ ብእምነት ብጸጋ ብመንፈስ ምስ ተወለድና፣ ንመጀመርታ ዝሞተ መንፈስ፣ መንፈስ ኣምላኽ ምስ ዘንበየ እንታይ ኮይኑ? ካብ መንፈስ ተወሊዱ። ብመንፈስ ኣምላኽ እንታይ ኮይኑ ንብሎ? ተወሊዱ ንብሎ። ምስ ክርስቶስ ሓደ ኮይኑ ንብል። ናይ መጀመርታ ምግላጽ ኣበይ ዝፍጸም? ኣብ መንፈስካ እዩ ዝፍጸም። ነቲ ዘይረአ ናብ ዝረአ ንምምጻእ ሕጂ ትጉዕዞ ማለት እዩ። መጀመርታ ምግላጽ ናይ ክርስቶስ ኣበይ ተፈጺሙ? ኣብ መንፈስካ እዩ። ኣብ ውሽጥኻ እዩ። እንታይ ኮይኑ? ክርስቶስ ኣትዩ። ጎይታ ይባረኽ። ነጣም ዘለኹም በልዎ። መጀመርታ ምግላጽ ናይ ክርስቶስ በልዎ። ኣብ መንፈስካ እዩ ኮይኑ በልዎ። ዛስ ዋይ ኣብ ኤፌሶን ምዕራፍ 2 ከምኡ ንረክብ። እቲ ካልኣይ ምግላጽ ንብሎ ድማ ናይ ነፍሲ ምግላጽ እዩ። ነፍሲ ብቓል ኣምላኽ ካብ ዝኾነ ይኹን ቅድሚ ሕጂ ዝሞተ ነገር፣ ናይ ዓለም ነገር፣ ኩሉ ማእሰርቲ ክትግለጽ ኣለዋ። ብምንታይ? ብቃሉ ማለት እዩ። ነዛ ዓለም እዚኣ ኣይትምሰልዋ። ብኣእምሮኹም እንታይ ግበሩ? ተሓደሱ። ምኽንያቱ መን ክግለጽ ደልዩ ኣሎ ኣብ ኣእምሮኻ? ክርስቶስ ክግለጽ ደልዩ ኣሎ። እግዚኣብሔር ይባረኽ። ስለዚ መጀመርታ ምግላጽ ናይ ወዱ ኣባኻ እዩ ክፍጸም ዘለዎ። ምግላጽ ናይ ወዱ ኣባኻ ክፍጸም ድማ ስቴፕ ባይ ስቴፕ እንታይ ክኸውን ኣለዎ? ክድይብ ኣለዎ። ኣብ ሮሜ ምዕራፍ 12 ከምኡ እዩ ዝብለና። ምግላጽ ናይ ወዱ ኣብ ነፍሲ። ከም በሎ፣ ምግላጽ ናይ ወዱ ኣብ ነፍሲ በልዎ። ምግላጽ ናይ ወዱ ኣብ ነፍስኻ ተፈጺሙ ዶ በልዎ። ምግላጽ ናይ ወዱ በልዎ። ልቢ ኢልኩም ሕዝዎ። ምግላጽ ናይ ወዱ ኣብ ነፍስኻ ተፈጺሙ ዶ በልዎ። እዚ ማለት እንታይ ማለት እዩ? እስራኤላውያን ካብ ግብጺ ክወጹ ከለዉ ኣብ ነፍሶም ናይ ኣምላኽ ሓሳብ ስለ ዘይተገለጸ ኣበይ ተሪፎም? ኣብ ምድረ በዳ ተሪፎም። ካብ ሲስተም ናይ ዓለም ክወጹ ስለ ዘይከኣሉ ክርስቶስ ኣብ ርእሶም እንታይ ክገብር ኣይከኣለን? ኣይተገልጸን። ኣብ ርእሱ ዝተገለጸ ሰብ ክርስቶስ ኣብ ርእሱ ተተገሊጹ እንታይ ዝኸውን ማለት እዩ? ምፍልላይ ዝኸውን። እንታይ ዝኸውን? ምፍልላይ ዝኸውን። ብትኽክል ኣእምሮኻ ክርስቶስ ተገሊጹ ዶ? ቅድሚ ኣብ ስራሕካ ክግለጽ ምድላይካ፣ ቅድሚ ኣብ ነገርካ ዘድልየካ ምግላጽ ትጽበ፣ ቀዳማይ ምግላጽ ትጽበዮ ብዛዕባ ነፍስኻ እዩ። ሰብ ስቕ ኢሉ ኣይኮነን ዝሓርቕ፣ ስቕ ኢሉ ኣይኮነን ዝበኣስ፣ ስቕ ኢሉ ኣይኮነን ዝጻረፍ። ምግላጽ ወዱ ኣብ ክርስቶስ ኣብ ነፍሱ ምስ መጸ ሓይሊ ናይ ምጽራፍ የለን። ሓይሊ ናይ ምብኣስ የለን። ሓይሊ ናይ ምቁጣዕ የለን። ምኽንያቱ መን ኣትዩ? ወዱ ኣብ ነፍስኻ ተገሊጹ እዩ። ሓይሊ ናይ ፍቕርን ሓቅን ጥራይ እዩ ዝገዝእ ሽዑ። ከም በሎ እንጣም ዘሎ ኣብ ነፍስኻ ወዱ ተገሊጹ ዶ በሎ። ኣብ ነፍስኻ ወዱ ተዘይተገሊጹ ዕቤት ምጽባይ ስቕ ኢልካ እዩ፣ ትርጉም የብሉ። ከም በሎ እንጣም ዘሎ ኣብ ነፍስኻ ወዱ እንተዘይተገሊጹ በሎ፣ ዕቤት ምጽባይ በሎ ሕልሚ እዩ ዝኸውን። ብናይ እግዚኣብሔር መንግስቲ ኣይከውንን እዩ። እንተ ሓሊፍካ ኸኣ በሎ ክትምለስ ኢኻ በሎ። ሰብ ብውህበት ይሓልፍ እዩ። ብውህበት እንታይ ይኸውን እዩ? ይሓልፍ እዩ። ግንከ ነብሱ ትመልሶ። ብገለ ኣጋጣሚ መሊቑ ይሓልፍ እዩ። ግንከ ነብሱ ትመልሶ። ምክንያቱ ኣብ ነብሱ ብትኽክል ወዱ እንታይ ኣይኮነን ዘሎ? ኣይተገልጸን ዘሎ። ስለዚ ወዱ ኣብ ነብሱ እንተዘይተገሊጹ ኩሉ ዝሰራሕካዮ እንታይ እዩ ዝኸውን? ንድሕሪት እዩ ዝምለስ። ስለዚ ህንጻ ከተበላሹ የብልካን። ኣብ ነብስኻ ዘይተገለጸ ወዱ ኣብ ካልእ ክግለጸልካ ትሓስብ ተሊኻ ብምሕረት ከምቲ ኩሉ ዓለም ዝምልከቶ ጥራይ ኢኻ እንታይ ክትከውን ትኽእል ማለት እዩ? ክትረክብ ትኽእል። ሕልፍ ብዝበለ ደረጃ ግን ክትረክብ ኣይትኽእልን ኢኻ። ኢየሱስ ጌታ ነው። እግዚአብሔር ይባረክ። ቀጺሉ ምግላጽ ዘገድስ ኣበይ እዩ? ኣብ ስጋ እዩ። ምግላጽ ወዱ ኣብ ስጋኻ በልዎ። ከመይ ኣሎ በልዎ። ምክንያቱ መጀመርታ ምግላጽ ናይ ክርስቶስ ኣብ ሰለስቲኡ ቦታ ናይ ሰብ ክኣቱ ተዘይክኢሉ እንታይ ይብል ኣብ ሮሜ ምዕራፍ 8:11? ናይ እቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና እቲ ንክርስቶስ የሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈሱ ገይሩ ህያው ክገብሮ እዩ። እንታይ ማለት ህያው ክገብሮ? ኣብ ስጋኻ ዝሓደረ ኩሉ ዓይነት ማእሰርቲ፣ ሓጢኣት፣ ሞት ክሳዕ ዝወፅእ እንታይ ክገብር እዩ ማለት እዩ? እግዚኣብሔር ብቃሉ ገይሩ። ምክንያቱ ቃሉ መንፈስን ህይወትን እዩ። ንስጋኻ እንታይ ክገብሮ እዩ? ህያው ክገብሮ እዩ። ስለዚ ክርስቶስ ኣብ ስጋኻ እውን እንታይ ክኸውን ኣለዎ? ክግለጽ ኣለዎ። እንታይ ማለት እዩ? ስጋኻ ድሕሪኡ ንዲያብሎስ ስፍራ ኣይትህብን እያ። ወዱ ኣብ ስግኡ ኣብ ስጋኻ እንድሕር ተገሊጹ ድሕሪኡ ዲያብሎስ ኣባኻ ስፍራ ክረክብ ኣይክእልን እዩ። እግዚኣብሔር ይባረክ። ሰብ ኣብ መንፈሱ ጎይታ ከሎ ኣብ ነፍሱን ኣብ ስግኡን ዲያብሎስ ስፍራ ስለ ዝረክብ እዩ እንታይ ዝኸውን? ካብ ዓለም እምቢ ዝብል ምፍላይ ዝኣቢ ማለት እዩ። ስለዚ ኣብዚ ሰለስቲኡ ቦታ ኢየሱስ ክግለጽ ፈቓደኛ ክትከውን ኣለካ። ኣብ ስጋኻ መን ክግለጽ? ወዱ ክግለጽ። ምክንያቱ ስጋኻ መሕደሪ ኣምላኽ እዩ። ስጋኻ መቕደስ ኣምላኽ እዩ። ስለዚ ኣብ ስጋኻ መን ክግለጽ ኣለዎ? ወዲ ኣምላኽ ክግለጽ ኣለዎ። ኣብ ነፍስኻ መን ክግለጽ ኣለዎ? ወዲ ኣምላኽ ክግለጽ ኣለዎ። እግዚኣብሔር ይባረክ። ነጣኹም ዘሎ ኣብዚ ሰለስቲኡ ቦታ በልዎ፣ ወዱ ክግለጽ ኣለዎ። That's why ነዚ ቃል ኣምላኽ ናይ መጀመርታ ምግላጽ ዝብሎ ሮሜ 8:29 እንታይ ይብል? ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም ይብሉ። ስለዚ እዚ ሰለስቲኡ ኢንቴግሬት ምስ ኮነ፣ ምስ ተወሃሃደ፣ ምግላጽ ወዲ ኣምላኽ ኣባኻ ተፈጺሙ ይበሃል። ብምንታይ ዓይነት ደረጃ? ብምስሊ። ምስሊ ማለት እንታይ ማለት እዩ? ኣብዚ ቦታ እዚ ክግለጽ ከሎ ፐርሶኒፊኬሽን ይበሃል። ብኻልእ ኣዘራርባ ናይ ባህሪ መልክዕ ሒዝካ ኣለኻ ማለት፣ ናይ ክርስቶስ ባህሪ። ሕጂ ካልእ ምግላጽ የለን ኣብዚ። መጀመርታ ንስኻ ክርስቶስ ዘምስለካ ምግላጽ ክትሕዝ ኣለካ ኣብ ሰለስቲኡ ቦታ። ድልዱል ኮይንካ ኣለኻ፣ ጥሙር ኮይንካ ኣለኻ፣ ተሪር ኮይንካ ኣለኻ፣ ሶሊዲፋይድ ኮይንካ ኣለኻ። ብኻልእ ኣዘራርባ ኣዚኻ ስጡም ሰብ ኮይንካ ኣለኻ። እንታይ ዓይነት ሰብ? ክርስቶስ ብባህሪ፣ ብመንፈስ፣ ብኩሉ ኣእምሮ ትገልጽ ሰብ ኮይንካ ኣለኻ ማለት እዩ። ሶሊዲፋይድ ዘይኮነ ሰብ ብጎይታ ካልእ ምግላጽ ክረክብ ጻዕሪ ዝኾኖ። እዚ ናይ ባህሪ ምግላጽ ቀዳማይን መሰረታውን እዩ። ሰብ ኣብ ባህሪ ብክርስቶስ ተዘይተገሊጹ ዝሽከሞ ሸኸም የለን። ወላ ሓንቲ ሽከምን እዩ። ሓዳር ኣይሽከም፣ ትካል ኣይሽከም፣ ቦታ ኣይሽከም፣ ኣሕዋት ኣይሽከም፣ ማሕበር ኣይሽከም፣ ሕብረተሰብ ኣይሽከም፣ ሓላፍነት ኣይሽከም፣ ራእይ ኣይሽከም፣ ተልእኾ ኣይሽከም እዩ ዝኸውን። ምክንያቱ ኣብ ናይ ርእሱ ረብሓ እዩ ዝነብር። ምክንያቱ ባህሪ ክርስቶስ ንህዝቢ እዩ ዝነብር። ባህሪ ክርስቶስ ንዝጠፍአ እዩ ዝነብር። ባህሪ ክርስቶስ ንኹሉ ናይ እግዚኣብሔር ፍቓድ እዩ ዝነብር። ስለዚ መጀመርታ ዝግለጽ ወዲ ኣምላኽ ኣባኻ እዩ። ድሕሪኡ ኢኻ ትሽከም ማለት እዩ። ድሕሪኡ ኢኻ ተልእኾ ትቕበል። That's why ጳውሎስ ነቲ ሰማያዊ ራእይ ኣይኣበኽዎን ኢሉ። ነቲ ሰማያዊ ራእይ እንታይ? ኣይኣበኽዎን። ምኽንያቱ ንወለዶ ዝኸውን ተልእኾ ክቕበል ከሎ፣ ንወለዶ ዝኸውን ራእይ ክቕበል ከሎ፣ ነብሱ እንታይ ኮይና እያ? ምስ ክርስቶስ ሓደ ኮይና እያ። ስግኡ ንክብሪ ኣምላኽ እንታይ ገይርዎ እዩ? ሂብዎ እዩ። ብስጋይ ከዓ መን ክኸብር ኢልዎ? ክርስቶስ ክኸብር ኢልዎ። ብነብሰይ መን ክኸብር እዩ? ክርስቶስ ክኸብር እዩ። ቅድሚ ብንብረትካ ምኽባሩ፣ ቅድሚ ብተልእኾኻ ምኽባሩ፣ ቅድሚ ብምልእኣኽ ምኽባሩ፣ መጀመርታ ክኸብር ዝደልዮ እግዚኣብሔር ብወዱ ኣብ ስጋኻ እዩ፣ ኣብ ነብስኻ እዩ። ስለዚ ምግላጽ መጀመርታ ምግላጽ ወዱ ኣባኻ ክፍጸም ኣለዎ። ነጣኹም ዘለኹም በሉ፣ ምግላጽ ወዱ ኣባኻ ክፍጸም ኣለዎ በልዎ። እዚ ናይ መጀመርታ ናይ ባህሪ ምግላጽ ይበሃል በልዎ። መጀመርታ ምግላጽ ናይ ምንታይ ምግላጽ እዩ? ናይ ባህሪ ምግላጽ እዩ። ባህሪ ኣምላኽ፣ መልክዕ ኣምላኽ ኣባኻ እንታይ ክኸውን ኣለዎ? ክግለጽ ኣለዎ፣ ክረአ ኣለዎ። እግዚኣብሔር ይባረኽ። ኢየሱስ ጌታ ነው። ምግላጽ በልዎ። ኣብዚ ሰዓት እዚ በልዎ፣ መሰረታዊ ዘበን መወዳእታ እዩ ዘሎ በልዎ። ባህሪ ዘይገለጸ ወዲ ኣምላኽ በልዎ፣ እዚ ዘመን እዚ በልዎ፣ ብኹሉ በልዎ፣ ከቢድ ዘመን ስለ ዝኾነ፣ ቁጽሪ 1 በልዎ፣ ናይ ባህሪ ምግላጽ የገድሰካ እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። እቲ ካልኣይ ደረጃ ምግላጽ፣ ምግላጹ ኣብ ሕብረተሰብ ወይ ድማ መንግስቱ ኣብ ሕብረተሰብ ዝብል እዩ። እቲ ካልኣይ ምግላጽ እንታይ እዩ? ምግላጽ መንግስቱ ኣብ ሕብረተሰብ። ምግላጽ ወዱ ኣባኻ ከይተፈጸመ፣ ምግላጽ መንግስቱ ኣብ ሕብረተሰብ ከተብጽሕ ኣይትኽእልን ኢኻ። ብምንም ተኣምር ከተጽርፍ ጥራሕ ኢኻ ትኽእል። ስለዚ ምግላጽ ወዱ ኣባኻ ምስ ተፈጸመ ግን፣ ምግላጽ መንግስቱ ኣብ ሕብረተሰብ እንታይ ክትገብሮ ትኽእል ኢኻ? ከተብጽሖ ትኽእል ኢኻ። ጎይታ ይባረኽ። ምኽንያቱ እግዚኣብሔር ዝደልዮ ዘሎ ሰብ ኣይኮነን፣ እንታይ ደኣ ወዱ ዝተገለጸሉ ሰብ እዩ ዝደሊ ዘሎ። ምግላጽ ወዱ ኣብ ደቂ ሰባት እዩ ዝደሊ ዘሎ። ስለዚ መንግስቱ ድማ ኣብ ሕብረተሰብ ክግለጽ እንታይ የድልየካ? ብትኽክል ቀዳማይ ክርስቶስ ዝገለጽካ ክትከውን ኣለካ። እግዚኣብሔር ይባረኽ። ሉቃስ 11 ከምዚ ይብል። ቅድሚኡ ሉቃስ 12 ካብ 32። ኣታ ሒደት መጓሰ፣ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ ኢሉ። ብኸመይ ኢኻ እታ መንግስቲ ኣብ ሕብረተሰብ ክትተኽላ? ብኸመይ ኢኻ እታ መንግስቲ ኣብ ሕብረተሰብ ከተስርጻ? ኣባኻ ዘይሰረጸ ወዱ ከመይ ጌርካ ኣብ ሕብረተሰብ ተስርጽ? ስለዚ እቲ ካልኣይ ነጥቢ፣ መንግስቱ ኣብ ሕብረተሰብ ክሰርጽ ብብዙሕ መንገዲ፣ ምግላጽ መንግስቱ ብኸመይ መንገዲ እዩ ከነብጽሖ ዘለና? እንተሪኢኹሞ ሕብረተሰብ ዝሃንጽ ብዙሕ ድጌታት፣ ብዙሕ መሰረታት፣ ብዙሕ ከረናት ኣሎ ብዓለም። እንታይ ዝገብር? ንሓደ ሕብረተሰብ ዝሰርሖ ማለት እዩ። ኣእምሮ ናይ ሕብረተሰብ ስቕ ኢሉ ኣይኮነን ዝስራሕ። ዝሰርሖ ከረናት ኣሎ፣ ዝሰርሖ እምባታት ኣሎ፣ ደጌታት ኣሎ። እግዚኣብሔር ይባረኽ። ነጣኹም ዘለኹም በልዎ፣ ሕብረተሰብ በልዎ፣ ስቕ ኢሉ ኣይኮነን ዝስራሕ በልዎ። ዝሰርሖ ኣካል ኣሎ በልዎ። እግዚኣብሔር ከኣ በልዎ፣ ብኣኻ ሓሊፉ ክሰርሖ በልዎ። ብኣኻ ሓሊፉ ክሰርሖ ከኣ በልዎ። ዝተዳለኻዮ እንተልዩ በልዎ። ርእስኻ በልዎ፣ ብክርስቶስ ክግለጽ በልዎ። ቁጽሪ 1 መሰረት ሕብረተሰብ እዩ በልዎ። መሰረት ናይ ሕብረተሰብ ንሱ እዩ በልዎ። እግዚኣብሔር ይባረኽ። ሎሚ ምግላጽ ዝመስሎ ብዙሕ ሰብ እቲ ክስዕበካ እዩ ዝተባህለ እዩ ዝመስሎ። ኣይኮነን። ጎይታ ክስዕበካ እዩ ዝበለካ በረኸት፣ ማኪና፣ ገንዘብ፣ እዚ ክስዕበካ እዩ። እዚ ኣይኮነን ዝደሊ ዘሎ። እንታይ ኢኻ ክትገልጸሉ ተደልዩ ዘሎ? መጀመርታ እቲ ምኽሪ ኣምላኽ ወዱ ኣባኻ ክግለጽ ኣለዎ። ድሕሪኡ ኸዓ ንስኻ ኣብ ሕብረተሰብ እንታይ ክትገብር ኣለካ? መንግስቱ ክትገልጽ ኣለካ፣ ከተብጽሕ ኣለካ። ምግላጽ ማለት ንሱ እዩ። ድሕር መንግስቱ ዘይተብጽሓሉ ኮይንካ ወዱ ኣይተቐበልካን ማለት እዩ። ወዱ እንድሕር ኣባኻ ዘይተገሊጹ ኸዓ ከተብጽሖ ኣይትኽእልን ኢኻ። ስለዚ ምግላጽ ወዱ ኣብ ሕብረተሰብ ኣገዳሲ እዩ። ንኣብነት፣ ስለምንታይ ዓለም እዚ ሒዛቶ ዘላ ኣእምሮ ሒዛ ዘላ? ስለምንታይ ዓለም እዚ ሒዛቶ ዘላ ባህሊ ሒዛ ዘላ፣ እዚ ሒዛቶ ዘላ ኣተሓሳስባ ሒዛ ዘላ፣ ዝሰርሓ ኣካል ኣሎ። ሕብረተሰብ ዝሰርሖ ኣካል ኣሎ። እንተ ብንቑሑ እንተ ብዘይንቑሕ መንገዲ ይስራሕ እዩ ማለት እዩ። ስለዚ ወዲ ኣምላኽ ድማ ብመንፈስ ገይሩ ንኣእምሮና ጥሒሱ ስጋና ምስ ተቋጻጸረ ናቱ መንግስቲ ኣበይ ከምጽኣ ደሊ እዩ? ኣብ ሕብረተሰቡ ከምጽኣ ደሊ እዩ። ስለዚ ሸውዓተ እምባታት ወይ ደጌታት ንብሎም ሃይማኖት፣ ስድራ ቤት፣ ትምህርቲ፣ መንግስትን ሕግን፣ መራኸቢ ብዙሓን፣ ዘጽድቕ መንግስትን ሕግን ቆይሙ፣ እቲ መንግስትን ሕግን እንታይ ናይ መን እዩ ማለት እዩ? ናይ ጸረ ክርስቶስ እዩ ማለት እዩ። ናይ መን እዩ? ናይ ጸረ ክርስቶስ እዩ። ስለዚ መንግስትን ሕግን ዘጽድቕ ጸረ ክርስቶሳዊ ኣጀንዳ ተተኺሉ ማለት እዩ። ትራምፕ ኸ ናይ መጀመርታ ጌና ኣብዛ ጥሪ እዚኣ ክድይብ እዩ። እንታይ ኢሉ ተዛሪቡ ኣሎ? ናይ መጀመርታ መንግስትን ሕግን እንታይ ክገብር እዩ? ናይ ሶዶማዊ ሕጊ ከፍርሶ እዩ። ኣነ ዝፈልጥ ሓደ ጓል ወዲ ሄትሮ ሴክስ ጥራይ ዝፈልጥ፣ እዚ ትራንስጀንደር ዝበሃል ኣይፈልጥን እየ። መጽሓፍ ቅዱሳዊ ሕጊ እየ እንታይ ዝገብር ኢሉ ዘቐምጥ ኢሉ። ኣብ ምንታይ ኣሎ ትቕልስ ማለት እዩ? ኣእምሮ ሕብረተሰብ ኣብ ምቕራጽ ማለት እዩ። ሕጂ ስድራኻ ተቓሊስካ ተዘይወዲኻ ሕብረተሰብ ክትቃለስ ኣይትኽእልን። ነጣኹም ከም በልዎ፣ መንግስትን ሕግን ይበልዎ፣ ብናይ ክርስቶስ መንግስቲ ክወፅእ ይበሉ። ምክንያቱ ክርስቶስ ዘይከብረሉ ስነ ሓሳብ ዘውፅእ ሕጊ ክትከል ከሎ ብመጽሓፍ ቅዱሳዊ መወከሲ ምስ ረኣኻዮ ካብ ክርስቶስ ወፃኢ እንተኾይኑ እንታይ ክገይሩካ ኣሎ ማለት እዩ? ሲኦል ኣብ ከተማኻ፣ ሲኦል ኣብ ሃገርካ፣ ሲኦል ኣብ ዓለም እንታይ ይገብር ኣሎ ማለት እዩ? በረኽትታት ሒዙ ይገዛእ ኣሎ ማለት እዩ። መሰል ናይ ግብረ ሰዶም ብመን ጸዲቑ? ብጸረ ክርስቶሳዊ ሕጊ ጸዲቑ። ስለዚ ጎይታ እንታይ ይብል ኣሎ ማለት እዩ? ምግላጽ ወዱ ኣብ ሕብረተሰብ ኣብተን ከረናት ክስዕሩ ኣለኩም ይብለና ኣሎ። ክንስዕር ኢና። ሕጊ ካብ ቤት ኣምላኽ ክወፅእ እዩ። ሕጊ ካብ እግዚኣብሔር ክወፅእ እዩ። ንዓለም ምሉእ ዝኸውን፣ ንሕብረተሰብ ዝኸውን፣ ኣእምሮ ሕብረተሰብ ዝሕዝ ካብ መን ክወፅእ እዩ? ካብ እግዚኣብሔር ክወፅእ እዩ። እስኪ ዝኣመነ ኣሜን ይበል። እስኪ ዝኣመነ ኣሜን ይበል። ምኽንያቱ ስድራ ቤት ዝብል ኣሎ። ስድራ ቤት ቁፅሪ 1 ኣብ ቀዳማይ ዓለም ዝተሃርመ እዩ። ስድራ ቤት ኣሎ ድዩ ኣብ ቀዳማይ ዓለም? የለን። ኣብ ቀዳማይ ዓለም ስድራ ቤት የለን በሎ። ምኽንያቱ እንታይ እዩ? ብኩንትራት ተኣቱ ትወፅእ፣ ደቅኻ ገዲፎምኻ ኸዱ። ብምንም ተኣምር ንስድራ ቤት ዝሃንፅ ስነ ሓሳብ ናይ ክርስቶስ እንታይ ገይርዎ እዩ? ጸረ ክርስቶስ ኣፍሪስዎ እዩ። ስድራ ቤት ሰበይቲ ኣፍ ደገ ሃሪማ ንሰብኣይ እንታይ ትገብሮ? ተውፅኦ። ቆልዓ ናይ መሰል ኣለኒ ኢሉ ድላይ ይገብር። እዚ ዓይነት ቅርፂ ዘእተወ መን እዩ? ሕጊ ኣምላኽ ዘፍርስ ጸረ ክርስቶስ እዩ ማለት እዩ። ስለዚ ሓደ ሕብረተሰብ በዚ መንገዲ እዚ ኣብ ኣእምሮ ክርስቶስ ክኣቱ እንታይ ክንገብር ኣለና ማለት እዩ? ምግላጽ ክርስቶስ ኣብ ሕብረተሰብ ክበጽሕ ግድን እዩ ማለት እዩ። ኣብ ትምህርቲ፣ ብትምህርቲ ሰብ ዝቕረጽ፣ ንኣብነት ቀዳማይ ዓለም ብኩሉ ዓይነት ንቆልዑ ጾታ ሕጂ ትመርጹን ኢኹም ብምባል ትምህርቲ የእትዮም ማለት እዩ። እንታይ ኣትዮም? ትምህርቲ እትዮም። ነዚ ብኸመይ ኢኻ ተፍርሶ? ክርስቶስ ዝገልጾ ሕብረተሰብ ምእንቲ ክተጥሪ ብትኽክል ክትዋጋእ ኣለካ፣ ብትኽክል ክትስእ ኣለካ። ኣብ ናይ ውልቂ ሓፂር ሓፂር ኣይንሕሰብ። ሕብረተሰብ ሙሉእ ብኣእምሮ ክርስቶስ ክንቋፃፀሮ፣ ብናይ ኣእምሮ ናይ እግዚኣብሔር ብስነ ሓሳብ ናይ ክርስቶስ ክህነፅ እንታይ ክንከውን ኣለና ማለት እዩ? ኣብ ሕብረተሰብ ክንግለፅ ክንጎይ ኣለና። ኣብ ሕብረተሰብ ክንኣቱ፣ ኣብ ትካላት ናይ ዝኾነ ይኹን ሃገር ክርስቶስ ዘመንጨዎ ስነ ሓሳብ፣ ክርስቶስ ዝሓገጎ ሕጊ ክትከል ቤተ ኣምላኽ ሕጂ ክትንስእ ሰዓት እዩ ማለት እዩ። እንተዘይኮይኑ ኣብ ማእኸል ገዛኻ ጸረ ክርስቶስ ኮፍ ክብል እዩ። ኣብ ማእኸል ከተማኻ ጸረ ክርስቶስ እንታይ ክገብር እዩ? ሕጊ ክሕንፅፅ እዩ። ወዲ ኣነ ጓል እየ ዝኸውን ኢሉ ጾታ ቅይር። እዚ እንታይ እዩ ማለት እዩ? ሓደ ሕግን መንግስትን ዝቕይር ቦታ ሒዙ ማለት እዩ። That's why የሱስ ክርስቶስ እንታይ ኢሉ? ንጴጥሮስ ከዓ እንታይ ኢልዎ? ማሕበረይ ኣብዚ ከውሒ እዚ ክሃንፃ እየ፣ ደጌታት ሲኦል ድማ እንታይ ይገብርኣን እየን? ኣይሕይልኣን እየን። እዚ ደጌ ሲኦል እዩ ማለት እዩ። ሕጊ ዝቕይር፣ ሕጊ ኣምላኽ ዘፍርስ ደጌ ሲኦል እዩ ማለት እዩ። ሎሚ ግን ምግላፅ ደቂ ኣምላኽ እንታይ ክገብርዎ እዮም? ሎሚ ክንተኽሎ ኢና። ደጌታት ሲኦል ኣይሕይሉናን እዮም። ሕብረተሰብና ብኣእምሮ ክርስቶስ ክንሃንፆ ኢና። ሕብረተሰብ ብኣእምሮ ክርስቶስ ክህነፅ እዩ። ብስነ ሓሳብ ክርስቶስ ክህነፅ እዩ። ስድራ ቤታት ብስነ ሓሳብ ክርስቶስ ክህነፅ እዩ። እስኪ ዝኣመነ ኣሜን ይበ። ዝኣመነ ኣሜን ይበ። ቤተሰበይ ይበሉ እስኪ፣ ስድራ ቤተይ ይበሉ፣ ደቀይ ይበሉ፣ ብክርስቶስ በሉ፣ ብስነ ሓሳብ ክርስቶስ በሉ፣ ክህነፁ እዮም በሉ እስኪ። ዓብዪ ውግእ እዩ ተንሲኡ ዘሎ። ሰብ፣ I don't know። ሕብረተሰብ ክሳብ ናብ እንስሳ ዝቕየር እዩ ኮይኑ ዘሎ። ደጌታት ሲኦል ኣትዮም ሓምቢሶም ኣብ ኩሉ ስድራ ቤት። ደጌታት ሲኦል ሲ ኣብ ኩሉ ስድራ ቤት ገይሮም ማለት እዩ። ሓምቢሶም ወዲኦሞ ንቆልዑ ድላዮም ዝገብርዎም ኮይኖም ማለት እዩ። ገና ከይዓበየ ኣነ ጓል እየ ክኸውን ዝደሊ ዝብል ቆልዓ ኣይትንስእ። እዚ ናይ መን እዩ? ደጌታት ሲኦል እዩ። ንሕና እንታይ ክንገብሮ ይግባእ ማለት እዩ? ክንኣትዎ። ወዲ ኣምላኽ ምግላፅ ወዱ ኢና ክነእቱ፣ ምኽሪ ኣምላኽ ኢና ነእቱ። ሰማይ ማሕተም ዝሃረመሉ ምግላፅ ኢና ነእቱ ማለት እዩ። እግዚኣብሔር ይባረኽ። ኢየሱስ ጌታ ነው። ሕብረተሰብና በሉ፣ የመና ኢድኩም ሓፍ ኣብሉ። ሕብረተሰብ ዓለም በሉ፣ ሕብረተሰብ ቀርኒ ኣፍሪቃ በሉ፣ ብኣእምሮ ክርስቶስ በሉ፣ ክህነፅ እዩ በሉ እስኪ። ደጌታት ሲኦል በሉ፣ ኣይሕይሉናን እዮም በሉ። ሰዓርቲ ንሕና ኢና በሉ፣ ሰዓርቲ ንሕና ኢና በሉ፣ ጠሓስቲ ንሕና ኢና በሉ። እስኪ ዝኣመነ ኣሜን ይበ፣ ዝኣመነ ኣሜን ይበ፣ ዝኣመነ ኣሜን ይበ። መራኸቢ ብዙሓን ስጋብ ሕጂ ሼር ክንብል ልብና ኣይጠፊእና ዝብል። ምኽንያቱ ቤተ ኣምላኽ ሼር ኣይትገብሩን እዮም። መራኸቢ ብዙሓን ማለት ንሕብረተሰብ ዝሃንፅ ማለት እዩ። ወላ ሕማቕ ዘማራይ፣ ማለት ሕማቕ ዘማራይ ዝበሃል የለ፣ ግን ወላ ዘይትፈትዎ ትምህርቲ ክመስለካ ዝኽእል፣ ግን ቃል ኣምላኽ ተኾይኑ ስቕ ኢልካ ሼር ግበሮ። መዝሙር ጥራይ ይኹን ሼር ግበሮ። ቃል ኣምላኽ ሼር ግበሎ። መራኸቢ ብዙሓን መን ክቋፃፀሮ ኣለዎ? ደቂ እግዚኣብሔር ክቋፃፀርዎ ኣለዎ። ደረፍቲ 1 ሚልዮን፣ 2 ሚልዮን እዮም ዝረኣዩ። 100 ሚልዮን። እዞም ብሉፃት ናይ ጸረ ክርስቶስ ዝኾኑ ከዓ ግደፍዎ። ግሉፃት ናይ ጸረ ክርስቶስ ማለት። ዋይ መራኸቢ ብዙሓን እንታይ ይገብሮ ኣሎ? ይቋፃፀሮ ኣሎ። እሱ ሓደ ደጌታት እንታይ እዩ? ደጌታት ሲኦል እዩ። ናይ ቤተ ኣምላኽ ጽሑፍ ሼር ኣይትገብር። መራኸቢ ብዙሓን መዛምር ክገዝኦ፣ ጥቕስታት ክገዝኦ፣ ስብከታት ክገዝኦ፣ ትምህርትታት ክገዝኦ፣ ናብ ኩሉ ሰብ ኣትሞስፈር ናይቲ ከተማ፣ ኣትሞስፈር ናይቲ ሃገር ክትቅይሮ እንታይ ክትገብር ይግባእ ማለት እዩ? ቤተ ቤት ከተእትዎ ይግባእ ማለት እዩ። ኣየራትካ ክተግዝኦ ማለት እዩ። ምኽንያቱ ትቕልስ ምስ ሕብረተሰብ እዩ። ሕብረተሰብካ ከይምንዝዓካ፣ ጸላኢ ከይወስደካ፣ ወለዶኻ ከይወስዶ፣ ደቅኻ ከይወስዶ፣ ተልእኾኻ ከይወስዶ፣ ናይ እግዚኣብሔር ዝኾነ መልእኽቲ እንታይ ክትገብሮ? ቤተ ቤት ክኣቱ፣ ወዲ ኣምላኽ ቤተ ቤት ክኣቱ፣ ምግላጽ ወዲ ኣምላኽ ቤተ ቤት ክኣቱ፣ እስኻ ክትሰርሕ ይግባእ ማለት እዩ። ሕብረተሰብ ብሲኦል ይሰዓር እዩ ዘሎ። ብደጌታት ሲኦል እንታይ ይኸውን ኣሎ? ይጠፍእ ኣሎ። ስለዚ እቲ ምኽሪ ናይ ጸልማት ረኣይዎ። ክሳብ ናይ ገይ ሕግታት ከጽድቕ ምስ ደለየ፣ እቶም ዓበይቲ ሎየርስ፣ ተምሃሮ ናይ ሕጊ፣ ክሳብ ተጸሚሙ እንታይ ገይርዎም እዩ? ኣሰልጢንዎም እዩ። ሚኒስተራት ኣሰልጢኑ እዩ። እንታይ ንምግባር? ሕግታት ከጽድቕሉ። ስቕ ኢሉ እኮ ኣይኮነን። ኦባማ እንድሕር ንግብረ ሰዶም ኣጽዲቕዎ ሲ ፕረዚደንት እኮ እዩ። እንታይ ሒዙ ማለት እዩ? ፕረዚደንት ሒዙ ማለት እዩ። ደጌታ ሲኦል ንመን ሒዙ? ፕረዚደንት ዝኣክል ሒዙ ማለት እዩ። እንታይ ከጽድቐሉ? ሕጊ ከጽድቐሉ። ሕብረተሰብ እንታይ ክገብሮ? ብጸረ ክርስቶሳዊ ማይንድ ኣእምሮ ምእንቲ ክቋጻጸሮ። ንስኻ ግን ንቸርች ይኹን ንማሕበር ንሕብረተሰብ መን ደኣ ኣሎ ክብጽሖ? ወዱ ደኣ ብኸመይ እዩ ኣብ ሕብረተሰብ ክሰርጽ? ወይ ብመራኸቢ ብዙሓን ኣይትሰርሕ፣ ወይ ብትምህርቲ ትሰርሕ፣ ወይ ብዝኾነ ይኹን ቦታ ዝተዋህበካ ሕብረተሰብ ብመንግስትን ሕግን ተማሂርካ ኣብቲ ቦታ እቲ ክርስቶስ ከተስርጽ፣ ብትምህርቲ ኣብኡ ከተስርጽ፣ ብንግዲ ኣብኡ ከተስርጽ። ንግዲ መን እዩ ሒዝዎ ዘሎ? ደጌታ ሲኦል ሒዝዎ ዘሎ። ንግዲ መን ሒዝዎ ኣሎ? ደጌታ ሲኦል። ኣማኒ እንታይ እዩ ኩሉ? ኣብ ጅብኡ ቅርሺ ሳንቲም ጥራይ ኢኻ ትረክብ። እስቲ ጅባኻ ክንደይ ኣሎ በልዎ። ያ፣ ምኽንያቱ እንታይ ኮይኑ ማለት እዩ? ቀዲሙ መን ተቋጻጺርዎ? እቲ ደጌ ጸልማት ተቋጻጺርዎ። ስለዚ ብትኽክል መንግስቲ ኣምላኽ ዘማእኸለ፣ ብትኽክል ዝተገለጸ ወዲ ኣምላኽ ሒዝካ ንግዲ እንታይ ክትገብሮ ይግባእ ማለት እዩ? ክትቋጻጸሮ ይግባእ። ምኽንያቱ ሕብረተሰብ ብመን ይሰዓር ኣሎ? ብሲኦል ይሰዓር ኣሎ። እዚ ክብለኩም ከለኹ ኣማኒ ጥር ኢሉ ክርስቶስ ዘይገለጸ ኣማኒ ከይዱ ገንዘብ ክሕዝ ማለት ንጥፍኣት እዩ። መሰረት ኣይትዘንግዑ። መሰረት ዘይብሉ ክቐውም ኣይክእልን እዩ። ምግላጽ ወዱ መጀመርታ ኣባኻ እዩ። ገንዘብካ ኣይኮነ፣ ኣብ ከረናት ኣይኮነ፣ ኣብ ትምህርቲ ኣይኮነ። መጀመርታ ኣበይ እዩ? ኣባኻ እዩ። ንስኻ ምስ ደልደልካ፣ ሶሊድ ምስ ኮንካ፣ ናይ ብሓቂ ጥምረት ዘለካ ምስ ኮንካ ግን እንታይ ክትገብር ኢኻ ማለት እዩ? ከረናት ክትጥሕስ ትኽእል ኢኻ። ሕብረተሰብ ክትልውጥ ትኽእል ኢኻ። ዓለም ክትልውጥ ትኽእል ኢኻ። ምኽንያቱ ወዱ ኣባኻ እንታይ ኮይኑ እዩ? ተገሊጹ እዩ ማለት እዩ። እግዚኣብሔር ይባረኽ። ስድራ ቤት በሉ እስኪ፣ ብክርስቶስ ክገልጾ እየ በሉ። ስድራ ቤተይ በሉ፣ ኣብ ክርስቶስ ክግለጽ እዩ በሉ እስኪ። ወዲ ኣምላኽ ዝተገለጾ ስድራ ቤት እየ ዘተንስእ በሉ። ወዲ ኣምላኽ ዝተገለጸ መንግስቲ እየ ዘተንስእ በሉ። ወዲ ኣምላኽ ዝተገለጸ ንግዲ እየ ዘተንስእ በሉ። ንግድኻ ወዲ ኣምላኽ ዝተገለጸሉ ንግዲ ክኸውን ኣለዎ። ትምህርትኻ ወዲ ኣምላኽ ዝተገለጸሉ ትምህርቲ ክኸውን ኣለዎ። ሕጊ ናይ ገዛኻ ወዲ ኣምላኽ ዝተገለጸሉ ሕጊ ክኸውን ኣለዎ። እግዚኣብሔር ይባረኽ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ጎይታ ይባረኽ። እቲ ሳልሳይ ምግላጽ፣ ምግላጹ ኣብ ፍጥረት ዝብል እዩ። ምግላጹ ኣበይ? ኣብ ፍጥረት። እግዚኣብሔር ይባረኽ። መጀመርታ ኣበይ ኢልና? ምግላጹ ኣብ ሰብ። እቲ ካልኣይ ምግላጹ ኣብ ምንታይ? ኣብ ሕብረተሰብ። እቲ ሳልሳይ ከ? ምግላጹ ኣብ ፍጥረት። ምኽንያቱ ኩሉ ፍጥረት ንመን እዩ ተዋሂቡ? መጀመርታ ዘፍጥረት 1:26። ዘፍጥረት 1:26 ንመን እዩ ተዋሂቡ? ንኣዳም እዩ ተዋሂቡ፣ ንሰብ እዩ ተዋሂቡ። ዘፍጥረት 1:26። ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ነዕዋፍን ሰማይን ንእንስሳ ንብዘላ ምድሪ ኣብ ምድሪ ለመም ንዝብል ኩሉ ለመምታ ይግዝኡ በለ ይብል። ኣብ ባሕሪ ኣብኡ ዘሎ ፍጥረት፣ ኣብ ሰማያት ኣብኡ ዘሎ ፍጥረት፣ ኣብ ምድሪ ኣብኡ ዘሎ ፍጥረት ንመን እዩ ተዋሂቡ ማለት እዩ? ንኣዳም እዩ ተዋሂቡ ማለት እዩ። ስለዚ ምግላጽ ወዱ ናበይ ክኸይድ ኣለዎ? ናብዚ ፍጥረት እዚ ክኸይድ ኣለዎ። ናይ መወዳእታ ዘበን ስብከት ፍጥረት ከይተረፈ እዩ እንታይ ዝኸውን? ዝስበኽ ማለት እዩ። ንስኻ ናብ ሰማያት፣ ንስኺ ናብ ማያት፣ ናብ ምድሪ ክትከይድ ከለኻ ምሳኻ ድሮ መን እዩ ዝኸይድ? ዝተገለጸ ወዲ ኣምላኽ እዩ ዝኸይድ። ዛትስ ዋይ ሃረርታ ፍጥረት ኩሉ ምግላጽ ደቂ ኣምላኽ እንታይ ይኸውን ኣሎ? ይጽበ ኣሎ ዝብል ጽሑፍ ዘሎ። ሃሌሉያ። ሎሚ ኩሉ ፍጥረት ምግላጽካ ይጽበ ዘሎ። ሰማያት ኣብ ትሕተኻ ክኣቱ እዩ። ምድሪ ብምሉእ ኣብ ትሕተኻ ክኣቱ እዩ። ማያት ኣብ ትሕተኻ ክኣቱ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ስለዚ ዝተዋህበካ ፍጥረት ብምሉኡ ናበይ ክኣቱ እዩ? ናብ ደቂ ኣምላኽ ክኣቱ እዩ። እግዚኣብሔር ይባረኽ። ክሳብ ሕጂ ሰባት ሓሊፉ ከም ዝብለኩም ሕብረተሰብ ዝቋጻጸር ከረናት፣ ደጌታት ኣብ ምሓዝ እንታይ ኣይገበርናን? ብዙሕ ኣይደፋእናን ዘለና። ምኽንያቱ እታ መንግስቲ ናይ ኣምላኽ ብምልኣት ክትቋጻጸሮ፣ ናብ ጸልማት ዝኸደ ክትመልሶ እንታይ ገይራ እያ? እቲ ምኽሪ ኣምላኽ መጺኡ። እቲ ምኽሪ ኣምላኽ ከኣ ወዲ እዩ። ወዱ ከኣ ኣብ ነፍሲ ወከፍና እንታይ ክኸውን ኣለዎ? ክግለጽ ኣለዎ። እግዚኣብሔር ይባረክ። ኢየሱስ ጌታ ነው። ንምንታይ እዮም? ኣብ ፍጥረት መን ስለ ዘሎ እዩ? ስለምንታይ እዮም ኣብ ፍጥረት፣ ኣብ ተመን፣ ኣብ እንስሳ፣ ኣብ ድቢ፣ ኣብቲ ኾነ ለይትኻ ዝመፁ? ንምንታይ ኣብ ማያት? ንምንታይ እቲ ማእሰርትታት? ንምንታይ ብዝተፈላለየ እንስሳ ዝግለጽ? ምኽንያቱ ኣቐዲሙ መንፈስ ናይ ሉሲፈር ኣብ ፍጥረት እንታይ ገይሩ እዩ? ኣትዩ። ስለዚ ኣብ ፍጥረት ደቂ ኣምላኽ እቶም ብትኽክል ግዝኣት ዝተዋህቦም፣ መራሒ ናይዚ ግዝኣት ናይ ፍጥረት መን ስለ ዝኾነ? ሰብ ስለ ዝኾነ፣ ብትኽክል ወዱ ምስ ተገለጸ ድማ ናብ ኩሉ ፍጥረት ክኣቱ ዘለዎ መን እዩ? ወዱ እዩ ክኣቱ ዘለዎ። ምኽንያቱ ንስኻ ከይከድካዮም ኣብ ትሕትኻ ክግዝኡ ኣይክእሉን እዮም። ብመን ክትግለጸሎም? ብመን ትግለጸሉ ኣለኻ? ብወዱ ምስ ተገለጸልካ ንሳቶም ከዓ ኣብ ትሕትኻ እንታይ ክገብሩ እዮም? ክንብርኮኹ እዮም። እግዚኣብሔር ይባረኽ። ነጣኹም ዘሎ ኣብ ሰማያት ዘሎ በልዎ፣ ኣብ ማያት ዘሎ፣ ኣብ ምድሪ ዘሎ ምግላጽ ደቂ ኣምላኽ ይጽበ ኣሎ በልዎ። ንምንታይ ፍጥረት ዝጽበ ዘሎ በልዎ። ነጣኹም ዘለኹም በልዎ። ንምንታይ ፍጥረት ዝጽበ ዘሎ በልዎ። ንስኻ ክትግለጽ ይጽበ ዘሎ በልዎ። ንስኻ ክትግለጽ ይጽበ ዘሎ በልዎ። ንስኻ ምስ ተገለጸ በልዎ፣ እንስሳ በልዎ ሓራ ክወጽእ እዩ። እቶም ዝግዝኡኻ፣ እቶም ዘፍርሑኻ ዝነበሩ ክግዝኡኻ እዮም በሎ። ንኸምኡ እዩ እሰይ እንታይ ኢሉ? ኣንበሳ ዔድ ድማ ምስ ደቂ ኣምላኽ እንታይ ክኾኑ እዮም? ኮፍ ኢሎም ከዕልሉ እዮም ማለት እዩ። እግዚኣብሔር ይባረክ። ሕጂ ኣንበሳ እንተሪኢኻ ሰብ ኣይሕዘካን እዩ። ገለ ኣንበሳ ዳ እንታይ ኣለዎ? ኣንጭዋ ተሪኢኻ ከማን ነጢርካ ትኸይድ ኣለኻ። ስለምንታይ እንተልና እቲ ዝነበረካ መልክዕ ተደዊኑ ማለት እዩ። ናይ ንጉስ መልክዕ ጠፊኡ። ንስኻ ንጉስ ምድሪ ነርካ። ድሕሪኡ ሉሲፈር ምስ ወሰደ እንታይ ኮይኑ? እቲ ዝግዛኣካ ፍጥረት ከይተረፈ ደፊሩካ ማለት እዩ። እቲ ፍጥረት እሲ እምቢ ኢሉካ ማለት እዩ። ሕጂ ግን እቲ መልክዕ ንጉስ ናይ ክርስቶስ ኣባኻ ምስ ተገለጸ እንታይ ዝኾን ማለት እዩ? ምሳኻ ክግዝኡ እዮም ዝደልዩ። ምኽንያቱ ካባኻ ዝወስድዎ እንታይ ኣሎ? ፍቕሪ ኣሎ። ካባኻ ዝወስድዎ ጉስነት ኣሎ። ካባኻ ዝወስድዎ ሓልዮት ኣሎ። ንስኻ ነቲ ፍጥረት ከተስተናግዶ፣ ከተመሓድሮ ጌና እግዚኣብሔር ዝመደቦ እዩ ማለት እዩ። ኢየሱስ ጌታ ነው። እግዚኣብሔር ይባረክ። እስኪ እግዚኣብሔር ሓይለ ይበሉ። ኢየሱስ ሓይለ ይበሉ። ምግላጽ ደቂ ኣምላኽ በሉ። ሰዓት ይበሉ። ምግላጽ ሰባት በሉ። ኣብ ፍጥረት ድማ በሉ። ሰዓት ይበሉ። ምግላጽ ደቂ ኣምላኽ በሉ። ኣብ ሕብረተሰብ በሉ። ሰዓት ይበሉ። እስኪ ምግላጽ መንግስቱ ኣብ ሕብረተሰብ በሉ። ሰዓት ይበሉ። እስኪ ዝኣመነ ተለይ ኣሜን ይበል። ዝኣመነ ተለይ ኣሜን ይበል። ስለዚ ስራሕና ምግላጽ እዩ ማለት እዩ። The moment ወዲ ኣምላኽ ኣባኻ ምስ ተገለጸ ዝቕጽል ምግላጽ ኣበይ ክኸይድ እዩ? ኣብ ሕብረተሰብ፣ ኣብ ስድራ ቤትካ፣ ኣብ ሕግታት። ሕጊ ናይ ዓለም ክንብል ክንነብር ኣይኮነን። ኣብዚ ቀረባ ግዜ ሕጊ ክርስቶስ እንታይ ክገብር እዩ? ኣብ ብምሉእ ዓለም ክነግስ እዩ። ሃሌሉያ። መወዳእታ ቀሪቡ ማለት ክርስቶስ ዝመጸሉ ሰዓት ኣኺሉ ማለት እዩ። ሕጊ ናይ እግዚኣብሔር ክነግስ እዩ። ሕጊ መንግስቱ ክጸደቕ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ላካታ ሲካታ ላባሃታ ዚላ ባንዳ። ነጣኹም ዘሎ ካብዚ ሰዓት ጀሚርካ በልዎ። ወዲ ኣምላኽ ዝተገለጸሉ ውሉድ ኢኻ በልዎ። ኣባኻ ተገሊጹ በልዎ። ኣብ ሕብረተሰብካ፣ ኣብ ፍጥረት በልዎ። ተገለጸ ወዲ ኣምላኽ በልዎ። ንስኻ ኢኻ በልዎ። ኣብ ሕብረተሰብ ዝተገለጸ፣ ኣብ ስድራ ቤት ዝተገለጸ፣ ኣብ ፍጥረት ዝተገለጸ ወዲ ኣምላኽ ኮንካ ክትመላለስ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ብፍጥረት ምናልባት ብርህ ክትብለልኩም፣ ኣብ ሓደ ግዜ ስለ ሓደ ሰብ ይጽሊ ነይረ፣ ማለት ጸልየለይ ኣብ ርሑቕ ኣብ ኤውሮጳ ዘሎ እዩ፣ ሓንቲ ሓፍቲ። ድሕሪኡ ጎይታ እንታይ ገይርዋ ጸኒሑ፣ ዝኾነ ብእንስሳ እየ ዝሪኦ፣ ኣብ ሓደ ገዛ ግን ተዓጽያ። ተዓጽያ። ንምንታይ ሕጂ ቁሩብቲ ፍጥረት ከመይ ገይሩ ይቆጻጸረካ? ስለምንታይ ተመን ድቢ ብደባትር ኮይኑ ይሰርሕ? ስለምንታይ ብዝተፈላለየ መንፈስ ንብዙሓት ሰባት ኣብ ፍርሒ ኣሲሩ ናይ ሞት መንፈስ ይልእኽ ዝብል ኩሉ ዓይነት ምኽሪ ነርእሱ እንታይ ኣለዎ ማለት እዩ? ስራሕ ኣለዎ ማለት እዩ። ስለዚ ክሪኦ ከለኹ ኣብታ ሰብ እቲኣ ሽዑ ጸለየ፣ ልክዕ ካብቲ ተዓጽዩ ዝነበረ ማዕጾ ሒዘያ ይወጽእ። ጎይታ ስለምንታይ ሒዘያ ወፅየ? ወዱ ኣባይ ስለ ዝተገለጸ ሒዘያ ወፅየ። ሰብ ባዕሉ ከውፅእ ኣይክእልን እዩ። ወዱ ኣባኻ ምስ ተገለጸ ግን መን የውፅእ? ወዱ ኣባኻ ተገሊጹ፣ ስጋ ኣባኻ ወሲዱ ማለት እዩ። ሒዝዎ ይወፅእ ማለት እዩ። ሒዘያ ምስ ወፃኹ፣ ድሕሩ ግን ብቴሌፎን ምስ ደወልኩላ፣ በቲ እንስሳት እዚ ቀጻሊ ለይቲ ትብህርኺ ምስ በልኳ፣ በቃ መዋእለይ በቲ እንስሳት እዚ እየ ዝጓየ ኢላትኒ። ስለዚ ጸላኢ ብመን ተጠቂሙ ኣሎ ማለት እዩ? ፍጥረት ተጠቂሙ ኣሎ። እንታይ ክገብር? ነታ ሰብ ብምእሳር። ንስኻ ኸ እንታይ ትጥቀም ማለት እዩ? ወዲ ኣምላኽ ኣባኻ ምስ ተገለጸ ንፍጥረት ሓራ ናይ ምውፃእ ኣገልግሎት ኣለካ ማለት እዩ። እስኪ ፍጥረት ሓራ ከውፅአ እየ በሎ። ንናይ እግዚኣብሔር ኣገልግሎት ደኣ እምበር በሎ። ንናይ ሰይጣን ኣገልግሎት በሎ። ኣይጥቀምን እየ በሎ። ፍጥረት ብምሉኡ በሎ። ኣይጥቀምን እየ በሎ። እስኪ ንባዕሉ ንሄዋን ፍጥረት ተጠቂሙ እንታይ ገይርዋ? ተመን ዝብል ኣብነት ዝጥቀም ማለት እዩ። ብተመን ፍጥረት ተጠቂሙ ሄዋን እንታይ ገይርዋ? ኣዛሪብዋ ማለት እዩ። ስለዚ ጸላኢ ዲያብሎስ ፍጥረት ተጠቂሙ ንደቂ ሰባት እንታይ ይገብር እዩ? ይኣስር እዩ። ኣብ እንስሳታት ትመጽእ ገዛ ነቲ እንስሳ ተቐቲልካዮ ሰይጣን ይትንስኣካ። ድሮ እሱ ልኡኽ ናይ መን እዩ? ናይ ሉሲፈር እዩ። ድሕሪኡ ውሉድ ኣምላኽ ኮይንካ ተዘይጸኒሕካ ናይ ምግሳጽ ብቕዓትካ እንታይ እዩ ዝኸውን ማለት እዩ? ከቢድ እዩ ዝኸውን። ስለዚ ኣብዚ ሰዓት እዚ ግን ፍጥረት ኣብ ትሕትኻ እንታይ ክኸውን እዩ? ክግዛእ እዩ። ፍጥረት ንኣገልግሎት ደቂ ኣምላኽ ክኸውን እዩ። እስኪ ንኣገልግሎት ደቂ ኣምላኽ ክኸውን እዩ። ፍጥረት ብምሉኡ ንኣገልግሎት ደቂ ኣምላኽ ድዩ ዘሎ ሕጂ? ኣይኮነን። ከማን ጸረባ ክከይዶም ይነኽሱኻ። እግዚኣብሔር ይባረክ። ፍጥረት በሎ ንኣገልግሎት ደቂ ኣምላኽ እዩ በሎ። እስኪ ዝኣመነ ኣሜን በሎ። ዝኣመነ ኣሜን በሎ። ነጣኹም ዘሎ ቁልሕ በሎ። ምግላጹ ኣባኻ በሎ። ምግላጽ መንግስቱ ኣብ ሕብረተሰብካ፣ ምግላጹ ኣብ ፍጥረት በሎ። ኣቀላጥፍ በሎ። ወዲ ኣምላኽ ይመጽእ እዩ ዘሎ በሎ። ኢየሱስ ይመጽእ እዩ ዘሎ በሎ። ኣብዚ ሰለስቲኡ በሎ። ኣቀላጥፍ በሎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ዝቕጽል ትንቢታዊ ኣዋጅ ክህልወና እዩ። እግዚኣብሔር ይባረክ። እዚ ዓመት እዚ ብኣዋጅ ክንኣትዎ ኢና። እዚ ዓመት እዚ ብምግላጽ ክንኣትዎ ኢና። እዚ ዓመት እዚ ብመጎስ ክንኣትዎ ኢና። እስኪ ዝኣመነ ኣሜን ይበ። ዝኣመነ ኣሜን ይበ። እግዚኣብሔር ሓይለይ ዝበለ ኣሜን ይበ። እግዚኣብሔር ሓይለይ ዝበለ ኣሜን ይበ። ኢየሱስ ሓይለይ ዝበለ ኣሜን ይበ። ጎይታ ሓይለይ ዝበለ ኣሜን ይበ። ካብ ዘለናዮ ሓፍ ክንብል ኢና። ሃሌሉያ። ራካታሲ ካታላቫንዳ ራዱና ማሃታሴ ካታላቫንዳ። ሎሚ ናይ ምግላጽ መዓልቲ ይበልዎ። ወዱ ኣባይ ተገሊጹ ይበሉ እስኪ። ኣባይ ተገሊጹ ይበሉ። ኣባይ ተገሊጹ ይበሉ። ኣባይ ተገሊጹ ይበሉ። ወዲ ኣምላኽ በሉ። ኣብ ቤተይ ተገሊጹ እዩ። ኣብ ስድራ ቤተይ ተገሊጹ እዩ። ኣብ ስርሐይ ተገሊጹ እዩ። ዝኣመነ ኣሜን ይበ። ዝኣመነ ኣሜን ይበ። ላካታሲ ካታላቫንዳ ኤላቫንታ ሲ ካታላቫንዳ ሻካታላባ። ነጣኹም ዘሎ ቁልሕ በልዎ። ቀሪብና ኢና በልዎ። ጎይታ እንዳመጸ እዩ። ንጉስ ነገስታት እንዳመጸ እዩ። ወዲ ኣምላኽ እንዳመጸ እዩ። እግዚኣብሔር እንዳመጸ እዩ። ብወዱ እንዳተገለጸ እዩ በልዎ። ካብዚ ሰዓት ጀሚርካ በልዎ። ስድራ ቤትካ ውረስ በልዎ። ቤትካ ውረስ በልዎ። ሓዳራትካ ውረስ በልዎ። ዓሌትካ ውረስ በልዎ። ወዲ ኣምላኽ ስደደሎም። ወዲ ኣምላኽ ስደደሎም በልዎ። ንቤትካ ስደድ በልዎ። ዓለም ናብ ጥፋት ከይድ እያ በልዎ። ወዲ ኣምላኽ ዝሓዞ ህዝቢ ግን በልዎ ናብ ናይ ዘለኣለም ንግስነት በልዎ ክቕጽል እዩ በልዎ። ክቕጽል እዩ በልዎ። ወዲ ኣምላኽ በልዎ ንዘለኣለም በልዎ ሒዙካ ክቕጽል እዩ በልዎ። ዝኣመነ ኣሜን ይበ። ዝኣመነ ኣሜን ይበ። ዝኣመነ ኣሜን ይበ። ዝኣመነ ኣሜን ይበ። ሎሚ በሉ እስኪ ምግላጽ ኮይኑ እዩ በሉ። ኣብ ቤተይ ምግላጽ በሉ። ኣብ ህይወተይ ምግላጽ፣ ኣብ ስርሐይ ምግላጽ፣ ኣብ ኣገልግሎተይ ምግላጽ ናይ ወዲ ኣምላኽ በሉ። ተፈጸመ በሉ እስኪ። ተፈጸመ በሉ እስኪ። ዕልልታ ንእግዚኣብሔር ይኹን። ሃሌሉያ፣ ሃሌሉያ። ራካታ ሲካታ ላባኣቱ ጂዳ። እግዚኣብሔር ይባረክ። ነጣኹ ተተሓሓዙ። ነቲ ሓደ ሰብ ተዳሊኻ ዲኻ በልዎ። እዚ ዓመት እዚ በልዎ ብዙሕ ነገር ክትቅበል ኢኻ በልዎ። ክትቅበል ኢኻ በልዎ። ብዙሕ ክትቅበል ኢኻ በልዎ። እግዚኣብሔር ዝመደቦ ክትቅበል ኢኻ በልዎ። ወዲ ኣምላኽ ዝመደቦ ክትቅበል ኢኻ በልዎ። የሱስ ዝመደቦ ክትቅበል ኢኻ። ጎይታ ዝመደቦ ክትቅበል ኢኻ። እዚ 2025 ከም ተራ ዓመት ዘይኮነ፣ ትዕወተሉ ዓመት እዩ። ትግስግሰሉ ዓመት እዩ። ትድይበሉ ዓመት እዩ። ትሰፍሐሉ ዓመት እዩ። ትውሕጠሉ ዓመት እዩ። ዘይደሓኑ ዝድሕንሉ ዓመት እዩ። ዘይወረስካዮ ትወርሰሉ ዓመት እዩ። ዘይኣተኻዮ ትኣትወሉ ዓመት እዩ። ዘይሰገርካዮ ትሰግረሉ ዓመት እዩ። እስኪ ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ኣሜን። ሎሚ ዘይኣተኹሞ ክትኣትዉ ኢኹም። ኣሜን። ዘይኣተኹሞ ክትኣትዉ ኢኹም። ኣሜን። ዘይሰገርኩሞ ክትሰግሩ ኢኹም። ካብዚ ሰዓት ክትሰግር ኢኻ። ኣሜን። ክትኣቱ ኢኻ። ክትኣቱ ኢኻ። ኣሜን። ክትኣቱ ኢኻ። ኣሜን። ዝኣምን ኣሜን ይበል። ኣሜን። ዘይኣተኻዮ ክትኣቱ ኢኻ። ኣሜን። ወራ ካታ ካታ ካታ። እኔ የምፈልገው አንተን ነው፣ አንተን ነው፣ አንተን ነው። ሌላው በሙሉ ቀሪ ነው፣ ቀሪ ነው፣ ቀሪ ነው። እኔ የምፈልገው አንተን ነው። ላቱዛ ማሃታ ዚካታ ባጋታ ዚላ ባንዳ ሪካቱዛና ማሃታ ዚና ማሃታ ራኩታ ሲካታላ ባሃቶ ጂላ ባንዳ። ሎሚ ቃል ክወፀልካ እዩ፣ ክኸውን ድማ እዩ። ሃሌሉያ። ዝኸውን ኣዋጅ ኣሎ። ሃሌሉያ። ራዱና ማሃታ ሳካታላ ባንዳ ሪካታ ሲካታላ ባሃቶ ጂዳ። ንሓደ ደቂ ጸሊ፣ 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 ጸሊ። ሎሚ ምግላጽ ኣብ ስድራ ቤትኮ፣ ምግላጽ ኣብ ስራሕኮ፣ ምግላጽ ኣብ ህይወትኮ፣ ምግላጽ ኣብ ኩሉ ንዓኹም ዝትንከፈ። ሎሚ እግዚኣብሔር ክግለጽ እዩ። ወዲ ኣምላኽ ክግለጽ እዩ። ጎይታ ክብሪ ክግለጽ እዩ። ጎይታ ክብሪ ክግለጽ እዩ። ዝኣምን ኣሜን ይበል። ወዲ ኣምላኽ ክግለጽ እዩ። ኣብ ቤትካ ክግለጽ እዩ። ኣብ ህይወትካ ክግለጽ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። እዚ ዓመት እዚ ዓመት ምግላጽካ እዩ። እዚ ዓመት እዚ ዓመት በረኸትካ እዩ። ዓመት ዕልልታ እዩ። ዓመት ዕልልታኻ እዩ። ዓመት ሓጎስካ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ኣሜን ይበል። ኣሜን ይበል። ራካታካታካታካታ። ዘፍጥረት 21 ምዕራፍ 1 ከምዚ ይብል፣ እግዚኣብሔር ድማ ከምቲ ዝበሎ ንሳራ በጽሓ ይብል። ሎማዓንቲ እግዚኣብሔር ክበጽሐካ እዩ። ኣሜን። ዝበጽሖ ሰብ ኣሎ። ሃሌሉያ። ኣሜን። እግዚኣብሔር ክበጽሐካ እዩ። ኣሜን። ኣብ ቤትካ ክበጽሐካ እዩ። ኣሜን። እዚ ዓመት ኣምላኽ ክበጽሐካ እዩ። ኣሜን። ጎይታ ክበጽሐካ እዩ። ኣሜን። ኢየሱስ ክበጽሐካ እዩ። ኣሜን። ኣብ ህይወትካ ክበጽሐካ እዩ። ኣሜን። ኣብ ስራሕካ ክበጽሐካ እዩ። ኣሜን። ኣብ ኣገልግሎትካ ክበጽሐካ እዩ። ኣሜን። ኣብ ሓዳርካ ክበጽሐካ እዩ። ኣሜን። ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ኣሜን። ኣይገርመኩምን? ነዊሕ ዓመት ተጸቢያ ሳራ። ነዊሕ ዓመት ተጸቢያ። መይቱ ኣይከውንን እዩ ዝተባህለሉ ሰዓት እግዚኣብሔር ድማ እንታይ ይበሎ? ንሳራ ድማ እንታይ በጽሓ። ሎሚ እግዚኣብሔር ክበጽሐካ እዩ። ኣሜን። ጥራሽ መይቱ ዝበልካዮ እግዚኣብሔር ክበጽሐካ እዩ። ኣሜን። ኣይከውንን ዝበልካዮ እግዚኣብሔር ክበጽሐካ እዩ። ኣሜን። ጎይታ ክበጽሐካ እዩ። ኣሜን። ኣብ ስራሕካ ክበጽሐካ እዩ። ኣሜን። ኣብ ህይወትካ ክበጽሐካ እዩ። ኣሜን። ኣብ ኣገልግሎትካ ክበጽሐካ እዩ። ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ላፓንታ ሲካ ኣላባኣቶ ጂላ ባንዳ ሪካታ ሳካታ ላባንዳ። መጽሓፍ ኣስቴር እውን ከምዚ ዝብል ቃል ኣሎ። ሃሌሉያ። ሪካቶ ሴኬቴሌቤንዶ ኤላ ባንዳ ሲካ ኣላባኣቶ ጂዳ ባንዳ ሮኮተ ሴኬቴሌቤንዶ። ጸሊ፣ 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 ጸሊ። ሪካታ ሲካ ኣላባኣቶ ጂደ ራዱና ማሃታ ሳካታ ላባንዳ ሪካታ ሲካታ ላባኣቶ ጂላ ባንዳ ሪፓፓፓፓፓፓ። ሎሚ መንፈስ እግዚኣብሔር፣ መላእክቲ እግዚኣብሔር ሎሚ ክበጽሐካ፣ ቤትካ ክኣቱ እዩ። ቤትካ ክኣቱ እዩ። ህይወትካ ክኣቱ እዩ። 2025 ጎይታ ዝበጽሐሉ ዓመት እዩ። ጎይታ ዝበጽሐሉ ዓመት እዩ። ኣብ ስራሕካ ክበጽሕ እዩ። ኣብ ህይወትካ ክበጽሕ እዩ። ኣብ ኣገልግሎትካ ክበጽሕ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ሊካታ ሲካ ኣላባኣቶ ጂሰስ። ኮነ ድማ ይብል ኣስቴር 5 ፍቕዲ 1፣ ብሳልሰይቲ መዓልቲ ኣስቴር ልብሲ መንግስቲ ተኸድነት ይብል። እስኪ ልብሲ መንግስቲ ክኽደን እየ በሉ። እዚ ዓመት እዚ ልብሲ መንግስቲ ክትክደን ኢኻ። እዚ ዓመት እዚ ልብሲ መንግስቲ ክትክደን ኢኻ። ልብሲ መንግስቲ ኣምላኽ ክትክደን ኢኻ። ኣሜን። ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ኣሜን። ኣይተረዳእኩምን ዘሎ። ሃሌሉያ። ልብሲ መንግስቲ ኣምላኽ ክትክደን ኢኻ። ኣሜን። ሞገስ ክትረክብ ኢኻ። ምእታው ክኾነልካ እዩ። ኣብ ፊት ንጉስ ነገስታት፣ ሃሌሉያ፣ ምእታው ክኾነልካ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ዓመተይ በሉ እስኪ። ዓመተ ንግስነት ይበሉ። ዓመተ ንግስነት ይበሉ። ዝኣምን ኣሜን ይበል። ዝኣምን ኣሜን ይበል። ራፓካታ ሳካታ ላባንዳ ሪፓፓፓፓፓፓፓ ኤላባንቶ ሲካታ ላባንዳ ሪካቶ ሴኬቴሌቤንዶ። እስኪ ንሓደ ደቂቕ ማይኩም ሓፍ ኣብላ። ሃሌሉያ። እግዚኣብሔር ሎማዓንቲ ዝኸፍቶ ኣሎ። ቁፅሪ 1 ዝተቐበልናዮ ኣዋጅ እንታይ እዩ? ናይ ምብፃሕ ዓመትካ እዩ። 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 ጎይታ ቤትካ ክበፅሕ እዩ። ሕቶኻ ክበፅሕ እዩ። ጉዳይካ ክበፅሕ እዩ። ስራሕካ ክበፅሕ እዩ። ህይወትካ ክበፅሕ እዩ። ኣገልግሎትካ ክበፅሕ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ኦ ሻካታ ባንዳ። ጎይታ እዚ ዓመት እዚ ድማ ዓመት ሞገስ ይብለኒ ኣሎ። ንብዙሓት ዓመት ሞገስ እዩ። ዓመት ሞገስ እዩ። ዓመት ሞገስ እዩ። ዓመት ሞገስ እዩ። ዝኣምን ኣሜን ይበል። ዓመት ሞገስ እዩ። ዝኣምን ኣሜን ይበል። ሊካታካታካታካታ። እግዚኣብሔር ይባረኽ። ነጣኦም ዘሎ ዓመት ምብጻሕ ይበልዎ። ጎይታ ክበጽሓካ ይበልዎ። ዓመት ሞገስካ ይበልዎ። መንግስቲ ኣምላኽ በልዎ። ትግለጸሉ ዓመት ይበልዎ። ኣብ ቤትካ ትግለጽ እያ በልዎ። ኣብ ህይወትካ ትግለጽ እያ በልዎ። ኣብ ስራሕካ ትግለጽ እያ በልዎ። ዝኣምን ኣሜን ይበል። ዝኣምን ኣሜን ይበል። ካብዚ ሰዓት ጀሚርካ በልዎ። ተራ ኣይትኸውንን ኢኻ በልዎ። ተራ ኣይትኸውንን ኢኻ። እግዚኣብሔር በልዎ። በጺሑካ እዩ በልዎ። በጺሑካ እዩ በልዎ። ጎይታ በጺሑካ እዩ በልዎ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ሊካታ ሳካታ ላባኣቶ ጂዘስ። ነጣኹም ዘሎ ሓደ ልሳና ጸልይ እስከ። ሃሌሉያ። ነጣኹም ዘሎ ሓደ ነገር በልዎ። ሃሌሉያ። እዚ ዓመት ዓመተ ሞገስ ይበልዎ። እዚ ዓመት ዓመት ሞገስ ይበልዎ። እዚ ዓመት ዓመት ምብጻሕ ይበልዎ። ዓመተ ምብጻሕ ይበልዎ። ዓመተ ሞገስ ይበልዎ። ዓመተ ምብጻሕ ይበልዎ። እስኪ ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ራካታሲ ካታላፋንዳ። እስኪ ንሓደ ደቂቕ ኣዒንትኹም ጨፍኑ። ሃሌሉያ። ሻካታላባኣቱ ጂዘስ። ራቱ ሳካታላባኣቱ ጂና ማንዳ። ራፓፓፓፓፓፓፓፓፓ። ጸሊ ንሓደ ደቂቕ። ንሓደ ደቂቕ ብልሳና ጸሊ፣ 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 ጸሊ። እዚ ዓመት ዓመተ ሞገስ እዩ። ጎይታ ዝበጽሓኩም ኣሎ። ሃሌሉያ። ሻባባባፓፓፓፓ። ሪፓፓፓፓፓፓ። ኤላቫንታ ሲካታላቫንዳ። ሪፓካታ ሲካታላቫንዳ። ኤላቫንታ ሲካታላቫኣቱ ጂዳ ባንዳ። ራፓፓፓፓፓፓፓ። ሪፓፓፓፓፓፓ። ዓመተይ ዓመት 25 በሎ። ዓመተ መግላጥ ይበሎ። ዓመት ሞገስ ይበሎ። ዓመት ምብጻሕ ይበሎ። ዓመት ምብጻሕ ይበሎ። ዓመት ሞገስ ይበሎ። ዓመት ሓይሊ ይበሎ። ዓመት ሓይሊ ይበሎ። ዓመት ምግላጥ ይበሎ። ዓመት ሞገስ ይበሎ። ሎሚ ይበሎ። ሓድሽ ነገር ኣብ ቤትካ በሎ። ሞገስ ኣምላኽ ኣብ ቤትካ በሎ። ምግላጽ ኣምላኽ ኣብ ቤትካ በሎ። ዝኣምን ኣሜን ይበል። ዝኣምን ኣሜን ይበል። ላካታ ሳካታ ላቫንዶ። ኢሳያስ ምዕራፍ 60 ድማ ከምዚ ዝብል ቃል ኣሎ። ሃሌሉያ። ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺኡልኪ እሞ፣ ተንስኢ ብርሂ። እንሆ ጸልማት ንምድሪ፣ ጣቓ ድማ ንህዝብታት የጎልብብ። ግና እግዚኣብሔር ኣብ ልዕለኺ ክወጽእ፣ ክብሩ እውን ኣብ ልዕለኺ ክርኢ እዩ። እዚ ዓመት እግዚኣብሔር ክብሩ ዘርእየሉ ዓመት እዩ። እዚ ዓመት ክብሩ ዝገልጸሉ ዓመት እዩ። ኣብ ልዕለኻ ክብሩ ዝገልጸሉ ዓመት እዩ። ኣብ ልዕለኻ ክብሩ ዝገልጸሉ ዓመት እዩ። ኣብ ልዕለኻ ብርሃኑ ዝገልጸሉ ዓመት እዩ። ኣብ ቤትካ ዝገልጸሉ ዓመት እዩ። ኣብ ኣገልግሎትካ ዝገልጸሉ ዓመት እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። እስከ ዕልልታ ጣቂዒት ንእግዚኣብሔር። ሃሌሉያ። ነጣኹም ከም በልዎ፣ እግዚኣብሔር በልዎ፣ ክብሩ በልዎ፣ ኣብ ልዕለኻ ከውጽእ በልዎ፣ ኣብ ልዕለኻ ክገልጽ በልዎ፣ ኣብ ልዕለኻ ከውጽእ በልዎ፣ ኣብ ልዕለኻ ክገልጽ በልዎ። እስኪ ዝኣመነ ተልዩ ዕልልታ ንእግዚኣብሔር። ሃሌሉያ። ራካታ ሳካታ ላቫንዳ። እግዚኣብሔር ይባረክ። እስኪ ብመዝሙር ኣሴንና በሉ። ራካታካ የማናይ ኢድኩም ሓፍ ኣብሉ። ሻካታ ላባቱ ጂሰስ። ኦ ሻካታ ላባንዳ። እስኪ ኣመስግንዎ ንጎይታ። ሃሌሉያ። እዚ ዓመት እዚ ዓመተ ምግላጽ፣ ዓመተ መጎስ፣ ዓመተ ሓይሊ። ሪካታ ሳካታ ላባንዳ። ኦ ሻካታ ላባንዳ። ራዱና ማሃታ ሳካታ ላባንዳ። ሪካታ ሳካታ ላባ። ኤላ ባንታ ሲካታ ላባ። ራዱና ማሃታ ሳካታ ላባ። ሪባ ባባ ባባ። ሪፓ ፓ ፓ ፓ። ሪፓ ፓ ፓ ፓ። ሪፓ ፓ ፓ ፓ። ሼቤቤቤቤቤቤ። ጸልይ ብልሳና፣ ጸልይ ብልሳና። ናይ መወዳእታ ጸልይ ብልሳና። ሪካታ ፓካታ። ኤላ ባንታ ሲካታ ላባ። አቤት ምህረት የበዛለት እንደኔ ያለው፣ እንደኔ ያለው። አቤት ጸጋ የበዛለት እንደኔ ያለው፣ እንደኔ ያለው። ላመስግን። ላባንታ ሲካታ ባሃታ ዚላ ባሃታ ሳካታ ላባንዳ። ራዱና ማሃታ ሳካታ ላባሃታ ዚላ ባንዳ። ኤ ራዱና ማሃታ ሳካታ ላባንዳ። ሪካታ ሳካታ ላባኣቶ ዚላ ባንዳ። ሎሚ ክርስቶስ ርእሱ ክገልጸልካ እዩ። ክርስቶስ ርእሱ ክገልጸልካ እዩ። ኣብ ህይወትካ ክርስቶስ ርእሱ ክገልጸልካ እዩ። ኣብ ስራሕካ ክገልጸልካ እዩ። ኣብ ኣገልግሎትካ ክገልጸልካ እዩ። ኣብ ህይወትካ ክገልጸልካ እዩ። ኣብ ቤትካ ክገልጸልካ እዩ። ኣሜን። ዝኣመነ ኣሜን ይበል። ኣሜን። እስኪ ከም ዝኣመነ ኣሜን ይበሉ። ኣሜን። ዝኣመነ ኣሜን ይበል። ኣሜን። ዝኣመነ ኣሜን ይበል። ኣሜን። እስከ ዕልልታ ንእግዚኣብሔር። ዕልልታ፣ ዕልልታ፣ ዕልልታ። ኣብ ቃል ኣምላኽ ኣብ ዘካርያስ ምዕራፍ 4 ፍቕዲ 9 ከምዚ ይብል ኣሎ፣ ንመሰረት እዛ ቤት እዚኣ ኣእዳው ዘሩባቤል ሰረተኦ፣ ኣእዳው ኸኣ ክፍጽማኣ እየን ይብል። ሃሌሉያ። ሎሚ ዝጀመርካዮ ክትፍጽሞ ኢኻ። ኣሜን። ዝሰረትካዮ ክትፍጽሞ ኢኻ። ኣሜን። ዝጀመርካዮ ክትፍጽሞ። ጎይታ ይባረኽ። እግዚኣብሔር ሰናይ እዩ። ከም ዘሎ ኣምላኽ ሓይልኻ ይበሎ። እግዚኣብሔር ሓይለ የኔ ፍቅር ኢየሱሴ አለ ምስጋና ከነፍሴ ያላጠረ፣ ያላጠረ፣ ያላነሰ፣ ከላይ ከላይ ያልሆነ የኔ ፍቅር ኢየሱሴ አለ። ብቑዓት ዝገበሩ ግን ንምግላጽ ክኾኑ እዮም ማለት እዩ። ንምትንሳእ ብዙሓት ክኾኑ እዮም ማለት እዩ። ዝሓለፈ ኣብ ሕልምን ዝመስል ጎይታ ይርእየኒ ነይሩ። ብዙሕ ጎደናታት ባዶ ቦታ ይርእየኒ ነይሩ። ባዶ ቦታ፣ ቸርች ባዶ ዝኾነ ቸርችታት ይርእየኒ ነይሩ። ኣብ ጾምን ጸሎትን ዝነበርኩም ነጊረዮም ነይረ። እዚ መልእኽቲ እዚ ካብዛ ዓመት ጀሚሩ ዝኽሰት እዩ ማለት እዩ። እንታይ እዩ ዝመጽእ ዘሎ? ከቢድ ነገራት ይመጽእ ኣሎ። ግን ከ ደቂ ኣምላኽ ብትኽክል ብብቕዓት ብጸሎት ብሓይሊ ሰልፍና ሒዝና ማለት እዩ። ብርቱዕ ዝኾነ ናይ ጸሎት ኣገልግሎት፣ ብርቱዕ ዝኾነ ናይ ምግላጽ ኣገልግሎት ሰራዊት ትኾነሉ ዓመት እዩ ማለት እዩ። ኣብ ኩሉ ዓለም እንታይ ክኸውን እዩ? ዓለም ለኻዊ ቅልውላው እንደገና ክትንስእ እዩ። ንድም ቤተ ኣምላኽ ግን ብፍልይ ዝበለ ብዙሕ ብዙሕ ናይ ይድንጽወኒ ነይሩ። ኢብን ዓበይቲ ኣገልገልቲ በዚ ሕጂ ንሪኦም ዘለና ስም ኣይጠቅስን እየ፣ ግን ባዶ ኮይኑ ይኣቱ፣ ባዶ የርእየኒ ጎይታ፣ ባዶ። ስለዚ ዝንኣትዎ ዘለና ወቕቲ ብዙሕ ዘይተጸበናዮ ነገር ዝኾነሉ ዓመት እዩ። ብዙሕ ዘይተጸበናዮ ነገር ዝኾነሉ ዓመት እዩ። እቲ መልእኽቲ ግን ክልተ እዩ። መጀመርታ ርእስኻ ብቑዕ ምግባር እዩ ማለት እዩ። ዘይብቑዕ ክርስትያን እንታይ ክኸውን እዩ? ሓይሊ ክስእን እዩ ማለት እዩ። ሰልፊ ዘይብሉ ክርስትያን ሓይሊ ክስእን እዩ። መራሕን ተመራሕን ዘይብሉ ክርስትያን ማለት ብቑዕ ናይ ሓይልን ናይ እሳትን ናይ ሓውን ኣገልግሎት ክትድይብ ኣለካ ማለት እዩ። ኣብዚ ዳግም ምስ ተወለድካ ካብዛ ዓለም እዚ ብእምነት ኣብ ናይ እግዚኣብሔር መንግስቲ ኣቲኻ ኢኻ። ስለዚ በታ ናይ እግዚኣብሔር መንግስቲ ብቑዕ ዝኾነ ሓይሊ ሒዝካ ክትዳለዋ ኣለካ ዝመጽእ ዘሎ ዘመን ማለት እዩ። ካብ ኖርማል ምስታፍ ወፂኹም ርእስኹም ብቑዓት ናይ እሳት ተቓጻጸልቲ ትኾኑሉ ዓመት ክኸውን ኣለዎ ማለት እዩ። ምክንያቱ ዘመኑ ዘመን ምንታይ እዩ? ዘመን ምፍልላይ እዩ። ዘመን ምንታይ? ዘመን ምፍልላይ እዩ። ደቂ ጸልማት ክፍለ እዮም። ሓያላት ደቂ ኣምላኽካ እንታይ ክኾኑ እዮም? ክወፁ እዮም። ስለዚ ምስቶም ሓያላት ደቂ ኣምላኽ ክትወፁ ሓይልኹም እንታይ ክትገብሩ ኣለኩም? ከተበርትዑ ኣለኩም። ብቑዓት ክትኮኑ ኣለኩም። እግዚኣብሔር ከም ሰራዊት ዘይተታሕዘ ኣማኒ ዝብል ድምፂ እየ ተዋሂበ። ብራእይ ብዙሕ ቤት፣ ብዙሕ ማሕበራት፣ ብዙሓት ኣሽሓት ዝነበሮም ባዶ ክኸውን ከሎ ምስ ረኣኹ፣ ቀጺሉ ግን ኣብዚ ዝቕጽል ዘሎ ዓመታት ከም ሰራዊት ዘይቆመ፣ ማለት ብቑዕ ዝኾነ ቀጻሊ ኣብ ትረኒንግ፣ ኣብ ስልጣነ፣ ኣብ ጸሎት፣ ኣብ እሳት ዘየለ ኣማኒ ክኸብዶ እዩ ኢሉኒ ማለት እዩ። እንታይ ክኸውን እዩ? ክኸብድ እዩ። ከምዚ ዝተምሃርናዮ ምግላጽ ወዱ ኣብ ርእስኻ ክብርትዕ ኣለዎ። ብቑዕ ሰራዊት ኮይንካ ክትወፅእ ንኻልኦት ንምድሓን ክትከውን ሰዓት እዩ ማለት እዩ። ርሑቕ ኣይትኸዱን ኢኹም። ኣብዚ 2025 ብዙሕ ስራሕ ናይ ጸልማት ክትንስ እዩ። ብዙሕ ስራሕ ናይ ምንታይ? ናይ ጸልማት። እግዚኣብሔር ይባረክ። ስለ ቀርኒ ኣፍሪቃ ብዙሕ ኣለዉ። መጨረሽቱ ግን እግዚኣብሔር ጽቡቕ ክገብሮ እዩ። ነቲ ብርቱዕ ዝመስል ስማት ከይጠቐስኩ፣ ነቲ ብርቱዕ ዝመስል እግዚኣብሔር ናብ ሰናይካ ክልውጦ እዩ። ግን ነቲ ብርቱዕ ዝመስል ዘሎ ኩነታት ክትሓልፎ ግን ዝሓልፎ ኣሎ፣ ዘይሓልፎ ኣሎ። ስለዚ ምስቶም ዝሓልፉ ክትከውን ርእስኻ ብቑዕ ክትገብር ኣለካ። ብእሳት ዝቃጻጸል፣ ሓይሊ ዝመልአ፣ ቃል ኣምላኽ ዝመልአ፣ ኣብ ማሕበር ሰልፊ ዘለዎ፣ ቦትኡ ዝፈልጥ፣ ጉልበቱ ዝፈልጥ ማሕበር ኣምላኽ ክኸውን ኣለዎ። ኣኼባ ኣይኮነን ማሕበር ኣምላኽ። ትሳለሞ ኣይኮንካን ማሕበር ኣምላኽ። ትዓጥቀሉ እዩ ማሕበር ኣምላኽ። እሳት ትመልኣሉ እዩ ማሕበር ኣምላኽ። ሓይሊ ትመልኣሉ እዩ ማሕበር ኣምላኽ። ሰራዊት ኮይንካ ትወፀሉ እዩ ማሕበር ኣምላኽ። ከም ሃይማኖት ትሳለመሉ ኣይኮነን ማሕበር ኣምላኽ። መዓልታዊ እንታይ ትኾነሉ እዩ? ትህነፀሉ እዩ ማሕበር ኣምላኽ። እዚ ዝበሎ ዘመን ከቢድ ዘመን ንኣቱ ኣለና። ፈቲኹም ጸሊኹም። እተን ክቃጻጸላ ሓይሊ ዝኣከባ ማሕበራት ግን እንታይ ክኾና እየን? ንምድሓን ብዙሓት ክኾና እየን። ከረናት እግዚኣብሔር ኩሉ ግዜ ወላ ኣብቲ ክፉእ ዘመን ድቡቓት ናቱ እንታይ ይገብር እዩ? የተንስእ እዩ። ዓለም ወላ ኣብ ቀውሲ ትእቶ እግዚኣብሔር ንዘመን ዘዳለዎም ሰራዊት እንታይ ይገብር እዩ? የተንስእ እዩ ማለት እዩ። ስለዚ ካብ ዝመጽእ ዘሎ ዝተደበቑ ማሕበራት ዝተንስኡሉ እዮም። ብዙሕ ዝተጋገየ ኣመለኻኽታ ከዓ ዝፈርሰሉ ዓመት እዩ። ዝተጋገየ ህንጻ ዝፈርሰሉ ዓመት እዩ። ኣምላኽ ዘይከብረሉ ዝፈርሰሉ ዓመት እዩ። ኣምላኽ ዝኸብረሉን ዝተሃነጸን ግን እንታይ ክኸውን እዩ? ሰራዊት ኮይኑ ዝወፀሉ ሰዓት እዩ። እስኪ ዝኣመነ ኣሜን ይበል። ካብዚ ሰዓት ጀሚረ በሎ። ብድኻም ኣይመላለስን እየ በሎ። ብብርቱዕ ሓይሊ ክመላለስ እየ በሎ። እስኪ ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። እመኑ፣ ሓደ ክርስትና ዋዛ ኣይኮነን። ድሕሪ ሕጂ ነጣኹም ዘለኹም በለዋ፣ ካብ ዘለኹም ሓፈሉ ወዲኤ። ሻካታካታካታካታ። የማናይ ኢድኩም ሓፍ ኣብልዎ። ክርስትና በልዎ፣ ጎይታ ተቐቢለ ጥራይ ኣይኮነን በልዎ። ክርስትና ከምኡ ኣይኮነን። ክርስትና ርእስኻ ብቑዕ ኮይኑ፣ ወዲ ዝተገለጸሉ ኮይኑ፣ ከም ሰራዊት ትስለፈሉ ሰዓት እዩ ሕጂ ዘለናዮ። ማሕበር ኣምላኽ ብቕዕቲ ኮይና፣ ከም ተራ ዘይኮነስ ጥሒሳ ትወጸሉ ዓመት እዩ። እንዳተዋግአት ትወጸሉ ዓመት እዩ። እንዳጠሓሰት ትወጸሉ ዓመት እዩ። ስለዚ ነጣኹም ዘሎ ንክርስትናኻ ከም ዋዛ ኣይትሓዞ በልዎ። ንክርስትናኻ ከም ዋዛ ኣይትሓዞ። ብቓልን ብጸሎትን ተገለጽ በልዎ። ብቓልን ብጸሎትን ተገለጽ በልዎ። ኣብዚ መወዳእታ ዘበን በልዎ፣ ካብ 2025 ዝትንስእ ኣሎ በልዎ፣ ዝእለ ኸ ኣሎ በልዎ፣ ዝእለ ኣሎ በልዎ፣ ዝቕጽል ኣሎ በልዎ። ኣምላኽ ዘይከብረሉ ዝፈላለየሉ ሰዓት እዩ በልዎ። ደቂ ሰይጣን ክግለጹ እዮም በልዎ። ደቂ ጸልማት ክግለጹ እዮም። ደቂ ኣምላኽ ከኣ በልዎ፣ ክርስቶስ ዝገለጹ በልዎ፣ ክግለጹ እዮም በልዎ። ካብዚ ሰዓት ጀሚሩ ጸልማት በልዎ፣ ካብ ህይወትካ፣ ካብ ቤትካ፣ ካብ ስራሕካ ኣርሕቆ በልዎ፣ ኣርሕቆ በልዎ። ንዲያብሎስ በልዎ፣ ስፍራ ኣይትሃብ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ከምዚ ናይ እግዚኣብሔር እቲ ዝሃበና ድምፂ ሓቂ እዩ፣ ምግላፅ ኣሎ፣ ክብሪ ኣሎ። ምስኡ ዝኸይድ ከኣ ምጥንቃቕ ከም ዘሎ ክንፈልጥ ኣለና። ኩሉ ግዜ እግዚኣብሔር ምስ ብቑዓት እዩ ዝሰርሕ። ኩሉ ግዜ እግዚኣብሔር ርእሶም ምስ ዘዳለዉ እዩ ዝሰርሕ። ኩሉ ግዜ ኣብ መሰውኢኦም ዝርከቡ እዩ ዝሰርሕ። ኩሉ ግዜ መዓልታዊ ምስ ኣምላኽ ርክብ ዘለዎም ሰራዊት ኣምላኽ ጥራይ እግዚኣብሔር ምስኦም እዩ ዝሰርሕ። ድሕሪ ሕጂ ዝመጽእ ዘሎ ዘመናት ከቢድ ዘመን እዩ። ምግላጽ ኣሎ፣ ምጥፋእ ኣሎ። ስለዚ ምስቶም ዝግለጹ ክንወጽእ፣ ምስቲ ዝቕጽል ክንቅጽል ርእስና ነዳሉ። ርእስና ብቕዕቲ ንግበር። ርእስና ኣብ ኣምላኽ ብቓሉ ብጸሎት ብቕዕቲ ጌርና ነዳልወሉ ሰዓት እዩ ዘለና ማለት እዩ። እግዚኣብሔር ይባረኽ። ስለዚ እዛ ዓመት ክትግለጽ ኢኻ በልዎ። ብብቕዓት ክትግለጽ ኢኻ በልዎ። ርእስኻ ኣዳሉ በልዎ። ርእስኺ ኣዳልዊ። ዋዛ ኣይኮነ ክርስትና በልዎ። ዝኣተናዮ ዘመን በልዎ። ንኣትዎ ዘለና ዘበን ደቂ ጸልማት ደቂ ብርሃን ዝፈላለዩሉ ዓመት እዩ በልዎ። ዝግለጹሉ ዓመት እዩ በልዎ። እቶም ርእሶም ዘዳለዉ በልዎ ክግለጹ እዮም። ማሕበራት ከይተረፉ በልዎ ዝእለዩ ኣለዉ፣ ዝግለጹ ኣለዉ። እግዚኣብሔር በልዎ ምስቶም ዘዳለዉ እዩ በልዎ። ትማሊ ኣይሰርሕን እዩ በልዎ። ነታኹም ዝሎ መዓልታዊ ርእስኻ ኣዳሉ በልዎ። ታሪኽ ኣይሰርሕን እዩ። ሕጂ እንታይ ኣለኻ በልዎ። መዓልታዊ ርእስኻ ኣዳሉ በልዎ። ኣዳሉ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጣቕዒት ዕልልታ፣ ጣቕዒት ዕልልታ። ሃሌሉያ። እግዚኣብሔር ይባረኽ። ነጣኹም ዘሎ 2025 በልዎ። ንዓኻ በልዎ። ብብቕዓት ትወጸሉ ዓመት እዩ። ብብቕዓት ትወጸሉ ዓመት እዩ። ብሓይሊ ትወጸሉ ዓመት እዩ። ርእስኻ መዓልታዊ ኣዳሉ በልዎ፣ ኣዳሉ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ጎይታ ሰናይ እዩ። ጣቕዒት ዕልልታ፣ ጣቕዒት ዕልልታ፣ ጣቕዒት ዕልልታ። ሃሌሉያ። ኣብ ዘለናዮ ኮይንና ሓደ መዝሙር ክንዝምር ኢና። ሃሌሉያ። ሽብሸባ እስከ ሃሌሉያ። እስከ ሕቖና ስብር ኣቢልና ንሽብሸባ፣ ሽብሸባ፣ ሃሌሉያ። መልሶ ናብ ምስጋና ሂደቱ ምስና ግና ልበይ ፈቲ ዘንቀሎ ማለተይ ኮይኑ ዘፍር ኣታ ፍትወይ መዓስ ይበዝሓካ ፍትው የሱሰይ ተመስገንኩኻ ፍትው የሱሰይ ተመስገንኩ ኣታ ፍትወይ ተመስገንኩኻ ኣታ ፍትወይ መዓስ ይበዝሓካ ፍትው የሱሰይ ተመስገንኩኻ ፍትው የሱሰይ መዓስ ይበዝሓካ ደሪኹኒ ንዓይ ፍቕሪ የሱሰይ ክዝምር ይደርኸኒ ኣሎ ምሕረቱ ክዝምረሉ ክዝምረሉ ክዕልለሉ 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 ደሪኹኒ ንዓይ ፍቕሪ የሱሰይ ክዝምረሉ ይደርኸኒ ኣሎ ምሕረቱ ክዝምረሉ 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 ክዕልለሉ ክዕልለሉ ኣታ ፍትወይ ተመስገንኩኻ ኣታ ፍትወይ ተመስገንኩኻ ፍትው የሱሰይ ተመስገንኩኻ ፍትው የሱሰይ መዓስ ይበዝሓካ ኣታ ፍትወይ ተመስገንኩኻ ኣታ ፍትወይ ተመስገንኩኻ። ሃሌሉያ። እስኪ ጣቕዒት ዕልልታ ንእግዚኣብሔር። ሃሌሉያ። እዚኣ ናይ 2024 እያ። ናይ 2025 እስኪ ጥዑይ ጌርኩም ሃሌሉያ። ዕልልታ፣ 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 ዕልልታ ንእግዚኣብሔር። ሕጂ ድማ ሞጎና ተቐቢለ ካብ እግዚኣብሔር ዝበለ ጥራይ ንእግዚኣብሔር ክብሪ ምጽሉ። ሃሌሉያ። ዕልልታ ጥዑይ ጌርኩም ሃሌሉያ። ምክንያቱ ቃል ኣምላኽ ከምኡ እዩ ድብል፣ ኣብ ድንኳን ጻድቃን ዕልልታ እዩ ዘሎ። ኣሜን ዶ? እስኪ ዕልልታ፣ ዕልልታ፣ ሃሌሉያ። ስም እግዚኣብሔር ብሩኽ ይኹን። ኣሜን ዶ? እዚ ዘመን ናይ ዕልልታ ዘመን እዩ። ኣሜን ዶ? ናይ ዕልልታ ዘመን እዩ። ናይ ዕልልታ ዘመን እዩ። ካብ ኣፍና ዕልልታ ጥራይ ድወፅእ። ኣሜን ዶ? ናይ ምጉርምራም ዘመን ኣብቂዑ እዩ። ናይ ዕልልታ ዘመን እዩ። ስም እግዚኣብሔር ኣምላኽ ብሩኽ ይኹን። እስከ ናይ መወዳእታ ጣቕዒት ዕልልታ ንእግዚኣብሔር። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ኣብ ህይወትና ጎይታን ኣምላኽን እዩ። ዝመጽእ ዘሎ ዓመት ንፈላለየሉ ዓመት እዩ። ኣሜን ዶ? ክትፈላለዩ ኢኻ በልዎ ነቲ ብጎንኹም ዘሎ። ምኽንያቱ ጎይታ የሱስ ከምኡ ኢሉ፣ ናብ ምድሪ ከምጽእ ኣይመጻኹን ኢሉ፣ ሴፍ ከምጽእ እየ መጺአ ኢሉ። ሃሌሉያ። ክትፈላለዩ ኢኻ በልዎ። ንስኻ ክትወጽእ ኢኻ በልዎ። ጸልማት ግን ክተርፍ እዩ በልዎ። ጠቐቕ ድበል ዕልልታ ጣቕዒት ንእግዚኣብሔር። ሃሌሉያ። ሽም እግዚኣብሔር ብሩኽ ይኹን። ፕሮግራም ክንውድእ ኢና። ቅድሚኡ ግን ብማሕበር ዝተዳለወ ናይ ቁርሲ መደብ ኣሎ። ንቁሩብ ደቃይቕ ኣብ ዘለኹም ኮፍ ክትብሉ ኢኹም። ሃሌሉያ። ዲያቆናት ነቲ ተዳልዩ ዘሎ ሒዝኩም ንቕድሚት ውጹ። ዲያቆናት ንቕድሚት ምጹ። ኢየሱስ ክርስቶስ ጎይታ እዩ። ኣሜን። ኣምላኽና ሰናይ፣ ኣምላኽና ሰናይ እዩ። ስም እግዚኣብሔር ኣምላኽ ብሩኽ ይኹን። እስኪ ጣቕዒት ዕልልታ ንእግዚኣብሔር። ሃሌሉያ። ኣብ ዘለናያ ከለና ፓስተር በረ ሓንቲ ደቂቕ ነዚ መኣዲ ክባርኾ እዩ። ኩላትና ኣብ መንፈስ ጸሎት ንእቶ። ፓስተር በረ ናይ ሓንቲ ደቂቕ ጸሎት ክጽልየልና እዩ። ሃሌሉያ። ሃሌሉያ። ጎይታ ክብሪ ንበካ ኣለና። እግዚኣብሔር ኣምላኸይ ምሕረትካ፣ ጸጋኻ፣ ረድኤትካ በዚሕልና። ክሳብ እዛ ግዜ እዚኣ ኢድካ ምሳና ስለ ዘላ ክብሪ ንህባ ኣለና። በጌታ በኢየሱስ ክርስቶስ ስም በልዐ በርትዐ ጽሑፊ በዚ ግዜ እውን ዝብላዕ ስለ ዝሃብካ ክብሪ ንህባ ኣለና። እግዚኣብሔር ኣምላኸይ በረኸት እግዚኣብሔር የህብትም፣ ሽጋር ገለ ኸኣ ኣይውስኽን ጽሑፍ እዩ። በጌታ በኢየሱስ ክርስቶስ ሽም ሽጋር ዘይብሉ በረኸት ኣብ ነፍሲ ወከፍ ክግለጽ እጽሊ ኣለኹ። እግዚኣብሔር ከምኡ ስለ ዝገበርካዮ ተመስገን። በጌታ በኢየሱስ ስም ኣሜን። ክብሪ ንእግዚኣብሔር ይኹን። ጣቕዒት ዕልልታ ንኣምላኽና። ኣብ ዘለናዮ መጺኦም ዲያቆናት ክዕድሉና እዮም። ጸጋኻ እንዲ በዚሑለይ፣ ጸጋኻ ምሕረትካ እንዲ በዚሑለይ፣ ምሕረትካ ደው ኢለ ክመላለስ ክሳዕ እዛ ግዜ እዚኣ ንህይወት ዘመላለሰኒ ንዓይ ፍቕርኻ። ጸጋኻ እንዲ በዚሑ፣ ጸጋኻ። ንስኻ በይንኻ ጥራይ ኢኻ ምንጪ ሓጎሰይ፣ ንስኻ በይንኻ ጥራይ ኢኻ የሱስ ምንጪ ሰላመይ፣ ምሉእ ውህበት፣ ጽቡቕ ውህበት ካባኻ እዩ። ካብቲ ለውጥ ወይስ ምልኣት ጽላሎት ዘይብሉ ምሉእ ውህበት፣ ጽቡቕ ውህበት ካባኻ እዩ። ካብቲ ለውጥ ወይስ ምልኣት ጽላሎት ዘይብሉ ንስኻ በይንኻ ጥራይ ኢኻ ምንጪ ጽቡቐይ፣ ንስኻ በይንኻ ጥራይ ኢኻ የሱስ ምንጪ ሰላመይ፣ ምሉእ ውህበት፣ ጽቡቕ ውህበት ካባኻ እዩ። ካብቲ ለውጥ ወይስ ምብልላት ጽላሎት ዘይብሉ ምሉእ ውህበት፣ ጽቡቕ ውህበት ካባኻ እዩ። ካብቲ ለውጥ ወይስ ምብልላት ጽላሎት ዘይብሉ ንብዓተይ ደሪስካ ኣጆኻ ትብለኒ፣ ከይፈርሕ ከይሽበር ብኢደይ ሕዘኒ፣ በትርኻን ምርኩስካን የጸናንዓኒ፣ ንስኻ ምሳይ ኢኻ እንታይ ከይጎድለኒ፣ ነፍሰይ ትዝምረልካ መታን ኢየሱስ ጎይታ እዩ። ስከይትብካ። ሽም እግዚኣብሔር ኣምላኽ ብሩኽ ይኹን። ሽም ኣምላኽና ብሩኽ ይኹን። ሕምባሻ ጥዑም ዶ? ሕምባሻ ጥዑም ዶ? ጥዑም ዶ ሕምባሻ? ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ናይ መወዳእታ ህያብ ናይ ማሕበር ኣሎ። ነዚ ሎማዓንቲ ዝተማሃርናዮ ነዚ ማሕበርን ንህዝቢ ኣምላኽን ጎይታ ዝሃቦ ቃል በዚ ጌርና ከነድምቆ ኢና ማለት እዩ። ኩላትኩም ትረኣየኩም ኣላ ምሽ? እዚ ጎይታ ነዚ ዓመት እዚ ዝሃበና ቃል እዩ። Christ Life Last Days International Church Year of Manifestation and Expansion ዝብል፣ ዓመተ ምግላጽን ምስፋሕን ዝብል እዩ ጎይታ ሂብና ዘሎ። ክብሪ ንኣምላኽ ይኹን። እስኪ ነዚ ቃል እዚ ጎይታ ኣኽብርዎ። ሃሌሉያ። እንታይ ኢለኩም? ዓመተ ምግላጽን ምስፋሕን። ዓመተ ምግላጽን ምስፋሕን እስከ በሉ። ሕጂ ጥዑይ ጌርኩም ንጎይታ ኣመስግንዎ። ዓመተ ምንታይ ኢለኩም? ዓመተ ምግላጽን ክግለጽን ክሰፍሕን ዝደሊ ንኣምላኽ እስከ ክብሪ ይሃቦ ጥዑይ ገይሩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣብ ታሕቲ ናይዚ ማሕበር ዌብሳይት ኣሎ። ኣብዚኣ ትርእይዋ ኣለኹም ናይ ዩቲዩብ ኣድራሻ እያ። ምስኣ ኸኣ @ChristLifeLastDays ኢልኩም ነታ ዩቲዩብ ብምእታው እስኪ ሳብስክራይብ ክገብር እየ እስከ በሉ። ኣብዚ ዘለኹም ኩላትኩም ዘይገበረ እንድሕር ኣሎ ሳብስክራይብ ክገብር እየ በሉ። ሼር ከኣ ክገብር እየ በሉ። ኣሜን። ኣለኹም ዶ ምሳይ? ከምዚ ክንመሃሮ ዝጸናሕና እዩ። ብዝረኸብናዮ ዕድል ነቲ መንግስቲ ከነስፍሕ ኢና። ኣሜን ዶ? እስኪ ሼር ክገብሮ እየ በሉ። ሳብስክራይብ ድማ ክገብሮ እየ በሉ። በቲ ጎይታ ዝሃበኒ ጸጋ በሉ። ንመንግስቲ ኣምላኽ ከስፍሕ እየ በሉ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። እዚኣ ትርእይዋ ኣለኹም ስቲከር እያ። ኣብ ዝደለኹሞ ወይ ኣብ ማዕጾኹም ወይ ኣብ ቤትኩም ኮታ ንስኹም ኣብ ዝደለኹሞ ቀሊጥካ ትጥቃዕ ኩላትኩም። ምክንያቱ ቃል ኣምላኽ ከምኡ እዩ ዝብል፣ ነዚ ሕጊ ኣብ ምንታይ ግበሮ ኢሉ? ኣብ ሸፋሽኻ ግበሮ ኢሉ። ካብ ኣዒንትኻ ኣይትፍለዮ፣ ኣብ ልዳት ማዕጾኻ ኣቐምጦ ኢሉ። ሃሌሉያ። ስለዚ ከምኣ ጌርና ስቲከር ቀሊጥና ክንጥቃዕ ንኽእል ኢና ማለት እዩ። ክብሪ ንእግዚኣብሔር ይኹን። ዲያቆናት ይዕድሉና ኣለዉ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ፣ ይሕጎስ ኣሎ፣ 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 ብኣኻ ይሕጎስ ኣሎ። ሃሌሉያ። ዘመነይ ዘመን ካሕሳ እዩ፣ ዘመነይ ዘመን ምጥሓስ እዩ፣ ዘመነይ ዘመን ምውራስ እዩ፣ ዘመነይ ዘመን ምጥሓስ እዩ፣ ዘመነይ ዘመን ካሕሳ እዩ፣ ዘመነይ ዘመን ምውራስ እዩ። ኢየሱስ ጎይታ እዩ። ሽም እግዚኣብሔር ኣምላኽና ይባረኽ። ኢየሱስ ክርስቶስ ጎይታ እዩ። ኣሜን። ናይ መወዳእታ ምስ መዘምራን ሓንቲ ኣምሊኽና ክንውድእ ኢና። ቅድሚኡ ግን ምናልባት ኣጋይሽ ዝመጻኹም እንድሕር ኣለኹም፣ መደባት ናይዚ ማሕበር ኩሉ ሻዕ ሓሙስ ሓሙስ ናይ ፈውሲ፣ ናይ ምንጋፍ፣ ናይ ሓይሊ ፕሮግራም ኣሎ። ብዙሕ ሰብ ምናልባት ዝሓለፈ ዝነበርኩም ብዙሕ ምስክርነታት ይመጽእ ነይሩ። ጎይታ ኣብዚ ማሕበር ኣዝዩ ድንቂ ነገር ይገብር ኣሎ። ስለዚ ኣብ ዝተፈላለየ ቦታ ኣብ ማእሰርቲ ዝርከቡ ትፈልጥዎም ሒዝኩም ምጹ። ብሓቂ ኢድ እግዚኣብሔር ኣብዚ ማሕበር ኣሎ። ኣሜን ዶ? እስኪ እቶም ዝረኣኹም ጥራይ እስኪ ንኽብሪ ጎይታ ዕልል በሉ። ሃሌሉያ። ስም የሱስ ክርስቶስ ብሩኽ ይኹን። ሰንበት ሰንበት ድማ ኩሉ ሻዕ ናይ ቃል ናይ ኣምልኾ መደብ ኣሎ። ምናልባሽ ሎማዓንቲ ኣጋይሽ ዝመጻኹም ፕሮግራማት ናይዚ ማሕበር ነዚ ይመስል። ስለዚ ኣብ ዝኾነ ሰዓት ማዕጾ ናይዚ ማሕበር እዚ ክፉት እዩ። ክብሪ ንኣምላኽ ይኹን። ካብ ዘለናዮ ክንትስእ ኢና። ንቁሩብ ደቃይቕ ኣምሊኽና ድማ ናይ መወዳእታ ክንከይድ ኢና። ሃሌሉያ። መዘምራን ናብዚ ክድይቡ እዮም። ካብ ዘለናዮ ክንትስእ ኢና። የሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ጎይታ እዩ። ዘመንና መጺኡ እዩ። ንዕልለሉ ዘመን መጺኡ እዩ። ምስጋና ነቕርበሉ ዘመን መጺኡ እዩ። ሃሌሉያ። ሕጂ ኸዓ ከነምልኽ ኢና። ሃሌሉያ። ኩሉ ዝተባህለ ቃል ክፍጽሞ እዩ እግዚኣብሔር። እግዚኣብሔር ንቓሉ ዝተግህ ኣምላኽ እዩ። ሃሌሉያ። ሃሌሉያ። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ኣሜን። ኣሜን፣ ኣሜን፣ ኣሜን። ኣሜን። ኣሜን፣ ኣሜን፣ ኣሜን። ኣሜን። በሚመጣው ዘመን ኣሜን። ያዕቆብ ስር ይሰዳል። ኣሜን። በአዝመራ በፍሬ ኣሜን። ቤትና ይሞላል። ኣሜን። ይሆናል፣ ይሆናል አዲስ ነገር። ይሄማ ቀላል ነው ለእግዚአብሔር። ይሆናል፣ ይሆናል አዲስ ነገር። ይሄማ ቀላል ነው ለእግዚአብሔር። አሜን፣ አሜን፣ አሜን። አሜን፣ አሜን፣ አሜን። አሜን። አሜን፣ አሜን፣ አሜን። አሜን። አሜን፣ አሜን፣ አሜን። አሜን። በሚመጣው ዘመን አሜን። ያዕቆብ ስር ይሰድድ። አሜን። በአዝመራ በፍሬ አሜን። ቤትና ክመልእ እዩ። አሜን። ይኸውን፣ ይኸውን ሓድሽ ነገር። እዚሞ ቀሊል እዩ ንእግዚአብሔር። ሃሌሉያ። ይኸውን፣ ይኸውን ሓድሽ ነገር። እዚማ ቀሊል እዩ ንእግዚአብሔር። ኣሜን፣ ኣሜን፣ ኣሜን። ኣሜን። ኣሜን፣ ኣሜን፣ ኣሜን። ኣሜን። ኣብ ዝመጽእ ዘመን ኣሜን። ያዕቆብ ስር ይሰድድ። ኣሜን። በአዝመራ በፍሬ ኣሜን። ቤትና ክመልእ እዩ። ኣሜን። ይኸውን፣ ይኸውን ሓድሽ ነገር። እዚሞ ቀሊል እዩ ንእግዚአብሔር። ይኸውን፣ ይኸውን ሓድሽ ነገር። እዚሞ ቀሊል እዩ ንእግዚአብሔር። ይግብኦ እዩ። ሃሌሉያ። ክንሽብሽብ ኢና። ሽብሸባ፣ ሽብሸባ፣ ሽብሸባ ንጎይታ። ሃሌሉያ። ተድሕነኒ፣ ካብ ጸላእኹኻ ምስ ፈደኻኒ፣ ከምዚ ይረኹን ኣገሪሙኒ፣ ዘይንቡር ኮይኑ ኣደኒቑኒ፣ ሓያል ፍቕርኻ ሓይለይ ኮይኑኒ፣ ክዝምረልካ ይድርኸኒ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ኣብ መስቀል ሞይትካ ከተድሕነኒ፣ ካብ ጸላእኹኻ ምስ ፈደኻኒ፣ ከምዚ ይረኹን ኣገሪሙኒ፣ ገሪሙኒ፣ ዘይንቡር ኮይኑ ኣደኒቑኒ፣ ሓያል ብርሃን ሓይለይ ኮይኑኒ፣ ክዝምረልካ ይድርኸኒ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ሓጢኣት ዘይዓለም እተረገሸ ኣምላኽ ከሎኻ፣ ኣምላኽ ከሎኻ፣ ኣቤት ትዕግስቲ፣ ሓጥኣን ሓቢሩ ክጻረሩኻ፣ ክጻረሩኻ፣ ኣነ ክኸፍል ተዋሪድካለይ፣ ሓሳር መከራ ጸገምካ ስለ ከተጸብቖ ዘለዓለም። ዘለዓለም ዘመን ህይወተይ እዝምረልካ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ዘመን ህይወተይ እዝምረልካ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ዓልለሉ መስግኒ ዓልለሉ፣ ዘምረሉ መስግኒ ዘምረሉ፣ ነዚ ጎይታ እዚ ዘምረሉ፣ ከበሮን በገናን ሒዘ ክቓንየሉ፣ ሸብሽበሉ መስግኒ ሸብሽበሉ፣ ሸብሽበሉ መስግኒ ሸብሽበሉ፣ ነዚ ጎይታ እዚ ሸብሽበሉ፣ ከበሮን በገናን ሒዘ ክቓንየሉ፣ ምስጋና ትፈትዎ ኢኻ እሞ ኣምላኸይ የመስግነካ፣ ኣምላኸይ የመስግነካ። እልልታይ ትፈትዎ ኢኻ እሞ ኣምላኸይ የዕልለካ፣ ኣምላኸይ የዕልለካ፣ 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 የዕልለካ። ክምካሕ ተኾይነ ብኣኻ እየ ዝምካሕ፣ ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ክምካሕ ተኾይነ ብኣኻ እየ ዝምካሕ፣ ናይ ርእሰይ ዝኾነ የብለይን፣ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ኣነ ስሕት ኢለ ክርኢ ከለኹ ውሽጠይ ኩሉ ሕጎስ፣ ስምካ ምስ ከበረ ሰላመይ ይውሕዝ፣ ካብ ልበይ ምስጋና መሊኡ ይፈስስ። ጸጋ ካባኻ፣ ሓይሊ ካባኻ፣ ምንጩ ንስኻ፣ ኣይኮነን ካብ ርእሰይ። ናተይ ዝብሎ ናተይ ዝብሎ ናተይ ዝብሎ ናተይ ዝብሎ። ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። የሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ንርእሰይ ኣይነፍር ዝናይ ተፈኒ ሓላፊት እያ ደጊም። ንርእሰይ ኣይነፍር ዝናይ ተፈኒ ሓላፊት እያ። ሸይመካ ኣለኹ ንስኻ ክትከብረለይ፣ ክበረለይ። ሸይመካ ኣለኹ ንስኻ ክትነግሰለይ፣ ንገሰለይ። ሸይመካ ኣለኹ ንስኻ ክትገዝኣኒ፣ ግዝኣኒ። ሸይመካ ኣለኹ ንስኻ ክትመልከኒ፣ ሸይመካ ኣምላኸ፣ ሸይመካ ኣብ ህይወተይ። ክበር ኢለኒ ዘይጸገብኩኻ ደጋጊመ ክበር ዝብለካ፣ ክበር ዝብለካ። ንገስ ኢለ ዘይጸገብኩኻ ደጋጊመ ክበር ዝብለካ፣ ክበር ዝብለካ። ተዘመርኩ ክበር፣ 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 ክበር። ተዓለልኩ ክበር፣ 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 ክበር። ንኽብርኻ ይኹነለይ። ክበር፣ ክበር፣ ክበር። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር። ልዕሊ ኩሉ ኢየሱስ ክብር፣ ልዕሊ ኩሉ ኢየሱስ ክብር፣ ልዕሊ ኩሉ ኢየሱስ ክብር፣ ልዕሊ ኩሉ ኢየሱስ ክብር። ኣብ ማእከል ባሕሪ ጎደና ኣሎካ፣ ኣብ ልዕሊ ማያት መንገዲ ኣሎካ፣ ኣሰርካ ይርከብ ኣካይዳኻ፣ ስራሕካ ፍሉይ ከይመስለካ። ይብዛሕ ዕልልታ፣ ድምጺ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ይብዛሕ ዕልልታ፣ ድምጺ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ኣብ ማእከል ባሕሪ ጎደና ኣሎካ፣ ኣብ ልዕሊ ማያት መንገዲ ኣሎካ፣ ኣሰርካ ይርከብ ኣካይዳኻ፣ ስራሕካ ፍሉይ መን ይመስለካ? ይብዛሕ ዕልልታ፣ ድምጺ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ይብዛሕ ዕልልታ፣ ድምጺ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ከመይ ከመይ ተበልኩ፣ ከመይ ይዝሕሸካ፣ ናይ በይንኻ ተኾንኩ፣ ሽዑ ዶ ይጥዕመካ? ከመይ ከመይ ተበልኩ፣ ከመይ ይዝሕሸካ፣ ናትካ ጥራይ ተኾንኩ፣ ሽዑ ዶ ይጥዕመካ? ክበር፣ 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 ክበር። ኢየሱስ ጎይታ እዩ። ሃሌሉያ። ኣብዚ ዓመት እዚ ኢየሱስ ጥራሕ እዩ ዝኸብር። ጎይታ ጥራሕ እዩ። ምግላጽካ እዩ። ኣሜን። ሓደ ነገር ግን ክነግረኩም፣ ብዛዕባ ፍረ ክንዛረብ ጸኒሕና ምሽ? ሃረርታ ፍጥረት ሲ ምግላጽ ደቂ ኣምላኽ ጽበለ። ሕጂ ፍረ እዩ እዚ። ሕጂ ፍረ ኸኣ ብኣምልኾ እዩ ዝመጽእ። ኣሜን። ኣብ ቦታይ ኮይነ ክዛረብ ከለኹ ማለት እየ። ኢየሱስ ጎይታ እዩ። ብስብከት ከኣ ይፍረ እያ። እሺ፣ ኢየሱስ ይባረኽ። ግን ሓደ ግዜ ሚልኮ ንዳዊት ተባጭወሉ ከላ ዕርቃኑ ብኣምልኾ እዩ፣ ምሽ ሓቀይ? ብምሉእ ሓይሊ ብኩሉ እንትኑ እንዳምለኸ ከሎሲ ኣባጫትሉ። መኻን ኮይና ከኣ ስጋብ መወዳእታ ሓሊፋቶ። ከቢድ ኣምልኾ ንጎይታ ጥራሕ። ኣሜን። ፍትሕ ክንብለሉ ኢና። ኣሜን። ቅልል ክንብለሉ ኢና። ኣሜን። ፍትሕ ክንብለሉ ኢና። ሽዑ ኸዓ ፍረኻ ይፍታሕ፣ ዘርእኻ ይፍታሕ። ኣሜን። ዝዘራእካዮ ይፍታሕ፣ ይበቁል፣ 100 ካዕበት ይኸውን። ሓደ ግዜ ያዕቆብ ከምሽ ኣብ በታ ዓመት እቲኣሲ እንታይ ዘርኢ ዘሪኡ 100 ካዕበት ከዓ ሓፊሱ። ኣሜን። በዛ ዓመት እዚኣ እስከ በሉ፣ በዚ 2025 ክንዘርእ ኢና እስከ በሉ። 100 ካዕበት ድማ ክንሓፍስ ኢና። ሃሌሉያ። በዛ መወዳእታ ክብሪ ምጽእ። የሱስ ጎይታ እዩ። በዛ ጎይታ ዝሃበና መዝሙር ኣላ፣ ናይዚ ሕብረት መዝሙር። ብኣ ጌርና ኸዓ ንጎይታና ውድስ ከነብሎ ኢና። ክብሪ ንየሱስ ይኹን። ምኽንያቱ እስከ ናይ ሰራዊት ዘመን እዩ። ኣሜን። ሰራዊት ተዘይኮንካ ኣሎ፣ ምውፃእ ኣሎ። ካብ መስመር ማለት እዩ። የሱስ ጎይታ እዩ። ናይ ሰራዊት ዘመን ግን ኣኺሉ እዩ። ናይ ሰራዊት ዘመን ኣኺሉ እዩ። ሃሌሉያ። ንሕና ብክርስቶስ ሰራዊት ኣምላኽ ኢና። ንሕና ብክርስቶስ ሰራዊት ኣምላኽ ኢና። ሰራዊቱ ትልዑል ኢና። ሃሌሉያ። እስከ ዕልልታ ኣምጽኡ ንጎይታ። ሙዚቃ፣ ሃሌሉያ። ኣቕዒት ዕልልታ፣ ሃሌሉያ። ሃሌሉያ። ሽብሸባ እኮ እያ፣ ሽብሸባ። ዕልልታ። ይኽበር፣ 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 ይኽበር የሱስ። ንሕና ብክርስቶስ ሰራዊት ኣምላኽ ኢና፣ ብርሃን ጨው እዛ ምድሪ ኢና። ንሕና ብክርስቶስ ደቂ ኣምላኽ ኢና፣ ሰራዊት ኣምላኽ፣ መንግስቲ ዘለኣለም ዘለዎም ሰራዊት ኣምላኽ፣ ካህናት ነገስታትን ዝኾኑ ሰራዊት ኣምላኽ፣ ዒላታት፣ ዒላታት ማይ ህይወት ዘውሕዙ ሰራዊት ኣምላኽ፣ ንሕና ብክርስቶስ ደቂ ኣምላኽ ኢና፣ ብርሃን ጨው እዛ ምድሪ ኢና። ንሕና ብክርስቶስ ብርሃናት፣ ብርሃናት ኣምላኽ ኢና፣ ዘይትኽወል ከረን ጽዮን ኢና። ናይ ጸግኡ ሰራዊት ኣምላኽ፣ ናይ ፍቓዱ ሰራዊት ኣምላኽ፣ ናይ ሓይሉ ሰራዊት ኣምላኽ፣ ናይ ዙፋኑ ሰራዊት ኣምላኽ፣ ንሕና ብክርስቶስ ሰራዊት ኣምላኽ ኢና፣ ብርሃን ጨው እዛ ምድሪ ኢና። ንሕና ብክርስቶስ ደቂ ኣምላኽ ኢና፣ ዘይትኽወል ከተማ ኢና። እቲ ዘንቀጥቅጡ ሰራዊት እቲ ገንሸል፣ ቃል ኣምላኽ ተዓጠቑ ሰራዊት እቲ ገንሸል፣ ሓይሊ ዝመልኦ፣ ሓይሊ ዝመልኦ ሰራዊት እቲ ገንሸል፣ ተንሲኡ፣ ተንሲኡ እዩ ገዛኢ ወራሲ ኣብ ምሉእ ዓለም። ንሕና ብክርስቶስ መንግስቲ ኣምላኽ ኢና፣ ዒላታት ማይ ህይወት ዝውሕዞም ኢና። ንሕና ብክርስቶስ ሰማይ እዩ ሃገርና፣ ቤት መቕደስ ህያው ኣምላኽ ኢና። ኧረ ቤት መቕደስ ዝኾነ እስከ ዕልልታ፣ ዕልልታ፣ ዕልልታ። ዕልልታ። ህይወት ብራእይ፣ ብኽብሪ ብመንፈስ፣ ብቅድስና ፍቕሪ፣ ተንሲኡ እዩ፣ ተንሲኡ፣ ከም ንስሪ፣ ከም ንስሪ በኽና፣ ከም ኣንበሳ ብሓይሊ፣ ብሓድነት ከም ሓደ፣ እስከ ብሓንሳብ፣ ተንሲኡ እዩ፣ ተንሲኡ፣ ተንሲኡ እዩ፣ ተንሲኡ፣ ተንሲኡ እዩ፣ ተንሲኡ፣ ብህይወት ብራእይ፣ ብኽብሪ ብመንፈስ፣ ብቅድስና ፍቕሪ፣ ተንሲኡ እዩ፣ ተንሲኡ፣ ከም ንስሪ በኽና፣ ከም ኣንበሳ ብሓይሊ፣ ብሓድነት ከም ሓደ፣ ተንሲኡ እዩ፣ ተንሲኡ፣ ተንሲኡ እዩ፣ ተንሲኡ። ኣሜን፣ ኣሜን፣ ኣሜን። ኣሜን፣ ኣሜን። ሒዙ ዝተሰለፈ ብዙሕ ዘፍርሕ ሰራዊት ኣምላኽ ንተሳረቱ ለይቲ መዓልቲ ብናቱ ሓይሊ ባሕሪ ተሳጊሩ፣ ባሕሪ ተሳጊሩ ኣብ ምድረ በዳ ዝውሕዝ ህዝቢ ምሳኻ ኮይኑ ምስ ቀረበ ኩሉ ህዝብኻ፣ ህዝብኻ በዝሐ፣ ህዝብኻ በዝሐ፣ ወሰናቱ እውን ኣዝዩ ሰፍሐ፣ ናይ ምድሓን ወንጌል ኣባና በዝሐ፣ ህዝብና በዝሐ፣ ወሰናቱ ኣዝዩ ሰፍሐ፣ ናይ ምድሓን ወንጌል ኣባና በዝሐ። ደስ ዘብል ናይ የሱስ መንፈስ ናብ ላዕሊ ክብ ኣቢሉኒ፣ ሓጢኣተይ ተሓዲጉለይ። ሃሌሉያ ክዝምር ክብሪ ንሱ እስከ ደስ፣ ደስ ዘብል ናይ የሱስ መንፈስ ናብ ላዕሊ ክብ ኣቢሉኒ፣ ሓጢኣተይ ተሓዲጉለይ። ሃሌሉያ ክዝምር ክብሪ ንሱ እስከ ሃሌሉያ፣ ሃሌሉያ ክዝምር ክብሪ ንሱ። ሃሌሉያ። ሃሌሉያ ክዕልል እየ። ሃሌሉያ ክሽብሽብ እየ። ክዘልል እየ። ሃሌሉያ፣ ሃሌሉያ፣ እናሰዓረ ዘለዓለም ዝነብር ከም ኣምላኽና ዶ ኣሎ መድሓኒ ዝወዳደሮ ከቶ ይርከብ። ኣውያቶም ይሰምዕ፣ መሳርሕቱ ዘይቱ ይቐርቦም። ኣብ ቤቱ ይጸንሑ፣ ኣብ ኣጸዳቱ የዕብዮም ባዕሉ። እስከ ብሓንሳብ ህዝብኻ፣ ህዝብና በዝሕ፣ ህዝብና በዝሕ፣ ወሰናቱ ኣዝዩ ሰፊሕ፣ ናይ ምድሓን ወንጌል ኣባና በዝሕ። ህዝብና በዝሕ፣ ህዝብና በዝሕ፣ ወሰናቱ ኣዝዩ ሰፊሕ፣ ናይ ምድሓን ወንጌል ኣባና በዝሕ። ዝመሳሰለካ የለን ዝወዳደረካ፣ ዝመሳሰለካ የለን ዝወዳደረካ፣ ዝመሳሰለካ የለን ዝወዳደረካ፣ ዝመሳሰለካ የለን ዝወዳደረካ። ዝመሳሰለካ የለን፣ ዝወዳደረካ የለን። ብኹሉ ተኣምራትካ ግኑን እዩ። እስኪ ኣዚኻ፣ ኣዚኻ ዓቢ ሽብሸባ መወዳድርቲ ዘይብልካ የሱስ፣ ዙፋን መንግስትና ዝኾነ ንስኻ ኢኻ ጎይታ። ኣዚኻ፣ ኣዚኻ ዓቢ መወዳድርቲ ዘይብልካ የሱስ፣ ዙፋን መንግስትና ኣብ ቅድሜና ዝኾነ ንስኻ ኢኻ ጎይታ። የኢየሱስ ወታደር ነኝ። የኢየሱስ ወታደር አውጆ። እዋጋለሁ፣ አልሸነፍም፣ በጠላቴ ድል አልሰጥም። የኢየሱስ ወታደር ነኝ። ሃሌሉያ። የኢየሱስ ወታደር ነኝ። እዋጋለሁ፣ አልሸነፍም፣ በጠላቴ ድል አልሰጥም። የሉም ሲባል ይኖራሉ፣ ጠፉ ሲባል ይበዛሉ፣ ሲዋደዱ ብቻቸውን ማን ይገዛል? አይታክቱም፣ ይሄዳሉ፣ አይደክሙም፣ ይበረታሉ፣ እንደ ንስር ይበራሉ። እጥፍ ድርብ ያበራል። እስከ መወዳእታ ካንተ ተጠጊያ ስለ ውለቴ ሁሉም ካንተ ተጠጊያ ስለ ውለቴ ሁሉም። ኢየሱስ ይባረኽ። እስከ ከምዚ በሎ። ኩሉ ግዜ ወተሃደር ምዃን ክብድ ብል እንድዩ። ከቢዳትኩም ኣላ መስለን። እስከ የኢየሱስ ወታደር ነይ። ዓውታ ኣይሰማዕን ኣለኹ። የኢየሱስ ወታደር ነይ፣ እዋጋለሁ፣ አልሸነፍም፣ ለጠላት እጄን አልሰጥም። ኢየሱስ፣ የኢየሱስ ወታደር ነይ፣ የኢየሱስ ወታደር ነይ፣ እዋጋለሁ፣ አልሸነፍም፣ ለጠላት እጄን አልሰጥም። እስከ ዕልልታ፣ ጭብጨባ፣ ጣቕዒት። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ደሓን ክልተ ሰለስተ ኣይብለኩም እየ፣ ግን ከም ሰራዊት ናይ መወዳእታ ሓንቲ ዕልልታ። ከም ሰራዊት፣ ከም ሰራዊት። ኢየሱስ ጎይታ እዩ። ፕሮግራም ኣብዚ ክንውድእ ኢና። የማናይ ኢድኩም ሓፍ ኣብሉ፣ ንጎይታ ክንብሮ ንቦ ኢና። ቅዱስን ዘለዓለማውን ኣምላኽና ክብሪ ንህበካ ኣለና። ብስምቲ ቅዱስ ወድኻ የሱስ ክርስቶስ ኩሉ ክብርን ኣምልኾን ንበይንኻ ይኹን። ኣምላኸይ፣ ካብ ሕጂ ንዘለዓለም ነምልኸካ ኣለና። ካብ ሕጂ ንዘለዓለም ነኽብረካ ኣለና። ካብ ሕጂ ንዘለዓለም ነመስግነካ ኣለና። ብስም የሱስ ክርስቶስ ኣሜን። የሱስ ጎይታ እዩ። ርሑስ ሓድሽ ዓመት እንዳበልኩም፣ ዓመተ ምግላጽካን ምስፋሕኻን እዩ እንዳበልኩም ሰላም ተባሃሉ ንሓድሕድኩም። ርሑስ ሓድሽ ዓመት በልዎ። ዓመተ ምግላጽካን ምስፋሕኻን እዩ በልዎ። ሃሌሉያ።